ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ። እዚ 88.1 FM ድምፂ ኤርትራ ካብ ሃሊፋክስ ዝመሓላለፍ ዘሎ ሬድዮ እዩ። ናይዚ መደብ እዚ ኣሰናዳኢ ናዝ የማነ፣ ናይ ሎሚ ምሸት ጋሻና ኸኣ ሓርበኛ ዳዊት ኣስገዶም። ዘይበቆ በዓል ሓቦ በዓል ድልዱል ሕቆ ድልዱል ሰረት ህዝቢ ዝነደቆ ዘማመቆ። 88.1 FM CKDU, Voice of Eritrea. ተወደቐ ቁሪ። ገረቢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። 88.1 is based in Halifax at Dalhousie University every Sunday from 2 to 5 PM. ሃገር ዝወለዶ ገረቢኻ ወኪል ባይቶ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ገረቢኻ ጽላሉ ዘርዘነ፣ ሰራውሩ ሰውራ ዝደኮነ፣ ዝደኮነ። ጨናፍሩ ዕዋፍ ዝሓቖፈ፣ በቲ ጉንዱ ሓፋሽ ዝደገፈ፣ ዝደገፈ። ገረቢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረቢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረቢኻ ወኪል ንባይቶ፣ ምስለ ሃገር፣ ሃገር ዝወለዶ። 88.1 FM CKDU ድምፂ ኤርትራ ካብ ሃሊፋክስ ካናዳ። ሓርበኛ ኤርትራ፣ እቲ ትሰምዕዎ ዘለኹም ድምፂ ብታሕትን ብሰማይን ብመሬትን እንዳተቓጸለ እዩ ነጻነት ኤርትራ ኣምጺኡ። እሞ ነዚ እንዳፈለጡ ነዚ እንዳረኣዩ ኸኣ ሸፋቱ ይብሉና። ክቡራን ሰማዕትና፣ ደሓን ዶ ቐኒኹም? እንሆ እምበኣር እቲ ዘደንቕ ታሪኽ ክንሰምዖ ዝቐነና ሎሚ ምሸት ንሳልሳይ ግዜ መደምደምታን ታሪኹ ዝገልጸልና ዘሎ ሓርበኛ ዳዊት ኣስገዶም እዩ። ሓው ዳዊት ኣብ ዝሓለፈ ክልተ መደባት ብዛዕባ እቲ ስርሒት ካብ ንግድ ባንክ ናይ ኢትዮጵያ ኣብ ከተማ ኣስመራ ናይ 6 ሚልዮን ብር ዝተወጠነ እሞ ኣብ ክፋል ጥራይ ከም ዝወፀ፣ ማለት 437,000 ምስ ወፀ እቲ ስርሒት ጠጠው ከም ዝበለ፣ ከምኡ እውን ኣብ ልዕሊ ሓርበኛ ዳዊት ዝወረደ መግረፍትን ማእሰርትን ሰሚዕና ካብ ቃል ሓው ዳዊት። ሎሚ ንመደምደምታ ብዛዕባ ተመክሩ ከም ተጋዳላይ፣ ከምኡ እውን ኣብ ናይ ዝሓለፈ ሰሙናት ብሰማዕትና ክሕተት ኢለ ሽለል ዝበልክዎ እሞ ዘይተሓተተ መብርሂ ዘድሊ ነገራት ኣሎ። ብዝተረፈ ነጻ ንመድረኽ ሰማዕትና ሕቶን ርእይቶን በብተራ ኣብቲ ዝተዘርበሉ ናይ ክልተ ቅነ ክትሓቱን ርእይቶኹም ክትህቡን ብኽብረት ብኽብረት ከኣ ክምለሰልኩምን የተሓሳስብ። ቀጻሊ ክዝንጋዕ ዘይብሉ ንዝመጽእ ዘሎ ሰሙን ናይ ቴሌፎን ላይን ደሓን እንተ ደኣ ኮይኑና ካብ ስዑድያ ወዲ ዓብደላ ክመጻና እዩ ካብ ጅዳ፣ ሳልሐዲን ዓብደላ ናይ ሱሳታት ካብቶም መጀመርያ ፈዳይን መማህርቲ ናይ ፕረዚደንት ኢሳያስ ኣብ ሳልሳይ ክፍሊ ገዛ ኻንሻ፣ ከምኡ እውን ምስ በዓል መስፍን ሓጎስ ኣብ ቻይና ኮርስ ዝወሰደ ነዊሕ ዓመት ተጋደለ ምቕማጡ ብጅዳ፣ ንሱ ብዛዕባ ናቱ ታሪኽ ከዘንትወልና እዩ። ሓው ዳዊት፣ ኣይ ቴንክ ዩ፣ ሳልሳይ ግዜ ደጊምካ ምጻኻ። የቐንየለይ ናት። መጀመርያ ከመስግኖ ዝደሊ ንዓኻን ብሓፈሽኡ ንኹሎም ኣባላት ናይ CKDU ሃሊፋክስ ሬድዮ ብጣዕሚ ከመስግን ይደሊ። ምኽንያቱ እዚ ሬድዮ ስቴሽን እዚ መድረኽ ኢለ እየ ዝሪኦ ኣነ። ኩላህና ኤርትራውያን መን ብዘየገድስ እንታይ ብዘየገድስ ኩላህና ኣብቲ ሃገራዊ ለውጢ ንምምጻእ ዝሓለፈ ተመክሮታትና ብሓንሳብ ንዝትየሉ መኣዲ ስለ ዝኾነ፣ ተላዚብና ከማን ናይ ዝሓለፈ እንታይ ዝበሃል ናትና ጌጋታትና ኣሪምና እዚ ሓድሽ ለውጢ እዚ ነምጻሉ እንታይ ዝበሃል ስለ ዝኾነ ብጣዕሚ ዘመስግኖ ሬድዮ ስቴሽን ምዃነይ ክገልጸልካ እፈቱ። ካብኡ ሓሊፈ ድማ መርሓባ እናበልኩ ንኹሎም ሰማዕቲ ናይዚ መደብ እዚ ኩሉ ግዜኹም ዘለኩም እንታይ ዝበሃል ገዲፍኩም ነዚ ጉዳይ እዚ ንሓድሽ ለውጢ ንምምጻእ ቃለሶ ዘለና ኩላህና ምስጋናይ ወሰኒ ከም ዘይብሉ ገልጽ እፈቱ። ካብኡ ሓሊፉ መርሓባ ብል። ግርም። ኣብ ዝሓለፈ ክልተ ቅነ ከም ዘብራህካልና እቲ ገንዘብ ወፂኡ 437,000 ካብኡ ኣብ ጻዕዘጋ ረኪብኩሞ። ንስኻም ከምኡ ኣብ ክፍሊ ታዕሊም ከም ዘመርሓካ እዩ ነይሩ። ብዙሕ ግዜ ደጋጊምና ክንሓተሉ ዝጸናሕና እዚ ገንዘብ እዚ እዩ። ንስኻ ቆጺረ ክረክበኩም እየ ኢልካዮም። ኣነ ስለምንታይ ከምኡ ትብል ብለካ ነይረ። ዝኾነ ኮይኑ እተን ገንዘብ ኣብ ቅድሜኻ ተቆጺረን ዶ? ገንዘብ ኣብ ቅድሜይ ተቆጸራን ኣይረኣኹንን እተን ገንዘብ። ኦኬ። እዚአን ካብ ረኣኻየን ሰማዕትና ኣብ ልብኹም ክትሕድርዎ ዘለኩም ምኽንያት እቲ ገንዘብ ከይተቆጽረ ከሎ ግን ንስኻ ገና ንገና 25,000 ኣጉዲልካ ኢሎም ከሲሶምኻ። የስ። ክቡራን ሰማዕትና፣ እዚኣ ንሱ ክምልስ ኣይኮነን፣ እቲ ተግባራት ኣብ ልብኹም ንኽሓድር ማለት እዩ። ገንዘብ ጎዲሉ ንኽበሃል ከሎ እቲ ኣትዩ ዝተባህለ ገንዘብ ምስ ዝቁጸር ጥራይ እዩ። ክንድዚ ገንዘብ ወፂኡ፣ ክንድዚ ገንዘብ ጎዲሉ ዝበሃል። ኣብ ልዕሊ ሓውና ዳዊት ኣስገዶም ተወስደ ስጉምቲ ግን ገና ንገና እቲ ገንዘብ ከይተቆጽረ ከሎ 25,000 ኣጉዲልካ ዝብል ክሲ ቀሪብዎ። እዚኣ ናባኻትኩም ፍርዲ ገድፋ። ካልኣይቲ ከተብርሃለይ ደልያ ዘለኹ እንተዘይተጋጊ ኣብ ዘረባኻ ንሰብኣይ ሓፍተይ እውን ገንዘብ ገዲፈሉ ነይረ ኢልካ ነርካ መስለኒ፣ ሓቀይ ድየ? ኖ፣ ዝበልኩ ሰብኣይ ሓፍተይ እውን ገንዘቡ ኣብኡ ኣትዩ ነይሩ፣ ኣብኡ ሂበዮም ነይረ። ገንዘብ ሰብኣይ ሓፍተይ ኣብኡ ይኺደለይ ምስ ገንዘብ ኢሉ ዝሃብኮም ነይሩ፣ ንሱ እውን ተበሊዑ ተሪፉ ማለት እዩ። ክንደይ ዝኸውን ገንዘብ ነይሩ? ኣነ 10,000 ደን ገለን ዝኾና መስለኒ። ያ፣ በቲ ግዜ እቲ ብዙሕ እቲ ገንዘብ። ግርም እምበኣረይ፣ እዚ ገንዘብ ብልሓት ዘለዎ እንድዩ፣ ከምዚ ኣቦታትና ከሽግሮም ከሎ እዚኣ ብልሓት ጢልያን እያ እዮም ዝብልዋ። ምኽንያቱ ዘይተቆጸረ ገንዘብ ክንዲ ዝጠፊእሉ ኢልካ ንሓደ ሰብ ክትኣስሮን ክትቅጥቅጦን ቤት ፍርዲ ከየብጻሕካ፣ ኣብ እቶም ዝምልከቶም ሓለፍቲ ከየብጻሕካ፣ ኣብ ከምዚ ርእስኻ ዝወረደ ግፍዒ ብጣዕሚ የሕዝን እዩ። ይኹን እተን ገንዘብ እውን ኣብርሃለይ ሒዝወን ከይዱ፣ ተዘይተጋግየ? ኣብርሃለይ እቲ ገንዘብ ሒዝዎ ናብ ቁርደት ከይዱ። ኦኬ፣ ኣብ ቁርደት ኣብ መንገዲ ምስ መልኣከ ተራኺቦም፣ መልኣከ እምበኣር ኣነ ክርክበካ፣ በዚኣ ጌርካ ኣብቲ ዝግብኦ ኣብጽሓዮ ኢልዎ። ተስፋ ገብር እቲ ገንዘብ ኩሉ ናብኡ በጺሑ ክኸውን። ብድሕሪኡ ምኽንያቱ ናይቲ ገንዘብ ደሃይ የብልናን። ናው ሕጂ ክንምለስ፣ ሓርበኛ ዳዊት ድሕሪ ዝኹሉ ግፍዒ ኣነ፣ ንዓኺት ግደፍ ናብ ቤተሰብካ፣ ኣብ ኣቦኻን ኣዴኻን፣ ኣብ ሓፍትኻ፣ ኣብ ሕጺትኻን፣ እለ ኺድ እንተበሉኻ፣ ኣነ ኣይከይድን እየ፣ ኣብዚ ክጋደል እየ ብዝብል ጌርካ፣ ክፍሊ ታዕሊም ስደዱኒ ኢልካዮም። መልኣከ ተኽለ በቲ ንስኻ ዝበልካዮ ተሳሚዑ ክፍሊ ታዕሊም ወሲዱካ፣ ሰዲዱካ። እስከ ቁሩብ ብዛዕባ ክፍሊ ታዕሊም ኣዘንትወልና። ኦኬ፣ ክፍሊ ታዕሊም ዝኸድኩሉ ኣብ መወዳእታ ናይ 78 ዓመተ ምህረት ማለት እዩ። ኣብኡ ከይድ ከለኹ፣ ኣብቲ መጀመርያ ክኣቱ ከለኹ፣ ተሓቢርኒ ማለት እዩ። በቲ ጽሑፍቲ ወረቐት ብዓረብ ተጻሓፈት መሰነይታ ወረቐት ተዋሂባትኒ ዝነበረት፣ ኣብኡ ባዕለይ ኣንቢበዮ ተረዲኤ ነይረ። ገዛ ርእሱ ኣብ ክፍሊ ታዕሊም ከማን ብመሰረታ ወረቐት ዓብደላ እተባህለ እዩ ኣብኡ ጸኒሑኒ ኣብቲ ቤት ጽሕፈት። እሞ ዳዊት እንታይ ይበሃል ክትከይድ ኢኻ ሕጂ ንሱዳን ናይ ምኻድ፣ ኣሕዋትካ ገለ መለ ካብ ሽግር ኣትዮም ኣለዉ፣ ኣብ ርእስኻ ብዙሕ እንታይ ይበሃል ሽግር ተፈጢሩ ስለ ዝኾነ ንዑ ክትኣሊ ገለ ይብል። እወ፣ እታ ወረቐት ከምኡ ትብል ኣላ፣ ግን ኣነ ተሰማሚዐ መጽየ፣ ኣብዚ እየ እንታይ ይበሃል ክገብር ደልየ፣ ክመሃር ደልየ ይብሎ ማለት እዩ። ምስ ኣቕበጽኮ፣ ሕራይ በል ኢሉ ይምድበኒ ማለት እዩ። ኣብታ ክፍሊ ታዕሊም ሓንቲ ንእሽተይ ደውራ፣ ንመጀመርያ ግዜ፣ እታ ደውራ ስማ ረሲዓ ኣለኹ፣ መን ከም ትበሃል። ንመጀመርያ ግዜ እታ ደውራ እቲኣ፣ ንመጀመርያ ግዜ ደቂ ተባዕትዮን ደቂ ኣንስትዮን ብሓንሳብ፣ ቅድም ደቂ ኣንስትዮ በይነን፣ ደቂ ተባዕትዮ በይኖም እቲ ተድሪብ፣ እቲ ታዕሊም ይግበር ነይሩ። እታ መጀመርያ ብሓንሳብ ሓቢሮም ተድሪብ ክገብሩ ተጀመረት፣ ደውራ ናህና እያ ነይራ ማለት እዩ። ኣበይ ቦታ እዩ እዚ ነይሩ? ኣብ እንታይ ይበሃል ኢና ጀሚርና፣ ኣብ ሳዋ፣ ድሓር ግን ካብ ሳዋ ናብ ከርከበት ከይድና ነይርና። ኦኬ። ግን ኣብ ጀመርናሉ ኣብ ሳዋ እዩ። ኧረ፣ ናይ ክንደይ ግዜ ነይሩ? ከመይ ተሰሚዑካ እስኻ ሕጂ ንመጀመርያ ግዜኻ ከም ተጋዳላይ ክፍለ ታዕሊም ክትኣቱ ከለኻ ከመይ ረኺብካዮ? ከመይ ተሰሚዑካ? ኣነ ከምቲ ዝበልኩኻ ኣብቲ ሰዓት እቲ፣ ገዛ ርእሰይ ለካሲ ሓቂ እቲ ዝነበረ ሕጂ ኣብ ሕልናይ ተወኪሰ ሓቂ ክዛረብ፣ ሽዑ ንመልኣከ ተኽለ ከምኡ ክብሎ ከለኹ ኣነ፣ ናይ ብሓቂ ክጋደል ኢለ ዘይኮነ፣ ገዛ ርእሱ ቅርሕንቲ ነይሩኒ፣ ናይ ብሓቂ ቅርሕንቲ ነይሩኒ። ባሊ ዝሓር እንደገና ከማን ኣብቲ እንታይ ይበሃል፣ እቲ ምግዳልሲ ምስቲ ዘለኒ ኩነታት ክእሎ ድየ ዝብል ጥርጠራ ነይሩኒ። ኣብኡ ሽዑ ምስ መጸኹ ግን ኣብቲ ሰዓት ታዕሊም ምስ ጀመርኩ ክገብሮ ኣለኒ ዝብል እንታይ ይበሃል ስለ ዝነበረኒ፣ ገዛ ርእሱ፣ እንድዒ እቲ ናይ ቀደም ክጓሲ ከለኹ፣ ከብል ከለኹ፣ እሱታት ግዲ ጠቒሙኒ። ዳርጋ ግርም ተሰማሚዕኒ፣ ደሓን እንታይ ይበሃል ኣምጽኤ ማለት እዩ። ሽዑ ኣብቲ ተድሪብ ከለኹ፣ ታታ ገርኩ፣ ሓር ሽዑ ሓላፊ ናይ ተድሪብ ዝነበረ ኣባል ገድላዊ ባይቶ፣ መን ኢኻ ትብሎ፣ ስሙ ረሲዐ ኣለኹ። ሓር ምኽትሉ ኮይኑ ዝሰርሕ ዝነበረ ሕሻል ዝተባህለ ነይሩ፣ ናይ ቀደም ተጋዳላይ ሰብኣይ። በዓል እሳቶም ከማን፣ መለ ኣብቲ ዓረብ ገለ መለ፣ ኣብቲ ናይ ተድሪብ ገለ መለ፣ ብዓረብ ክትመሃር ከለኻ ገለ መለ፣ ገዛ ርእሱ ንዓይ ዓረብ ትግራይ ሓንቲ ቃል ክእርመካ፣ እዛ ገለ መለ ትብል ተብዝሓ ኣለኻ እሞ ቁሩብ እስኪ ቆጥባ። ሶሪ። ኣብቲ ኣዘራርባ ልምዲ እዩ። ሕጂ፣ ኣብኡ፣ ብጣዕሚ፣ ዝምድና፣ ጽቡቕ ዝምድና ነልዕል ምስ ሕሻል፣ ገዛ ርእሱ ይብለኒ፣ ካብ ሕጂ እንዮ ዳዊት ኣይንብለካን ኢና ንዓኻ፣ ፈረጅ ዝበሃል ስም ቀይረልካ ኣለኹ ይብለኒ። ጽቡቕ እንታይ ይበሃል ኸይድ፣ ደሓን ኸይድ ነይረ ማለት እዩ። ገዛ ርእሱ ኣብቲ ዝነበረ ናይ ደውራ፣ ከም መራሕ መስርዕ ገለ ህቡኒ። ኣብኡ እንታይ ይበሃል ንገብር፣ ጽቡቕ። ኣብቲ ታዕሊም ክንደይ መስርዕ ወይ ክንደይ ጋንታ እየን ነይረን? ቁሩብተይ ኢና ነርና ብውሕዳት። ደሓር እናተወሰኹና ከይዶም ዳርጋ፣ መቸም ክልተ ዱልዱላት መሳርዕ ንኸውን ከም ጋንታ እያ ትረአ ነይራ። ሓደ 40ን ገለን ኢና ነርና ኩላና ኣዋልድና ወደተና። ስለዚ፣ ካብዚ ኩሉ መግረፍትን ማእሰርትን ወፂእኻስ ደልዲልካስ፣ ናይ 3 ወርሒ ነይሩ ታዕሊም? ናይ 3 ወርሒ ታዕሊም ነይሩ። 3 ወርሒ ታዕሊም ወዲእካስ ዳርጋ ናይ መስርዕ ሓላፊ ኮይንካ ማለት እዩ። ናይ መስርዕ ሓላፊ ኮይነ ደሓር እንደገና ኣብ ክልተ መስርዕ ገይሮማ ከም ዓባይ ጋንታ ኮይና ደሓር ፍረወይኒ ተባሃለት ካብ ፖርቶ ዝመፀት ጓል ኣንስተይቲ ነይራ። ንሳ ቅድሜና፣ እንታይ ይበሃል ዝነበረት እያ፣ ዝወፀት እያ፣ ግን ክትምህርቲ የድልየክ ኣሎ ተባሂላ ትመፅያ ማለት እዩ። ናብ ታዕሊም ንሳ መራሒት ናይታ ምልእቲ ጋንታ ኮይና ማለት እዩ። ኦኬ። ድምፅኻ ኣይተትሕቶ። ትሕት ኣሎ? እዋ፣ ትሕት ፀኒሑ ነይሩ፣ ሕጂ ደሓን ኣላ። ደሓር፣ ዝልና እናኸድና ኣብኡ መቸም ደሓን እናኸድኩ ከይደ እቲ ታዕሊም ገዛ ርእሱ ዑስማን ተባሃለ እዩ ነይሩ እቲ መምህርና። ምስኡ ኸዓ ሓደ ሓደ ግዜ ወዲ በይን ተባሃለ ይመፅእ፣ ኣብቲ ዝለዓለ እንታይ ይበሃላት ትበና እና ማለት እዩ። ሽዑ እዚኣቶም ሰባት እዚኣቶም ከብሩ ወይ ገለ ክኾኑ ከለዉ ኣነ ገዛ ርእሰይ ንዓ ነታ ምልእቲ ጋንታ ባዕለይ ይዕልማ ነይረ ማለት እዩ። ኦኬ። ደሓር ብድሕሪኡ ኣብቲ ውሽጢ እዚ ኣብ ከርከበት ምስ ከድና ይመስለኒ፣ ደቂ ዒራቅ፣ መፁ። ኣብቲ ሰዓት እቲ ናይ፣ ኣነ ውሰድ ማለት እዩ። ንኣርበጂ ይመሃር ማለት እዩ። ናይ ኣርበጂ ኣተኳኩሳ ዋላ ኩሉ እቲ ናይ ኣርበጂ ኣሰራርሓ ከመይ ከም ዝኾነ ገለ መለ ንሱ እንታይ ይበሃል ክኸውን ማለት እዩ፣ ይመሃር ማለት እዩ። ኣብኡ፣ መወዳእታ ንውድእ፣ ታዕሊምና ወዲና። ኦኬ። ወዳና ሽዑ፣ ንበሃል እምበር መደብ ክትምደቡ ኢኹም በሃል። ኦራይት። ሕጂ ታዕሊም ወዲእካ እታ ናይ መጀመርያ ዝተመደብካያ ሓይሊ ወይ ቦጦሎኒ እንታይ ኣበይ እያ? ወይ ዓይነይተን እያ? ያ፣ ናብኡ ክመፅእ እኳ እየ። ሕጂ እታ ዝነበረት ከም ሓይሊ ትቁፀር ወይ ከዓ ከም ሓይሊ ቆፂሮማ ሽዑ እታ ክፍሊ ታዕሊም እታ ደውራ ምስ ተወደአት ሕጂ ኣብ ክልተ ጋንታ መቕሉና ማለት እዩ። እታ ሓንቲ ጋንታ ኣነ ዝመርሓ ኮይኑ፣ እታ ሓንቲ ጋንታ ከዓኒ ሓይሊ ኣብ ተባሃለ፣ ሓር ከማን ሓንሳይ ፀንሐን ተሰውዮ ካብቲ መጀመርያ ውግእ ሕድሕድ ንሱ መርሓ። ሕጂ ሓይሊ እታ ጋንታ ናይ ሓይሊ ኣብ ንብርጌድ 75 ትምደብ። እታ ናተይ፣ ጋንታ ድማኒ ናበይ ትምደብ ማለት እዩ? ናብ ብርጌድ 72 ናይ ተስፋይ ተኽለ ዝነበረት ንሳሕል። ናይ በዓል ሓይሊ ኣብ 75 ኣብቲ ከባቢ ናይ ምምሕዳር 4 ወይ ከዓ ከባቢ ናይ በዓል ከረን ማለት እዩ። ኣብኡታት እያ ነይራ። ኣብኡ እንታይ ዝበሃል ምስ በፃሕና መቸም ኣብ ፈላለ ንሳቶም ኣብኡ ከዱ፣ ንሕና ንብርጌድ 72 ንኸይድ ማለት እዩ። ግርም። ሕጂ ኣብ ክፍሊ ታዕሊም 3 ወርሒ ምስ ገበርካ ዳርጋ እቲ ቅርሕንቲ ዝነበረ እንዳጠፍአ ኸይዱ ማለት ድዩ? እዋ፣ እቲ ቅርሕንቲ ዝነበረ፣ ከምታ ዘካ ኣብኡ ኣብቲ ገዲ ኣብቲ ታዕሊም ምስ እንታይ ይበሃል ምስ በልኩ ካልኣይ ከማን፣ ብዙሕ፣ ኣነ እንታይ ዝመስለኒ ነይሩ፣ ትምህር ኣቢላ ኣብቲ ታዕሊም ሲ፣ ነቶም እንታይ ይበሃል ዝገበሩለይ፣ ንዓቶም እንታይ ይበሃል ክገብር፣ ምስኣቶም ክውድኦ እንታይ ይበሃል እዩ ነይሩ። ድሓር ግን እናሃሰሰ ኸይዱ ገዛ ርእሱ እቲ ሰውራ፣ እቲ መትከላት፣ እቲ ኣገባባት ናይ ተሓኤ ዝነበረ ብዝያዳ ብዕምቀት እናተረዳእኒ፣ ናብኡ እናድሃብኩ ክኸይድ ጀሚረ ማለት እዩ። Which is good. ብጣዕሚ ጽቡቅ እዩ። እሱ እናሃሰሰ ኸይዱ። ኦኬ፣ ሕጂ ኣብ 72 ተመዲብካ ኣብ ሳሕል እስከ እቲ ናይ መጨረሻ ተኹሲ፣ ናይ መጀመርያ ተኹሲ ዝረኣኻላ ኣበያ ብኸመይ እያ? ወይ ውግእ ዝገጠምካላ? እዋ፣ ኣብዚ መጀመርያ ን72 ክንከይድ ከለና ኣብ 72 ኣብ ለበብ ተባሃለ፣ ናይ ኣዶባሓ ኣብኡ ሲልካ ከም እንታይ ይበሃል እዩ ነይሩ ዳርጋ ኦልሞስት ዓመት ንገብር ኣብኡታት ኢና ኮለል ክንብል፣ ናይ ጅሃድ ተስሊሕ ማለት፣ ናይ ብረት ዝኽዘነሉ፣ ዝቕበረሉ ዝነበረ እንታይ ዝበሃላት ቦታታት ነይሩ። ኣብኡ ሓንሳ ሓንሳ ንሰርሕ፣ ንኹዕት፣ ብረት ንቐብር፣ ገለ መለ ከምዚታት ነይሩ። ኣብ በዓል ዓራግ ኢኻ ትብለኒ ዘለኻ? እ? ኣብ በዓል ዓራግ? ኖ፣ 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 ዓራግ ደሓር እዩ። ኣብ ኣዶባሓ እየ ዝብለካ ዘለኹ፣ ኣዶባሓ። ኦኬ። ኣዶባሓ፣ ኣዶባሓ፣ ክልተ ኣዶባሓ እዩ ዘሎ። ሓደ ኣዶባሓ ዓብዪ፣ ኣዶባሓ ንእሽተይ። ንሕና ኣብቲ ናይ ምዕራባዊ ዘሎ ኣብኡ ኢና ነርና፣ ኣዶባሓ። ኦኬ። ኣብ በዓል ሌቤብ፣ በዓል ናይሽቱ መዓስከራት ነይሩ። ኣብኡ ኦኬ። ኢና ነርና። ጽቡቕ። ማለት ካልኣይቲ ቦጦሎኒ ናይ 72። ሽዑ፣ ደሓር ክሳብ ከማን ኣብኡ ፋሕ ኢልና፣ ክሳብ ናትና ሓይሊ ኣበይ ነይራ መሰለካ? ኣብ መወዳእታ ዓራሪብ ነይራ ማለት እዩ። ዓራሪብ ከለና ገዛ ርእሱ ምሩኻት ናይ ኢትዮጵያ ወተሃደራት ነይሮም፣ ኣብኡ መጹ ማለት እዩ። ክሳብ ኣብ በዓል ሌቤብ፣ ኣብ እንታይ ይበሃል ንሕዞም ነርና። ኣብኡ ኣነ ሽዑ፣ መድፋዕጂ ናይ ኣርቤጂ እየ ነይረ። ግን ደሓር ሽዑ ኣብቲ ግዜ እቲ ናበይ ቀይሮምኒ ነይሮም ሽዑ ከም ሓደ ሆስ ናይቶም እሱራት፣ ቋንቋ ኣምሓርኛ ዋላ ኩሉ እንታይ ይበሃል ስለ ዝፈልጥ ኣብኡ ኣብ መንጎኦም ኮይነ ንዓቶም እንታይ ይበሃል ክገብር ክሳብ ጽርግያ ገለመለ ሰርሑ ነይሮም። ክሳብ ናይ መንገዲ ሱዳን ገለመለ ዘሎ ጽርግያታት ብዙሕ ኣተዓራርዮም እዮም ምሳቶም እቶም ምሩኻት ምሳቶም፣ እንታይ ይበሃል ክኸውን ነይረ ማለት እዩ። ክሳብ ኣብቲ ግዜ እቲ እንታይ ይመጽእ፣ ኣብ በዓል ዓራግ ማለት እዩ፣ ኣብ ውሽጢ ሳሕል፣ ውግእ መዓት ብጾትና የካይዱ ነይሮም። በዓል 97 ኢልካ፣ ብርጌድ 97 ኢኻ፣ ብርጌድ 44 እዚኣተን ኣብ ሳሕል ዝነበራ እየን። እቲ ግዜ እቲ ብርጌድ 97 ምስ ኢትዮጵያ ኣብ ዝነበረ ውግኣት ካልኣይቲ ቦጦሎኒ ናይ ብርጌድ 97 ዳርጋ ተጎዲኣ ነይራ። ዳርጋ ጠፊኣ ክበሃል ይኽእል። ኣብቲ ግዜ እቲ እንታይ ይበሃለና ማለት እዩ? ንስኻትኩም እዚ 79 መወዳእታ እዩ። ምስቲ ዝነበረ ከማን ናይ ስምረት እንታይ ይበሃላ ስምምዓት ገለ መለ እዩ። ኣብቲ ግዜ እቲ እንታይ ንበሃል ንሕና ማለት እዩ? ብርጌድ 72 ካልኣይቲ ቦጦሎኒ ካብ ሕጂ እኒኦ፣ ንስኻትኩም ብርጌድ 97 ካልኣይቲ ቦጦሎኒ ኢኹም ንበሃል ማለት እዩ። ንዓራግ ንወርድ። ስጋብ ሕጂ ዘጋጠመካ ኲናት የለን? ዘጋጠመኒ ኲናት የለን። ኦራይት፣ ቀጽል። ሕጂ ኣብ ብርጌድ 72 ንመጽእ፣ ኣብ ብርጌድ 97 ንኣቱ፣ ከምኡ ከለና ካልኣይቲ ቦጦሎኒ ናይ ብርጌድ 72 ንበሃል ነበርና። ሕጂ ካልኣይቲ ቦጦሎኒ ናይ 97 ንኸውን ማለት እዩ። ኣብቲ ግዜ እቲ እታ ቦጦሎኒና ስርርዕ ትገብር ማለት እዩ። ስርርዕ ምስ ተገበረ፣ ኣብቲ ስርርዓትና ገለገለ ካብቲ ዝተረፉ ናይ ብርጌድ 97 መራሕቲ ጋንታታት፣ መራሕቲ ሓይልታት ኣብታ ቦጦሎኒና ይሕወሱና ማለት እዩ። ገለገለ ከማን ተራ ተጋደልቲ ይሕወሱና። እታ ቦጦሎኒ ምልእቲ ቦጦሎኒ ትኾን ማለት እዩ። ኣነ ባጋ ኣብቲ ስርርዕቲ ናይ ኣርቤጂ መድፋዓጂ ይኸውን ማለት እዩ። ሽዑ 89 መወዳእታ ኢና ንሕና ናብ ብርጌድ 97 ተሓዊስና። ሕጂ በቲ ናይ ስምረት ስምምዕ መሰረት ማለት እዩ፣ ክልቲኤን ውድባት፣ ህዝባዊ ግንባርን ተጋድሎ ሓርነት ኤርትራን ብሓንሳብ ኮይነን፣ ከም ስሙር ሓይሊ ኮይነን ነቲ ኣብ ገማግም ናይ ድፋዓትና ዝነበረ ሓይሊ ጸላኢ ንዕኡ ብሓንሳብ ኮንካ ደፊእካ ኣብ ባሕሪ ምእታው ዝብል ቅዲ ወጽእ ማለት እዩ። እታ ውግእ መዓስ እያ ነይራ ማለት እዩ? 80 ዓመተ ምህረት፣ ጃንወሪ 5፣ 80 ዓመተ ምህረት እያ እታ ውግእ። ኦኬ። ኣብቲ ግዜ እቲ እታ መጀመርያ ተኻፈልኩላ ውግእ ንሳ ማለት እዩ። ኣሲርና ሓዲርና ንሕናን ሻዕብያን ሓደ እታ ህጁም ሰዓት 4 ናይ ወጋሕታ ክትከውን እያ ተባሂላ። ንሕና ኣብቲ ከባቢ ዝነበረ ዓበይቲ ኣኽራናት ምስ ጎቦ ቀጣር ምስ ሻዕብያ ኣሲርና ማለት እዩ። ኣብ ጎቦ ናይ በዓል ምስ በዓል ተከል ዝወረደ ኣብኡ ሽዑ ንኣቱ እታ ውግእ፣ እታ መጀመርያ እተኻፈልኩላ ውግእ ንሳ እያ ማለት እዩ። እታ ውግእ እቲኣ ኣብዛ ውግእ እዚኣ ክትካፈል ከለኻ፣ ኩላና ነናህና ተመክሮ ኣለና። ንመጀመርያ ግዜና ጥይት ተኹሲ ክንሰምዕ፣ ኣብ ከቢድ ውግእ ብቐጥታ ክትኣቱ ከለኻ፣ ኣብቲ ግዜ እቲ ከመይ ተሰሚዑካ ሰውነትካ፣ ነብስኻ? ኣብቲ መጀመርያ፣ ውግእ ርእየ ስለ ዘይፈልጥ ገዛ ርእሱ፣ ሕጂ ክሕስወልካ ኣይደልን እየ። ብጣዕሚ፣ እንታይ ይበሃል፣ ፍርሒ ነይሩኒ። ማለትሲ ነርቨስ ኮይነ ነይረ። እንታይ እዩ፣ ከመይ ዝገብር፣ እንታይ ዝገብር? ካልኣይ ሓር ኣብቲ መጀመርያ ከማን ብጣዕሚ ሽግር ነይሩ ኣብቲ ውግእ። ዲቴል ክመጸልካ እንተ ደኣ ኮይነ፣ ንሕና ኣብቲ ዓቢ ጎቦ ዝሓደርናሉ ኣብኡ ዶሽካ ነይራትና። ሕጂ ንሕና ንወርድ ዘለና ነየናይ ክንሃጅምና ኣብቲ ቅድሜና ነይሮም። መንጎና ዓቢ ጎልጎል ኣሎ። ሓይሊ ጸላኢ ኣብ ንኣሽቱ ታባታት ነይረን ኣብኡ እዩ ዓሪዱ ነይሩ። ንዕኡ ክንሃጅም ንሕና ወሪድና ታሕቲሲ ካብ ሩባ ወጺእና ኢና ንዕኡ ክንሃጅሞ ዝግብኣና። ኣብቲ ግዜ እቲ፣ እቲ ዶሽካ መራሕ ቦጦሎኒ ዘለዎ ኣብ ላዕሊ ነይሩ። ንሕና ኣብቲ ታሕቲ ምስ መጻና፣ ዝሽፍነልና ስኢንና። ስለምንታይ ጸላኢ ብማዕዶ ተወንጫፊ ይሰድድ ነይሩ። ኣብቲ ግዜ እቲ ከም ዝበሃል፣ እቲ መራሕ ቦጦሎኒ እታ ዶሽካ ክትኩስ ኣይደለያን፣ ስለምንታይ ከይፍለጥ ተባሂሉ ይበሃል። ጸላኢ ከይሪኦ እሞ ከይሃርሞ። ኣብቲ ግዜ እቲ መጀመርያ ዝመጻ በታ ንሕና ዝነበርናያ ሓይሊ፣ ንሕና ኣብ ሳልሰይቲ ሓይሊ ናይታ ቦጦሎኒ ኢና ነይርና። ኣብታ ሳልሰይቲ፣ ኣነ ካልኣይቲ ጋንታ እየ ነይረ ሽዑ። ኣብታ ሳልሰይቲ ጋንታና በቲ ጎናና ዝነበረት፣ ኣታ ካቲ ኣብ ላዕሊ ኮይኑ ናይ ጸላኢ ዶሽካ፣ ወይ ናይ ጸላኢ ብሬን ሓዘ፣ በቃ ሓመድ ይገብረና፣ ትሽዓተ ሰብ የውድቕ ማለት እዩ። ኣነ ኣርፔጂ ሒዘ ኮፍ ኢለ ኣለኹ፣ ሓንቲ እንታይ ይበሃል ገብር ኣይክእልን እየ፣ እሱ ኢለ እንታይ ይበሃል ገብር፣ ፐርኬ በቲ ሕጊ ናይ ኣርፔጂ፣ እታ መጀመርያ ጥይት ናይ ኣርፔጂ ከተውጽኣ፣ ሓለቓኻ ወይ ዘሎ እቲ ምሳኻ ዘሎ መራሒ እዛ ላዕሊ ንሱ ክእዝዘካ ኣለዎ። ብዘይ ትእዛዝ ሰልካ ኣይተውጽኣን ኢኻ። ስለምንታይ ኩሉ ግዜ ንሱ እዩ ቦታ እንታይ ይበሃል ዝመጸልካ። ካብ ሽዑ እኒኦ ሓንሳእ ምስ ኣውጻኻ ግን ንስኻ ምስቲ ትምህርትኻ ትገብሮ ምንቅስቓሳት እዩ ማለት እዩ። ኣብቲ ሰዓት እቲ ዝከረኒ፣ ቄሳር መዋእል ዝተባህለ፣ ብርቱዕ ወዲ ካድር ናይ ቦጦሎኒና ዝነበረ፣ ኮፍ ኢለ ርእየኒ ይመጽእ ማለት እዩ። ኣብቲ ሰዓት እቲ ሓደ ዘስሕቕ ነገር ርእየ፣ ዋላ ክጠቕሶ ከማን ዘይደሊ፣ ይስሕቕ ነይረ። እታ ኣርፔጂ ሒዘያ ኣለካ ከምዚ እንታይ ናይ ምንታይ ምዃኑ I don't know፣ ሓደ ነገር ርእየ ይስሕቕ ነይረ። ሕጂ ክስሕቕ ከለኹ ቄሳር ይመጸኒ፣ ደው እንታይ ትገብር ኣለኻ? ብለኒ። እንታይ ኾንካ ትስሕቕ ኣለኻ? ውግእ ኣቲና እንታይ ኾንካ ትስሕቕ? ኖ፣ ሓደ ነገር ርእየ፣ ደሓን ገለ እብሎ ኣለኹ። እሞ ኣበይ ኣሎ መራሕ ጋንታይ ዋላ ምኽትል መራሕ ጋንታይ? የለውን። ሕጂ ዝእዘኒ ሰብ የብለይን፣ ኖ፣ እንታይ ይበሃል ገብር ኣይክእልን። ኣብቲ ሰዓት እቲ ቄሳር ይብለኒ፣ እሞ እንታይ ደኣ ኣርፔጂ ሒዝካ ይብለኒ። ኣነ ዝእዘኒ ረኸብኩም ብዘይ ትእዛዝካ ክትኩስ ኣይክእልን እብሎ። በል ኣዝዘካ ኣለኹ ተኩስ ይብለኒ። ሽዑ ኣብታ ግዜ እቲኣ፣ ሓንቲ ይሰደሉ ነቲ በዓል፣ እንታይ ይበሃል፣ ነቲ በዓል ብሬን። ብሬን ናይ ኢትዮጵያ ይስሕቶ ብላዕሊ ትሓልፍ ማለት እዩ። ኣብታ ካልኣይቲ ማይ ከብዱ ዘብጦ ማለት እዩ። ካብኡ ሽዑ ዕልል ኣላ ንኣቱ ማለት እዩ። ናብ ድፋዕ ንኣትዋ ማለት እዩ። ንሕዛ እታ ቦታ ንግልፎም ንኢትዮጵያ። እሴት ኣብ ላዕሊ ምስ ወፀኦ ከማን ታንኪ ተረቢሸና ነይራ። ንዓ ክዘብጥ ኢለ ረሲንኒ ሽዑ ተወሊዕኒ። ንዓ ክዘብጥ ኢለ ከማን መራሕ ቦጦሎኒ ቄሳር ኣፍቂድለይ ከሎ መራሕ ቦጦሎኒ ክክለኒ ማለት እዩ። ንሱ መራሕ ቦጦሎኒ ከማን ይበኣስ ሽዑ። That's it። ኣብኡ እታ ውግእ ተወዲኣ፣ ኣብታ ግዜ እቲኣ ኩሉ እቲ ንሕና እንታይ ይበሃል ጌርና ክሳብ ባሕሪ ሳይጉና ንጸላኢ ብድሕሬና ዝተረፋ ተማረኻ ነይረን ሓጻውንቲ ገለመለ፣ እዘን ኣውቶብሊንዳ ናይ ጽዕነት ሰራዊት መካይን ገለመለ ኣብኡ ዘትረፍናየን ነይረን። ንሕና ገዲፍናየን ንባሕሪ ኢና ከድና ንጸላኢ ከነሳጎ። ድሕሪና ሻዕብያ መጺኦም ክወስድወን ይደልዩ ንዓኣተን። ኣብኡ ከማን ብርቱዕ ዕግርግር ግበር። ጅግና ስዉእ መልኣከ ተኽለ እንተዘይነብር ሽዑ ሓመድ ምተጋበርና ነርና ምስ ሻዕብያ። ግን ስዉእ መልኣከ ተኽለ ይመጽእ ነይሩ ሽዑ፣ ኣብኡ መጽእ ሽዑ ኣና ኣብለና። ንሕና ሓጺን ገለመለ እንታይ ይበሃል ኣይኮነን ንስምረት እዚኣ እቲ ጠንቂ እንታይ ይበሃል ከይከውን ሕጂ ትዕወት ተዓዊትና ኣለና ውሰድዎ ግደፍዎ ይብለና ማለት እዩ። ተጋዳላይ ከማን ብዙሕ ደስ ኣይበሎን፣ ግን ደሓር ሕስብ ተበልካሉ ሓቁ እዩ ዝብል እንታይ ይበሃላት በጺሕና ማለት እዩ። ካብኡ እታ ውግእ ትውዳእ። ኣብኡ ከማን ተሰማዕካ፣ ስለምንታይ ሃዲሞም ለይቲ ጸልማት ኢሎም እቲ ኩሉ ዝሃድሙ ዝገበርዎ ክሕደት ናባና እንታይ ይበሃል ጽቡቕ ማለት እዩ። It's okay። እንታይ ይበሃል ኮይኑ ማለት እዩ። እዛ እታ መጀመርያ ውግእ ዝኣተኹላ። ደሓር ንጽባሒቱ ናይ ውግእ ምምዛን ገለ ክኸውን ከሎ ኣነ ጽዋዕ ማለት እዩ። ሽዑ መርዓ መስርዕ ይበሃል ማለት እዩ። ዝበሃል ሽመት ወስድ ማለት እዩ። ኣብዚ ኣብ ብዙሕ ውግእ ተኻፊልካ ክትከውን ይኽእል ትኽእል ኢኻ። ካብ ሓንሳእ ንላዕሊ ከኣ ተጎዲእካ ተወጊእካ ነይርካ። ኣበይን ከመይን ዝኣመሰለ ቦታ ኢኻ ተወጊእካ? ኣብታ መጀመርያ ውግእ ተወጋእኳ፣ መውጋእቲ ክብል ኣይክእልን እየ። ስለምንታይ እቲ ላዕሊ፣ ኣብቲ ላዕሊ ምስ ወጻና፣ እታ ታንክ ትሰድድ ነይራ። ተወንጫፊ እንታይ ይበሃል ትስኩተልና ካብኡ፣ ሰጃ ካብቲ ዝሰደደቶ ኣብዚ ናይ ርእሲ ብርከይ፣ ሰጃ ኣትያኒ። እታ ሰጃ ከማን ሓኪም መጺኡ ከማን ሽዑ ኣታ ኣበይ ዘሎ ሃገረሰብ ክብለኒ ዝከረኒ ኣማን ተባሃለ ወዲ እዩ ነይሩ ሓኪም ናይ ጋንታና። ኣብኡ ከለኹ ኣነ ቀይሕ ሓመድ እዩ ነይሩ። ከምዚ ንብለካ ናይ ቀደም፣ ጓሳ ኮለና ንገብሮ ነበርና። ንዓ እታ ሰጃ ብላዕሊ ነይራ ኣውፅኤያ። ድሓር እቲ ደም ወፅእ ነይሩ። ካብቲ ቀይሕ ደም፣ ወሲደ ንዓ እንታይ ይበሃል በቲ ቀይሕ ሓመድ ገይረ ተፋሓ ነይሩ። ንዓ ክንሕክመካ ተበሉኒ ግዜ ራሶ ደምደም ሓረስታይ፣ ደምደም ሓረስታይ ኣለኹ እንታይ ይበሃል መስሓቅ እዩ ሽዑ። ቄሳር ከማን ምስኡ ቄሳር ምዋል ሓቕሙ ሽዑ። ኣንታ ወዲ ከምዚ እናፈለጥናካ ሕጂ ኸ ጠርሻ ከምዚ ሃገረሰብ ኮንካ ገለ ብለኒ። መቸም ተወዲኡ ጽቡቅ ተወከዩ። እሳ እታ ናይ መጀመርያ መውጋእቲ እያ። እታ መውጋእቲ ኢለ ከማን ኣይቆጽራን እየ። ደሓረይ ግን ብድሕሪኡ ግን፣ ኣብ መጀመርያ ውግእ ሕድሕድ ዝተጀመሩ ወርሒ 9 ማለት እዩ። ወርሒ 9 መወዳእታ ወርሒ 9 ኣብ ኩር ተባሃለት። ኣበይ? ኩር እያ ትበሃል መስል። ኩር እያ፣ ስሙ ኩር ድያ? ጥሩ። ከምኡታት እያ። ኣብ መንጎ ከርከበትን ኣብ መንጎ መን ኢኻ ትብሎ እዚ ዓዳያትን ደላ እያ። ኦኬ። ሕጂ ካብ ከርከበት ንዓ ሓሊፍካ፣ ካብ ኩር ሓሊፍካ ናበይ ትኸይድ? ናብ ዓዳያት፣ ካብ ዓዳያት ናብ ንስሓል ክትወርድ ከለኻ ማለት እዩ። እዚ ብ80 ዝኸውን ዘሎ ሕጂ እዚ መጨረሻ ወርሒ 9 80? እቲ መጀመርያ ናይ ውግእ ሕድሕድ 80 ዓመተ ምህረት ማለት እዩ። ወርሒ እዋ። 9። ኦኬ። እቲ ውግእ ሕድሕድ ንሕና ሽዑ ኣብ ውግእ ሕድሕድ ክጅመር ከሎ ንሕና ብርጌድ 97 ካልኣይቲ ቦጦሎን ናይ ብሊፍ ቀዳመይቲ ቦጦሎንን ኣብ ወርሒ 8 ብህጹጽ ንዓና ኣውጺኦምና እዮም ካብ ሳሕል። እንታይ ተባሂሉ ሽዑ ንሕና እዚ ኣብዚ ደጀን ናይ ሳሕል፣ ናይ ሻዕብያ ዳ እምበር ንዓናሲ ብዙሕ እንታይ ይበሃል የብልናን። ስለዚ ካብ ሕጂ እኒኦ ንሕና ተኺልና ናበይና ንኸይድ ይብሉና ኣለዉ። ንመን ኢኻ ትብሎ? ንጋሽ። ኣብ ጋሽ እሱ እቲ ቀንዲ ግንባርና ንሕና ኣብ ጋሽ ጸላኢ ከማን ክወጽእ ይብል ኣሎ። ስለዚ ኣብኡ ከይድና መጥቃዕቲ ክንፍጸም ይበሃል። ተኺልና ንጋሽ ንኸይድ ማለት እዩ። ስለዚ ወርሒ 9 ዳርጋ ኣብቲ ናይ ዕለት 15 ገልመታት ኣብኡ ነርና ማለት እዩ። ኖ፣ ወርሒ 8 እምበሪ። ወርሒ 8፣ ወርሒ 9 ገና ከይኣተወ፣ ወርሒ 8 ኣብኡ ከይድና፣ ኩሉ እንታይ ይበሃል መጽናዕቲ ተገይሩ፣ ሓደ ካብቶም እንታይ ይበሃላት ተዋጽኦ ከማን ነይሮም መጽናዕቲ ክንገብር ገልመለ፣ ካብኣቶም ካብታ ዝነበረት ሓይልና ኣነ ምስቶም ዝነበሩ፣ ዘጽንዑ ተባሃሉ ዕሳባት ኢኻ ትብሎም ወይ ዘጽንዑ ዝኸዱ፣ ንሳቶም ከድና ማለት እዩ። ገለ ገለ መጽናዕቲ ጌርና መጺና፣ እቲ መኣዲ ሕጻታት ገለ መለ ጌርና ኣቕሪብና፣ ገለ ክንሃጅም እዩ ይበሃል ዘሎ። ግን ንሕና ኣብቲ ውሽጢ ገለ ገለ ሰባት፣ ሰሚዕና ኣለና። ናይ ውግእ ሕድሕድ ደንከል ተጀሚሩ ከም ዘሎ ገለስ ውሽጣ ውሽጢ ነንሕድሕድካ ትቀባበል ኢኻ ፈሊጥና ኣለና። ሕጂ ኣብቲ ሰዓት እቲ፣ ወርሒ 8 መወዳእታ ክኸውን ከሎ፣ እቲ ውግእ ዕለት 28 ድዩ ዕለት 27 ኣብ ዓራሪብ ጃ ተጀሚሩ ኣሎ። ምስ ሻዕብያን ተሓኤን ኣብ ዓራሪብ ጃ ተጀሚሩ ኣሎ። ንሕና እውን ሰሚዕና ኣለና ከም ተራ ተጋደልቲ ማለት እዩ። ኣብቲ ውሽጣ ውሽጢ ብትሕምትሕም ኣብቲ ሰዓት እቲ ይብሉና፣ በቃ ብህጹጽ ተበገስ ይብሉና ማለት እዩ። ሽዑ ዕለት 20 9 ድዩ ገለ መለ። ሕጂ እንታይ ንብል ንሕና፣ በቃ ንፎርቶ ኢና ክንከይድ፣ እቲ ተጋዳላይ ዝብሎ ዝነበረ እዩ። ፎርቶ ኢና ክንከይድ፣ በዓል ክግበር፣ ናይ በዓል ነጻነት ናይ 1 መስከረም ኣብ ፎርቶ ክግበር እዩ፣ ኣጋይሽ ዝመጹ ኣለዉ፣ ኣብኡ ኢና ክንዕድም ገለ ኢልና ተወታኻትካ ፎርቶ ንጎንና ሓሊፍናዮ ትኺልና ንከርከበት ብለይቲ ንኣቱ ማለት እዩ። መካይን ጽዒኖምና። ከርከበት ኣቲና፣ ከርከበት ምስ ኣተና፣ እዚ ክነግረካ ኣብ እንታይ ይበሃል ከማን ኣይበላዕናን ምግቢ። ኣብ እዋኑ እዩ፣ ድራርና ከይበላዕና ከለና ኣብ እዋኑ ኢና በቃ፣ ኣበጊሱ ናብ ተብተብ ካብ ጋሽ። ሕጂ ኣይበላዕናን ንኣቱ ማለት እዩ ኣብ ከርከበት። ኣብ ከርከበት ኣጋ ወጋሕታ ኢና ኣቲና። ወጋሕታ ምስ ኣተና ሽዑ ኣብኡ በኣር ምግቢ ክመጸኩም እዩ ገለ መለ ተባሂሉ ምግቢ ይመጸና ገለ መለ። ምግቢ እናተጸበና ሸሓር ኣብቲ መወዳእታ ምግቢ ይመጸና ማለት እዩ። ካብተን ምግቢ ዝመጻና ክንገብር ክንብል ከለና ኣታካ ሽዑ እንታይ ይብሉና? ተበገስ ይብሉና። ሽዑ ዝከረና ኣብታ ኩር ዝብለካ መዓስከር፣ ብርቱዕ ውግእ ውዒሉ ኣብኡ። ንዑ ክንሕግዝ ኢና። ካብ ሳልሰይቲ ቦጦሎኒ ናይ 97፣ ጅግና ተጋዳላይ መሓሪ ተስፋይ ዝመርሓ ዝነበረ እዩ። ዳርጋ ንኽልተ ብርጌድ ናይ ሻዕብያ ኣብኡ ዝነበራ ዝበሃል በቲ ጸብጻብ ተዋሃና ጠጠው ኣቢለወን ውዒሉ ማለት እዩ። በይና ሓንቲ ቦጦሎኒ ናይ ብርጌድ 97 መሓሪ ተስፋይ ዝመርሓ ዝነበረ ገዛ ርእሱ ሽዑ ከማን ንሕና ዘርከብናሉ ምሸት እዩ ነይሩ። ኣብ እግርና ኢና ተብተብ እናበልና መካይን የብልና ገለ እንዳበልና ብጉያ ኢና ካብ ከርከበት ንኩር ከይድና ማለት እዩ። ኣብኡ ምስ ከድና ካብ ከርከበት ዳርጋ ሰዓት 2 ገለ ተበገስና። ብጉያ ስለ ዝኸድናዮ ኣብ ኩር ኣጋ ሰዓት 5:30 6 ኣቢልና በጺሕና ማለት እዩ። እቲ ውግእ ዳርጋ እናዝሓለ ከይዱ። ኣብኡ ከማን ሽዑ ዝማረኽዎም ነይሮም በዓል ወዲ ተስፋይ ኣብኡ ርኢናዮም ማለት እዩ። ሽዑ መጀመርያ ግዜ ከማን፣ ኣነ ይኣምንን ነይረ፣ ወያነ ትሕግዞም ኣላ ንሻዕብያ ክበሃል ከሎ፣ ከላ እዞም ጀብሃ ስኢሎም እንታይ ገለ ዝብል ነይረ። ደሓር ግን ብሓቂ ኣሚነ ሽዑ ገለ ምሩኻት ናይ ወያነ በቲ እንታይ ይበሃሎም ርኢናዮም ማለት ሽዑ ኣብኡ ሽዑ ንሓድር። ሕጂ ክሳብ እዚ ክብለካ ከለኹ ክሳብ ሕጂ ገለ ይበላዕናን ጠሚና ኢና ዘለና። ግን ኣለካ ምስቲ ዝነበረ ናይ ሰውራዊ መንፈስ፣ ደሓን እንታይ ይበሃል ኣይኮነካን እዩ። ኣብኣ ንሓድር ማለት እዩ። ኣብኣ ንሓድር፣ ኣብቲ ኣብኡ ክንሓድር ከለና ንሕና ድፋዕ ሒዝና፣ እቲ ንሕና ሓንቲ ካልኣይቲ ቦጦሎን ናይ 97፣ ሳልሰይቲ ቦጦሎን ኣሲርናዮ። እቲ ቦታ ኣሲርናሉ ዝነበርና ብኽልተ ቦጦሎን ይኮነን፣ ብኽልተ ብርጌድ ከማን፣ ክሽፈን ብለካሲ እዩ ዝግብኦ። ግን ንኽልተ ቦጦሎኒ ኣሲርና ሓዲርና ማለት እዩ። ሕጂ ለይቲ ክንርኢ ከለና ንሳቶም፣ ሻዕብያ ማለት እዩ፣ ኣብቲ ስግርና፣ ሩባ ኣሎ ዝፈላለየና። ኣብቲ ስግርና ዓበይቲ ኣኽራናት ጎቦታት ነይሩ፣ ኣብቲ ላዕሊ ንሪኦም ነርና ማለት እዩ። ኩሉ እንታይ ይበሃላት ክገብሩ ይንቀሳቐሱ። ሕጂ ለይቲ ሲ መብራህቲ ገለመለ ኣይትውልዕን ኢኻ። ንሳቶም ግን ከምዚ ንዕቀት እዩ፣ መብራህቲ እናወልዑ ገለመለ ይንቀሳቐሱ ነይሮም። ላምፓዲናታት እናወልዑ ገለመለ እናረኣናዮም። ኣብቲ ማዕዶና ምስ ንሕና ትሕት ዝበለ ኩጅት እዩ፣ ናታቶም ግን በሪኽ ጎቦ እዩ። ሕጂ ኣብኡ ሓዲርና እቲ ለይቲ እንታይ ይበሃል ግበር ከሎ፣ ኣነ ባጋ ሽዑ እንታይ ይበሃል ኮይኑኒ፣ ሽዑ ለይቲ ትስእ ማለት እዩ። እቲ ከምኡ ተመናወራ ምስ ረኣኹ ከይደ ንመራሕ ቦጦሎኒ ይብሎ፣ እንታይ ንገብር ኣለና? እዚ ትሪኦ ዘለኻ እዚ ኢሎም ይንቀሳቐሱ ኣለዉ። ምናልባት ብድሕሪና ካሚን ከይገብሩልና ገለ። ሕጂ እቲ መራሕ ቦጦሎኒ፣ I don't know እንታይ ከም ዝኾነ፣ ኪድ ዘይስራሕካ ኣይትስራሕ ኢሉ ገለ መለ ይቋየቐኒ ማለት እዩ። ሕጂ ቄሳር ከማን ኣብኡ ሽዑ የረዳእኒ። እንታይ እሞ ክትገብር ኢኻ? ዝሃበና ንጽበ ኢና ንበሃል። ንጽባሒቱ ኣብኣ ንውዕል ማለት እዩ። ንውዕል፣ ሓደ ሰዓት 12 ኣቢሉ ኸውን። ዓይና ጥሜት ኣሎ፣ ተጋዳላይ ኩሉ ገለ መለ ደኺና ኣለና። ስንቅን ዕጥቅን ገለን ክመጸኩም እዩ። ክልተ ብርጌዳት 75 77 ከማን ክመጻኩም ተበጊሰን ኣለዋ ተባሂሉ ክንበሃል ሓዲርና። ኣይረኣናየን፣ እተን ክልተ ብርጌድ ገለ ኣይረኣናየን። ሽዑ መቸም ሰዓት 12:30 ክኸውን ታንክ በቲ ናይ ቀዳመይቲ ሓይሊ ናህና ዝነበትሉ ሸነኽ፣ ብሸነኽ የማን ብኡ ትጅምር እናተኮሰት እታ ታንክ በቲ ሩባ ሩባ ትሓልፍ ማለት እዩ። ሩባ ሩባ እናሓለፈት ትሕቴና እንከላ ሽዑ ክንዘብጣ ተበልና መራሕ ቦጦሎኒ ይኽልክለና ማለት እዩ። እታ ታንክ ትሓልፍ ትኽ ኢላ መን እዩ ነይሩ መራሕ ቦጦሎኒኹም ሽዑ? ካዕላይ ተባሃለ እዩ። ካዕላይ? ካዕላይ። ኦኬ። ሕጂ በቲ ጸጋምና ሸነኽ ድማ ሓንቲ ጋንታ ወዲ ሃርወል ተባሃለ ጅግና ወዲ ዝመርሓ ዝነበረ ብጸጋምና ነይራ። ሓንቲ ጋንታ ናይ ሳልሰይቲ ቦጦሎኒ። ንሳ ሕጂ ትኽ ኢላ እታ ታንክ ናብኣ ገጻ ትኸይድ፣ ናብኣ ከነቋርጻ ተበልና ንሕና ማእከል ኢና ነርና። ከነቋርጻ ተበልና፣ ካዕላይ ኣብየና፣ ቄሳር ከማን ደፊኡ ነይሩ። ግን፣ ካዕላይ ኣቢ ማለት እዩ። ሕጂ ንሳ ንዓ ነታ ሳልሰይቲ ጋንታ ናይ ወዲ ሃርወል ዝመርሓ ዝነበረ ናይ ሳልሰይቲ ቦጦሎኒ ንዓ ግርም ገይራ ጠፊኣ። ወዲ ሃርወል ከማን ሸዓባ ተሰዊኡ። ብርቱዕ ወዲ ነይሩ ወዲ ሃርወል፣ ጅግና ወዲ፣ ክሳብ ዝኣኽሎ ተማዊቱ፣ ህደም ህደም ኸውን ሽዑ። ሻዕብያ መጺኦምና እዮም ኣብቲ ላዕሊ እቲ ዝነበርና ታባ ወዮም በቃ መጺኦምና ድሓር ህደም ህደም በሃል። ካብኡ ጉያ እግረ ኣውፅኒ እዩ። ኣንታ እናተኸላኸልና እንታይ ይበሃል ንግበር ተበልካ፣ ዝገርመካ እዩ፣ የሕዝነካ እዩ እቲ ዝነበረ ኩነታት። ከመይ እዚ ጉዳይ ከምዚ ካብ ቃልካ ዝሰምዖ ዘለኹ? መጀመርያ ዕድል ነይርኩም እዩ፣ እቲ ለይቲ ክንቀሳቐሱ ከለዉ ክትሃጅምዎም ትኽእሉ ነይርኩም ኢኹም። ካልኣይ፣ እታ ታንክ እንዳሓለፈት ከላ፣ ኣብ ክንዲ ሽዑ ትዘብጥዋ፣ ስቕ ኢልኩም ኣሕሊፍኩማ፣ ነታ ሳልሰይቲ ክፍሊ ዝነበረት ከይዳ ደምሲሳታ። እንታይ፣ ከመይ እዩ ዝሰራርሓ ግዲ? እቲ እሱ እዩ ዝገርመካ። ንሕና ኣብ ለካሲ፣ ተጋዳላይ ጀብሃ፣ ኣብ ጀብሃ ዝነበረ ተጋዳላይ፣ ምዑዝ ተጋዳላይ፣ ጽኑዕ ተጋዳላይ ናይ ብሓቂ፣ እንታይ ይበሃል ነይሩ። ግን ኣብቲ ኣመራርሓ ጉዳይ ይብለካሲ ኣይርዳእካን እዩ። ኣይርዳእካን እዩ። ጥሪሽ ይርዳእካን እዩ። ሽዑ ካብኡ ናታሕቲ ንወርድ መቸም ስልካ ተመልከተለይ እናበሉ እስሕቁ ነይሮም፣ ንሪኦም ነርና ሻዕብያ። እስሕቁና ነይሮም። ተመልከተለይ እናበልካ ኣብቲ ጎልጎል ስልና ንጎይ ከምዘን፣ ገለ ዝረኣያ፣ ሓደ ኣራዊት ዝረኣያ በጋይ ከምኡ ኢና ንበርር ነርና። በቃ ጥሜት ከዓ እቶም መናጁስ ዝነበሩ ብሕልፊ ጥሜት። ኣነ ሽዑ ዝከረኒ ክልተ ካላሽን ናብ እንታይ በሃለይ ገለ ገለ ናይቶም፣ ተሃሰዩ መናጁስ ገለ መለ ንዓቶም ከማን ምኽኣል ስኢኖም፣ ገለ ከምዚ ኣለካ፣ እንታይ እዩ ዝበሃል ስሙ ረሲዕዮ፣ ከምዚ ኣብኡ ዝወቁል እዩ፣ ኣብቲ ሳሕል ዝወቁል እዩ። ምቁር እዩ። ሕጂ ትሓይኮ ከለኻ ምቁር እዩ፣ ካብ ጥሜት፣ ካብ ማይ ጽምኢ፣ ንዑ ሓሓይኻስ ህዝቢ ትበልዕ ነይራ። ንሱ ሕጂ ንሱ፣ ግደፉ ንብሎም፣ ግን እንታይ ክገብሩ? ምርጫ የብሎም። ምግቢ የብልና፣ ገለ የብልና፣ ጥሜት ኣለና። ዕጥቂ ይመጸና፣ ዋላ ሓገዝ ኣይመጸና፣ ገለ እንታይ ይበሃል ኣይብልና፣ እንታይ ይበሃል ኮይና። ሕጂስ፣ መዓት ቅርጸትን ገለን ሕጂ ናታቶም ሻናጡ ዘለካ ገለ መሊ፣ ናይ ጀሪካናት ገለ መሊ፣ እዚ ነፍሰይ ከምዚ ተኸቢበ፣ መዓት ክልተ ካላሽን ነይሩ ምሳይ፣ እቲ ናተይ ዕጥቂ ኣሎ ገለ፣ ሕዝና ዋላ መራሕ ጋንታና ኣበሎ፣ ዋላ እቲ ሓደ የብሎ፣ ኩላ እቲ እንታይ ይበሃል ኮይና፣ ሕውስውስ እዩ ኮይኑ። ድሓር ንጎይ፣ ንጎይ ኣብ መወዳእታ ሩባ ነይራ። ኣብታ ሩባ ሽዑ፣ መርሓቦ ጠሉኒ ንኹሉ እናዓገተ፣ ኣብዚኣ ማይ ክንሰቲ፣ ከነዕርፍ፣ ክንሰራራዕ ኢሉ እክበና ማለት እዩ። እዚ እቲ ታዕላይ ትብሎ ሰብ እዩ። እሱ እቲ መርሓቦ ጠሉኒ እኮ ይእክበና። ካብቲ ድማ እቲ እንታይ ይበሃል፣ እናጎየና ምስ ከድና ኣብቲ ታሕቲ ምስ በጻሕና፣ ኣብኣ ይእክበና ማለት እዩ። ክእክበና ደሊ ማለት እዩ። ይእክብ ኣኪቡ። ኣነ ይመጽእ ሽዑ ምስ መጸኹ ምሳይ፣ ዳርጋ ሓንቲ መስርዕ ትኸውን ነይራ። ሒዘያ ማለትሲ ናይታይ መስርዐይ ዘይኮኑሲ፣ ካብ ዝተፈላለየ እንታይ ዝበሃል ምሳይ ነይሩ፣ ብሬን ነይሩኒ፣ ኣርቤጂ ነይሩኒ፣ ሒዘዮም 13 ገለ ኢና ንኸውን። ሕጂ፣ ካዕላይ እንተ ኣለ ብለኒ፣ ያለኒ እዩ ዝብለኒ ነይሩ ካዕላይ። ከም ሳጓ እዩ ዝጽውዓኒ። ያለኒ ንዓ ናብዚ ተኣለ ብለኒ፣ ኣይእለይን እየ። ኣብዚ ሩባ እዚ ማይ ኣሎ ትብል ኣለኻ። ትማሊ ለይቲ ተዛሪበካ እየ። መብራህቲ ገብሩ ኣለዉ፣ ገለመለ ይዋልዑ ኣለዉ፣ ወሊዖም፣ መብራህቲ ወሊዖም ከም ድላዮም ይንቀሳቐሱ ኣለዉ። ሓደ ንግበር ነገር ወይ ዓሳባት ንድሕሪት ንስደድ ተበልኩኻ፣ ጊስጊስ ኢልካ ሰዲድካኒ። ሕጂ ኸኣ ኣብዚ ሩባ እዚ ማይ ንስተ ኢልካ ተእትወኒ ኣለኻ። እንታይ ካሚን ከም ዘሎ ኣይፈልጥን እየ፣ ከም ተእትዎም ዘለኻ ከማን ጌጋ፣ ኣነ ኣይኣትውን እየ ይብሎ። ኣምር ይብለኒ። ኣልኣምር መንፉድ ይብሎ ኣለኹ። ሕጂ ተጌርካኒ በቃ፣ እንታይ ይብሎ ማለት እዩ። ይገድፎ ማለት እዩ። ግድፍ ኣቢለዮ ሽዑ በራኽ ነይራ ውፅእ ክብል ከለኹ ወዲ ሃይለ ተባሃለ ነይሩ መድፋዓጂ ናይ ኣርበጂ ምሳና ኣብታ መስርዕ። ወዲ ሃይለ ኢለኒ ይብለኒ፣ ቁልሕ እሞ በል ንድሕሬኻ፣ ቀልጢፍካ ዘይኮነስ ቀስ ኢልካ ጽንሕ ኢልካ ቁልሕ በል ንድሕሬኻ ይብለኒ። ሕጂ እቲ ስግሩባ ቁልሕ ተበልኩ ታንኪ ኣመሳሲሎማ ምስቲ ገረብ ናይ ሻዕብያ ታንኪ እያ ኣብኡ ኮፍ ኢላ ኣላ። እታ ኣላ እዚ በዓል ካልኣይ ገለ ይረኣይዎን። ሕጂ ምስኣ ወዲ ሃይለ ብለኒ፣ እሞ ከም ዘጣበ ብለኒ። ዋ፣ ቅድም ቦታና ንሓዝ እሞኒ። ቦታና ምስ ሓዝና፣ ናይ ግድነት ክንዘብጣ ኢና። ገለ እናተባሃልና ሕጂ ካብኣ ውፂእና ኣብታ በረኽ ውፅእ ምስ በልና ሕጂ ሽንጭሮ ነይራ ተኹሲ ተጀመረና ኣሎ። ሽንጭሮ ነይራ ናብኣ እቱ ንብል ኣለና። ብኣ ጌርናስ ክንወፅእ ኢና በታ ሽንጭሮ ንእሽተይ ከም ዝሩባሩባ እያ። እቱ እትበልና ኣብኡ ኣብኣ እቱ ክንብል ከለና ኣብኣ ፀኒሕና ማለት እዩ። ናይ ሻዕብያ ናቱ ሓደ ካብቶም ኣብኡ ዝነበረ ከማን ካብ ወያነ እዩ ብትግራይ ከም ስርዓት ዝዛረብ። ኣብኡ ምስኣቶም ንሕና ንጅምራ ማለት እዩ። እታ ተኹሲ ናይ ካሚን ንሳቶም ኣብኡ ምስ ኣተና፣ ምሳና ተኹሲ ተኸሰ፣ ሽዑ ኣብታ ካሚን ዝነበሩ ሓይሊ ትኸውን፣ ትማረኽ ተማሪኻ፣ ተወተል ተቐቲላ፣ ሻዕብያ እንታይ ይበሃል ገብሮ፣ ካብኡ ንወፅእ ንሕና ኣብኡ ሽዑ። ሻዕብያ ድያ ትማረኽ ዘላ ጀብሃ እያ? ሻዕብያ ትማረኽ ኣላ። ሕራይ። መራሕ በጠሉን እኮ ኣኪብዎም እብለካ ኣለኹ ኣብታ እወ፣ እወ፣ እሞ ከተብርሃለይ ደልየ እኮ ዝሓተካ ዘለኹ። ጽቡቕ። እወ፣ ሕጂ ኣብኣ ሽዑ ኣብኣ እንታይ ይበሃል ናኾንኩ፣ ሓደ ዳዊት ተባሃለ ማንጆስ ነይሩ፣ ብረቱ ገለ መሊኡ ኩሉ ምሳይ ነይሩ። ሕጂ ምኽኣል ስኢኑ ነይሩ። ንዕኡ ከውፅእ ኢለ እናኸድኩ ዋላ ዝሕግዘኒ ስኢነ፣ እቶም ምሳይ ዝነበሩ ተጋደልቲ ከማን ንፉዓት ተጋደልቲ እዮም። ኪዱ ኢለ፣ ከም ሰብኩም ኪዱ። ኣነ ግን ዝቆልዓ ግን እንታይ ይበሃል ገብረ፣ ሕጂ ጎልጎል እያ ነይራ። ካብ ላዕሊ ብብሬን ገይሩ ማለት እዩ ዘብጠኒ ርእሰይ ማለት እዩ። እቲ ቆልዓ ከማን ከድሕኖ ዝሓለፍኩ፣ ዝሓሸ ፈጢሩሉ ማሪኾሞ ንዓዱ ከማን ሰይዶም። ዓዱ ሰይዶሞ ድሓር ድሕሪ ምምራኽ ገለ መለ ዓዱ ከይዱ። ኣጋጣሚ ከማን ወዲ ዓደይ ኮይኑ ጸኒሑ እቲ ቆልዓ ኣለካ። ንስኻ ምስ ተዋጋእካ ኸ ኣበይ ኬድካ? ሒዞምኻ ድዮም ሻዕብያ ወይስ? ተዋጋእኩ ዘልዕለኒ ስኢነ፣ ዝድግፈኒ ስኢነ፣ በቃ፣ ቁምብላ ገይረ ነብሰይ ከጥፍእ እብል ነይረ። ኣጋጣሚ ግን ምክትል መራሕ ጋንታና ብኣ ሓልፍ ነይሩ። ንዓባ ሓግዘኒ ገለ ተበልኩ እሞ እንታይ ኢና ክንገብር ገለ ኢሉኒ። ሕጂ እንታይ ሰካቲ ርእሰይ ጠጠው ክብል ምኽኣል ከሊኡኒ። ርእሰይ ተሃሪመ እታ ጥይት ስቲል ኣይወፀትን ኣላ። ካብ ርሑቕ ስለ ዝኾነት እያ እምበር ገዛፍ ጥይት ናይ ብሬን እያ። ዋላ ዓይነይ ጸልሚትኒ ገለ መለ ኣብ እዚ ጎንዲ እዝነይ ኣብዚ ናይ ጥቓ እዝነይ ኣብያ ተወቕዐ። ሕጂ እንደገና ከዓ ሽዑ፣ ኣለካ ኦስቴሽን ቱብ ዝበሃል ኣሎ። ብኡ ኣንቂዑ እቲ ደም ብኣፈይ ይወፅእ ነይሩ። ሕጂ ድሓር ወዲ በላይ ተባሃለ እዩ ነይሩ እቲ ምክትል መራሕ ጋንታ ብገለ ረኽቦ ማለት እዩ። እሞ እንታይ እንታይ ምሰልን በቃ ጥራሕ ኣብዛ ድሕሬኻ እንታይ ይበሃል ክሕዝ ጥራሕ ደግፈኒ ከይወድቕ ኢለዮ። ኣብዛ ድሕሪኡ እናተወጠጥኩ ንወፅእ ማለት እዩ። ወፂና ክንወርድ ከለና ንታሕቲ ወዲ በላይ ገዲፍኒ ማለት እዩ። ኣነ ኣብኡ ከለኹ እናንኳራርኹ ካብቲ ጎቦ ክወርድ ሕዚ ዝከላኸለልካ የለን። መኣዛ ተባሃለት ነይራ ጓል ኣንስተይቲ ኣብቲ ሓይልና ኣብቲ ጋንታና ማለት እዩ። እታ ቆልዓ እዚኣ ኩሉ ገዲፋ ኣብለካ ሲ ንሳ ሸፊንሃለይ እዚ ኩሉ ክወርድ ኣነ ናብቲ ጎቦ ኩሉ ከይዱ እዩ። ሓር ኣብቲ ታሕቲ ምስ ወረድኩ በቃ፣ ቦምብ ቀሪበ እንታይ ይበሃል ክገብር ከለኹ ቄሳር መዋእል ነጊሮሞ እናጎየ ካብ ድሕሪት ከይዱ ነይሩ። ንድሕሪት ይምለስ ማለት እዩ። ኣቦን ካብ ኢደይ መንጥላ ናይ ሕጂ ሲ እንታይ ይበሃል ብለኒ። ካብኡ ክንቀሳቐስ ኣይክእልን እየ፣ ድኻም ክኾነኩም እየ፣ ስለዚ ተተረፍኩ ሕሸኒ ይብሎ። ኣብኡ ውፅእ ምስ በልና መቸም ገመል ኣምፂኦም ኣብቲ ገመል ዓራት እንታይ ይበሃል ገይሮም ኣብኡ ኣደቂሶም ኣሲሮም ይወስዱኒ ማለት እዩ። ሕርካ እንቀሳቐስ ዋላ ዓይነይ ከማን ጽልሚት እዩ ሽዑ እታ ጥይት ክሳብ ትወፅእ። ዝገርመካ ግርም ዝብለካ ናይ ነብስና ነገር። ካብኡ ሽዑ ኣብ ሕክምና ብርጌድ ምስ በጻሕኩ ንጽባሒቱ ግራዝማች ተባሃለ እዩ ነይሩ ሓኪም ናይ ብርጌድ። ምስ ግራዝማች ዋላ ኣብ ከተማ ንፋለጥ ኢና። ሓር እታ ጥይት የውፃ ማለት እዩ። ኣጋ ፍርቂ መዓልቲ ሰዓት 1 ይኸውን። ኣውፂኡ ሽዑ እዚኣ ኣትያካ ነይራ ኢሉ የርእየኒ ማለት እዩ። ሴት ክርኢ ክኢለ ማለት ሽዑ ዓይነይ በሪህለይ ገርመካ እዩ። ኩሉ ጸልሚትኒ ዝነበረ። ሓር ካብኡ ጠርናፊት ሕክምና ንኻ ናይ ምጽማም ስለ ዘሎ ኣብ ዝለዓለ ሕክምና ወሲዶም ክሕክሙኻ ተባሂለ ንሃወሻይ ተኸይድ ማለት እዩ። ሃወሻይ ከማን ዘድሊ ሕክምና ኣይረኸብኩን። ገዲፎም ነዚኦም ባዕለይ ብኢደ ወነናይ ገዲፈ መጽእ ማለት እዩ። ናብ ብርጌደ ይምለስ። ሓር እሳ እታ መጀመርያ መውጋእተይ እያ ማለት እዩ። እታ ማለት ናይ ኣብ ውግእ ሕድሕድ መጀመርያ ኣብኣ እያ። ስለዚ ናብ ብርጌድካ ተመሊስካ ድሕሪኡ? ናብ ብርጌደ፣ ናብ ሕክምና ናይ ብርጌድ እየ ተመሊሰ። ኦኬ። ኣብ ሕክምና ናይ ብርጌድ ከለኹ ኣብኡ ሽዑ ሻዕብያ እናደፈአት መፅያ ኣብዚ እንታይ ዝበሃል ኩር እንታይ ዝበሃል በዚ ናይ ካብ በዓል ጎቦ እዚ መን ኢኻ ትብሎ ወሪድካ ዘሎ ኣብቲ ጎልጎል ናይ ወሲዐ ጎልጎል ኣብቲ ዳርጋ መሬት ሱዳን እዩ። ኣብኡ ትመጽእ፣ ኣብኡ እዩ ህጁማት ነይሩ። ጅግና ስዉእ ቄሳር መዋእል ከማን ኣብኡ እዩ ተታሒዙ ተወጊኡ ሽዑ ደሓር ኣብ መንገዲ ተሰዊኡ ማለት እዩ። ኣብኡ ሽዑ ኣብኡ እንታይ ይበሃል፣ ናይ ፈርስት ኤድ ሕክምና ናይ ብርጌድና ኣብኡ ነይራ። ኣነ ኸዓ ናብኣ ሰዲዶምኒ፣ ናብታ ሕክምና ናይ ፈርስት ኤድ ኣብኡ ሰዲዶምኒ፣ ኣብዚ ጽናሕ ኢሉኒ። ምሕረተኣብ ዝተባህለ እዩ እታ ብርጌድ ዝመርሓ ነይሩ። ምሕረተኣብ ገበረ በሃል ካድር ናይታ ብርጌድ እዩ ነይሩ፣ ንሱ እዩ ዝመርሓ ነይሩ። ብጣዕሚ ከመይ ዝኣመሰለ ወዲ እዩ፣ ብጣዕሚ በሊሕ፣ ብጣዕሚ ምቕሉል፣ ክረዳዳእ ዝኽእል ምስ ዝኾነ መን ይኹን ብዘየገድስ ምስ ዝኾነ ክረዳዳእ ዝኽእል ብጣዕሚ ደመስግኖ መራሒ እዩ ነይሩ። ሓር ይብለኒ ምሕረተኣብ፣ እዚ ትገብሮ ዘለኻ ባረሲዐልካ ቅድሚኡ ኣብታ ናይ ሕክምና ብርጌድ ከለኹ ከም ገለ ኢለ ንብጾተይ ክርኢ ኢለ ናብቲ ቅድመ ግንባር እኸይድ ማለት እዩ። እቲ ውግእ ጻዕጻዕ ነይሩ። ኣብኡ ምስኣቶም ሓዲረ ምስቶም ብጾተይ ገና ብውግኦይ ገና እንታይ ይበሃል ከለኹ ርእሰይ ተጀኒኑ ገለ መለ ምርኩስ እየ ዝኸይድ ነይረ ሽዑ ማለት በትሪ ሒዘ። ኸርከ ጸሓይ እንድሕር ወቒዑኒ ኣታካ እየ ዝወድቕ። ሓር ኣብቲ ውግእ ኣቱ ማለት እዩ። ካብቶም ብጾተይ ድሓር መራሕ ቦጦሎኒ ይኸሰኒ ገለ መለ ሽዑ ምሕረተኣብ ኣብ ውግእ ደኣ እንታይ ከመይ ጌርካ ትኣቱ? በትሪ? ስለ ኣብቶም ብጾተይ ብረት እናወሰድኩ ኣብቲ ውግእ ኣትየ መቸም። እቲ እንታይ ይበሃል እዩ? ስድነት እዩ። ሕጂ ካብኡ ሽዑ መራሕ ቦጦሎኒ ብዘይ እንታይ ይበሃል፣ ኣብዚ ከምዚ ገይሩ ተባሂሉ ተኸሲሰ ማለት እዩ። ምሕረተኣብ ገበሬ ሽዑ ንዓ ይብለኒ፣ የረድኣኒ፣ ኩሉ ጌጋ ጌርካ ኢኻ ገለ ግን እንታይ ይበሃል ኢሉ ኣብታ ናይ ፈርስት ኤድ ዝነበረት ወዲ ኣረጋይ ዝበሃል ሓኪም እዩ ነይሩ። ንሱ እዩ እንታይ ይበሃል ነይሩ። ኣብኡ እንታይ ምድበኒ፣ ኣብኡ ምዚኣቶም ኣብዚኦም ጽናሕ ክሳብ ትእለ ጸቢቕካ ክሳብ ትድልድል ሓር ናትካ መደብ ክንበካ ኢና ገለ ብለኒ ማለት እዩ። ሕራይ ኢለ ኣብኡ ኸዓ እንደገና ኣብቲ ጎልጎል ውግእ ይጅመር፣ በዓል ስዉእ ቄሳር ተሰውእሉ እዩ ማለት እዩ። ኣብኡ ኸዓ እቲ ውግእ እናበርትዐ እቲ ጥቓና ምስ በጽሐ ኣነ እታ ፈርስት ኤድ ናብ ገለ መህደሚኣ ገለ እንታይ በሃላ ትደሊ፣ ኣነ ኸዓ እቶም ኣስውዕያ ዝነበሩ መጋቦ ዝነበሩ ተጋደልቲ ገለ በለ ሒዘ ኸዓ ኣብኡ ኣብቲ ካልኣይ ውግእ ኸዓ ኣቱ ማለት እዩ። ብረት ከ? ልዕል ኣቢለ። ብረት ከ ካበይ ተምጽእ? ብረት መዋግኢ ከ ካበይ ተምጽእ? ወይስ ብረት ሒዝካ ኢኻ ነርካ ኣብ ክፍሊ? ስምዒ ኣብ ብረት ኣለዎም እኮ ኒ። ንስኻ ንገዛእ ርእስኻ ኣብ ክፍሊ ሕክምና ከለኻ ብረት ነይርካ ድዩ? ኖ፣ ብረት ኣይነበረን ገለ ሽዑ ገና ኣብ ሕክምና እኮ እሞ ኣነ እኮ እሱ እየ ዝብል ዘለኹ። ኣብ ኲናት ትኣትወሉ ካልኣይ ግዜ ምኽንያትሲ እንታይ ብበትሪ ጥምጥም ክትዋጋእ እንተዘይኮይንካ እንታይ ሓገዝ ኢኻ ክትገብር? ስምዒት፣ ስምዒት እዩ በቃ። ዕንጅልና እኮ ብለካ ኣለኹ። ስምዒት እዩ። ኣነ እቶም ኣስዊያ ዝነበሩ ብረት ነይርዎም፣ ገለ መለ ብረት ዘለዎም፣ ገለ ኣስዊያኹም ግደፍዎ ንእቶ ተባሂልና፣ ኣይተዓወተን ከማን ተደፊእና። ካብኡ ሽዑ ናይ ተራእዩ ኣብቲ ድሕሪት ናይ ሕክምና ብርጌድ ጋንታ ነይራ፣ ሓለዋ ናይቲ ሕክምና ብርጌድ ኣብኣ ብዕሊ ምኽትል መራሕ ጋንታ ኢሉ ኣብኣ ይምድበኒ ማለት እዩ። ንስኻ ክትእለ ተደለናካ ክትእለ ኣይትኽእልን ኢኻ፣ ከተብል ኣይትኽእልን ኢኻ ይብለኒ ምሕረተኣብ ገበሬ። ሕጂ ስለዚ ኣብዚኣ ምኽትል መራሕ ጋንታ ኢኻ፣ ከዋበካ እዩ። ስለዚ ርሑቕ እዩ፣ ኣብ ውግእ ክትከይድ ኣይትኽእል፣ ከተብል ኣይትኽእል፣ ኣብዚ ትኸውን ይብለኒ ማለት እዩ። ኣብኡ ተርፍ ማለት እዩ። ምኽትል መራሕ ጋንታ፣ መራሕ ጋንታ መን ዝብሎ ናይ ቀደም ተጋዳላይ ናይ ስሳታት እዩ። እዛ ምሰለ ወዲ እዩ። ኣለም ደጋ፣ ኣለም ደጋ ተባሃላይ መራሕ ጋንታ። ኣነ ከዓ ምኽትሎ ኮይነ ኣብኣ ሽዑ ካብኣ ኣይበሃል ኸውን። ዳጋ 97 ትድለላ ሕጂ ንከበሳ ክትወፅእ ኣለዋ ትበሃል ማለት እዩ። ሕጂ 81 ኣርኪቡ ኣሎ ሕጂ። እወ፣ 81 ኣትዩ ኣሎ ማለት እዩ። 97 ብምልኣ እንታይ ትኸውን ማለትካ ንኸበሳ ይበሃል ማለት እዩ። ኣብቲ ንኸበሳ ክንከይድ ስርዕ ግበር ሽዑ፣ ዓና ኣብታ ናይ ሕክምና ዝነበርና፣ ካልኦት ከማን ከማና ዝኾኑ ገለ መለ ነይሮም። እዚኣቶም ኩሎም ሓንቲ ሓይሊ ከቢድ ብረት ትበሃል ትቐውም ማለት እዩ። በይና ሓይሊ ናይ ከቢድ ብረት እያ ንሳ። ሕጂ፣ ሓይሊ ከቢድ ብረት ሰለስተ ጋንታ ዘለዋየን፣ እታ ዶሽካ ትሕዝ ቀዳመይቲ ጋንታ፣ እታ ብቴን ትሕዝ ካልኣይቲ ጋንታ፣ እታ፣ እዚ ካራኖፋት ከምዚ ዝኣምሰለ እንታይ ይበሃላት ቅልቅል ዝበለ እንታይ ይበሃል ትሕዝ ድማኒ፣ ሳልሰይቲ ጋንታ ኮይና፣ ሕጂ ቀዳመይቲ ጋንታ፣ ኣበበ ተባሃለ ብርቱዕ ወዲ ናይ ሃንደሳ ዝነበረ እዩ። ንሱ እዩ ዝመርሓ ነይሩ። እታ ናይ ዶሽካ እሳ፣ እታ ካልኣይቲ ጋንታ ኣደም ደጋ፣ ኣነ ምኽትሉ፣ ናይ ብቴን ማለት እዩ። እታ ሳልሰይቲ ጋንታ ከዓኒ ዲብሽክ ተባሃለ። ቀደም ኣብ እንታይ ይበሃል ኣብ ሳሕል ክንጅምር ከለና ምስ 97 ናይ ቀደም ተጋዳላይ እዩ። ንሱ ይመራሕ ጋንታ እዩ ነይሩ። ንሱ ከዓ ናይ ሳልሰይቲ ጋንታ መራሒ ኮይና ንኸበሳ ንወፅእ ማለት እዩ። ኣብ ከበሳ መዓስከርና በዓል፣ እንታይ ይበሃል ነይሩ ማለት እዩ። በዓል ኣስሓባ፣ ኣስሓባ ኢና ነርና። ዳርጋ ሓይሊ ከቢድ ብረት ኣብኡ እያ ነይራ። ኣስሓባ ኢና ነርና መዓስከርና። ካብኡ ሽዑ ኣደም ደጋ ሓንሳ ኣይጸንሐን፣ ካብኡ ይኸይድ ማለት እዩ። ንማእሙርያ ኢሉ ድዩ ንገለ ኸይድ ማለት እዩ። ጥዕና ከማን ኣይነበሮን ኣደም ደጋ፣ ዋላ ምሳ ጋንታ እምበር ደኣ እምበር፣ መራሒ ኸውን ደኣ እምበር፣ ኣነ ባዕለይ ሒዘያ ነይረ እታ ጋንታ። ድሓር ካድር ናይ ቦጦሊና፣ ናይ ሓይልና ዝነበረ ሽዑ ናይ ሓይሊ ብረት ብርትዕቲ ቆልዓ ነይራ። ናይ ብሓቂ ካብ ደቂ ኣንስትዮና ትኹርዕ፣ ኣብነት ናይ ደቂ ኣንስትዮና ፍናን ትኾነካ ፋና እዚኣ ማለት እዚኣ ማና ሙሴ ተባሃለት። ማና ኣላ ከማን ኣብዚ ኣሜሪካ ኣላ ገለ ሰምዕ። ማና ሙሴ? ቆልዓ ናይ ብሓቂ ካድር ናይ ሓይልና ንሳ ነይራ። መራሒ ሓይልና ከዓ ወዲ መስፍን ተባሃለ እዩ። ጅግና ወዲ እዩ። ሓደ ኢዱ ከማን እሲ ኢላ ገዛ ርእሱ ግን ናይ ብሓቂ ሓቦ ዘሎ ምኽትል መራሒ ሓይልና ዓብዱልዓዚዝ ተባሃለ ወዲ ግንዳ እዩ። ጽቡቕ ፈልጦ እየ። ንሱ እዩ ነይሩ ማለት እዩ። ከምኡ ኢና ነርና። ካብኡ ሽዑ ኣብኣ ከዓኒ መጀመርያ ኣብኡ ምስ መጻና ህጁም እዚ ናይ በዓል እንታይ ይበሃል ክመጽእ ከሎ እና ካብ ደንከል ዝነበረ ሓይሊ ተደፊኡ፣ ንሸነኽ ምምሕዳር 10 ገዱ ዝመጽእ ነበረ። ሕጂ ሻዕብያ ከማን ኣብኡታት ኣብቲ ከባቢና፣ እንታይ ይበሃል ኣብኡ ትገብር ስለ ዝነበረት እምበኣር ክትህጀም ኣለዋ ተባሂሉ ዝከረን ወርሒ 2 ዕለት 14 ናይ 81 ማለት እዩ። በቃ ክትህጀም ኣለዋ ተባሂሉ 97፣ ካልኣይቲ ሓይሊ ናይ ሳልሰይቲ ወጠሎኒ ስምቲታት እየን ነይረን። እሳተን ሃጅማ ማለት እዩ። ንዓና ካብ ሓይሊ ከቢድ ብረት ኣነ ማለት እዩ ጋንታይ ረሻሽ ገለ መሃና የብለይን ዝነበረኒ ሽዑ እቶም ተጋደልተይ ምሳይ ዝነበሩ ዝነበረና ናይ ቀደም ኣብ ዓሸራ ገለ ከምዚታት እዩ። ካላሽንሲ ሓንቲ እያ ነይራ ናብታ ጋንታ ናይ ቤተን ስለ ዝኾነ ንሳ የድልን ተባሂሉ። መቸም ጋንታይ ትምረጽ ይኸይድ ማለት ናብኡ ኣብ ውግእ እኳ ኣተኹን ክኣቱ ተባሂሉ ነይሩ። ካላሽን እንታይ ይበሃል ስለ ዝሓፀረ ኣተኹን ማለት እዩ። ግን እቶም ዝነበረ ዝተማረኹ ናይ ሻዕብያ ሒዝና ተመሊስና ማለት እዩ። ኦኬ። ሓራ ወርሓ ልክዕ በዓል ተበረባ እያ ነይራ ገዛ ርእሱ ወርሒ 3 ዕለት 14 ወርሓ ልክዕ ሻዕብያ መፅኦም ሃጅሙና ማለት እዩ። ሃጅሙና ንጻፍዖም ንመልሶም እንደገና ተሰራሪዖም መሊሶም ሃሩና። ካብ ሽዑ እናጎያኻ ህድማ ምስ ኮነ ኣብቲ ጎልጎል ናይ ዓዲ ሕዝባይ፣ ስዉእ እስጢፋኖስ ወዲ ብርሃነ ካድር ናይ ሓይሊ እዩ ነይሩ። ንዑ እንታይ ይበሃል ክሽፍነሉ ጠጠው ኢለ እናተዋጋእኩ ከለኹ ማና ሙሴ ከማን ትሕግዘኒ ነይራ። ግን ካብ ተጋዳላይ መንጢለ ካላሽን እናተኮስኩ ጠጠው ኢለ ሽዑ ዘብጥኒ ማለት እዩ። ንርእሰይ ተሓስበት እያ እዛ ኢደይ ጥዋዕ ኣብሉኒ። እተን ጥይት ዝፈትዋኻ እየን። ተስሕቡኒ ካብኡ ተሳሒበ ንሕክምና ብርጌድ ስደድ ማለት እዩ። ካብ ሕክምና ብርጌድ ከይደ ጀሶ ኣብ ከሎ ከየተዓራረዩ ይገብሩለይ። እዚ ኢደይ ክሳብ ሕጂ ከማን ተጠውያ ኣላ። ካብኡ እንደገና ኣብየ ነይረ ክምለስ ደልየ ይሰዱኒ ንሃወሻይት ማለት ናብቲ ቀንዲ ሕክምና። ኣብኡ ኸይድ ኣብኡ ከማን ኣገርግር ነይረ፣ ሕክምና ኣይተገበረለይን። እታ ጀሶ ጥራሕ ዝነበረት ኣውፂኦም ንዓ ጥራሕ ከይሰሓቡ ንዓ እንታይ ይበሃል ገይሮምለይ። ኣብኡ ሽዑ ምስ ጀሶይ ገለመለ ከለኹ ኣገርግር ስለ ዝነበርኩ ኣብኡ ከለዉ ሽዑ ኣብቲ ሕክምና ምደብ ማለት እዩ። ጀሶይ ሽዑ ፍታሓለይ ኣብቲ ሕክምና ኦርቺፍ ኮይነ ምደብ ማለት እዩ። ኦርቺፍ ናይ ኦኬ። ሓዚ መዝገብ ክኸውን ኣብኡ ኣትየት ካብኡ ንወፅእ ማለት እዩ። ጀብሃ ትሕደስ በዓል ኮረኮም ገለ ንኣቱ። ኦኬ፣ ስለዚ ከም ኩሉ ሰብ ኩናት ፋሕፋሕ ኣትይዎ ንስኻ እውን ንስደት ኣምሪሕካ ማለት እዩ። ኣነ ሽዑ ወርሒ 9 ወል ንስደት፣ ኮነ ገዛ ርሺ ሽዑ እቲ ገለገለ ምትእስሳራት ምስ ናይ ኢዲኤም ገለመለታት ነይርኒ። ሽዑ እቲ ግዜ እቲ ድሕሪ ከሰላ ምእታወይ ገለመለ። ከሰላ ስደት እንድያ ናህና ይኮነ ሱዳን እያ። እዚ ከሰላ ኣቲኻ ኣብኡ ምስ ኣተኻ ብደሃይ ናይ ኣሕዋትካ ናይ ሕፂትኻ ገለመለ ረኺብካ ዶ ሽዑ? እሳተን ደኣ ኣነ ሜዳ ከለኹ ቀደም ንኣሜሪካ መፅአን፣ ካብ ሱዳን ንኣሜሪካ መፅአን። ኦኬ። ናው፣ ድሕሪ እዚ ኩሉ ፋሕ ምስ በለ እቶም ዝበደሉኻ ሰባት ከም በዓል ዘምህረት ዝኣመሰሉ ረኺብካዮም ዶ? ረኺበዮም ኣይፈልጥን። ሓደ ግዜ ኣብቲ ውግእ ሕድሕድ ዝነበረሉ ዘምህረት ብማዕዶ ርእየዮ፣ ሓቂ ትሓይሽ ደመይ ፈሊሕኒ ገለ ክብል እንታይ ይበሃል ክገብር ከለኹ ምስ ብርጌድ 61 ነይሩ ሽዑ። ብርጌድ 61 ሽዑ ካብ መፅያትና፣ ካብ ከበሳ መፅያትና ክትሕግዘና ተባሂሉ ምስኣ ነይሩ ርእየዮ። ማዕዶ ርእየዮ ግን ብለካ ኣለኹ ክሕስወልካ ትኸውን ምስ ብረተይ ነይረ ተዝኸውን ሽዑ ውግእ እየ ነይረ። ካብ ሕክምና ሃወሻይት ሽዑ፣ ብኢደ ወነነይ መፅየ በትሪ ሒዘ ጥራሕ ምርኩስ ዝኾነኒ ነይረ። ብረት ተዝነብረኒ ሕጂ ክሕስወልካ ኣይኮንኩን። ብጉልበት እኮ፣ ዘምህረት ደቂቕ እዩ። ንስኻ እንድዒ ይፈልጠካኒ። ኣነ እውን ደቂቐ የብለይን። ናይ ጉልበት ኣይኮነን፣ ናይ ሕልና ኣይኮ። ኦኬ፣ ናው ሕጂ ሰማዕትና ዕድል ክንህብ ክንጅምር ኢና። ድሕሪ እዚ ኩሉ ስቓይ፣ መግረፍቲ፣ ማእሰርቲ፣ ማህረምቲ፣ ሜዳ፣ መውጋእቲ፣ እዚ ኩሉ ሃላኽ፣ ኤኒ ሪግሬት ዘጣዕሰካ ነገር ዘሎ ከም ተጋዳላይ መጠን ኮይንካ እዚ ኩሉ ዘሕለፍካዮ? ኖ፣ ምንም ኣይጣዓስን። ኣነ ጣዓሰሉ፣ ኣነ ሲ ይብለካ ኣለኹ እንድዒ፣ ከምዚ ጃህራ ወይ ገለ ይመስል። ኣነ ብመትከላት ናይ ተጋድሎ ሓርነት ኤርትራ ዕጉብ እየ፣ ብጣዕሚ ዕጉብ እየ ብለካ። ማለት ሲ ንህዝቢ ኤርትራ ሲ ስለምንታይ ዝወሪድዎ ካብዚ መትከላት እዚ ስለምንታይ ንዝወሪድዎ ብሕልፊ ጀብሃ ከም ጀብሃ ሲ ከምዚ ክትከውን ኣይነበራን እቲ መትከል እቲ ሒዛ። እዚ ብጣዕሚ እንታይ ይበሃል ገብር በቃ ብጣዕሚ ንዓይ ዘጣዕሰኒ ነገር ሓንቲ ነገር የለን። ለካ ኣነ ሕጂ ምሳይ እንታይ ዝረኣየ መሰካ ኣነ ዘይኮንኩ ስርአየ እሞ ህዝቢ ኤርትራ እዚ ኩሉ፣ ህይወቱ ከፊሉ ገለ ከፊሉ ኣብዚ በፂሑ ዝኒሀለ እዚ ክረክብ ድዩ? ሕጂ ሲ ሙሴ ዝረኣዮ ኣነ። ስለዚ ድኽመታት ኣለና። ናህና ድኽመት እዩ። እቲ ድኽመት ኣነ ከማን ነፃ ክገብሮ ኣይክእልን እየ ነብሰይ። ናህና ድኽመት እዩ። ስለዚ እንታይ ስለ ዘይገበርና ኢና? ሕጂ ኸ እንታይ ክንገብር ኣለና? ዝብል ብጣዕሚ እንታይ ይበሃል ገብረኒ ካብኡ ሓሊፉ ኣነ እንታይ ዝጣዕሰሉ እንታይ ይበሃል ኣሎ? ኣነ ሓደ ዝገርመኒ ጥራሕ ዘጨንቐኒ ንዓይ ኩሉ ግዜ እቲ ገንዘብ ኣነ ከም ዘውፀኽዎ ሕጂ ክትሰምዖ ኣለኻ ኩሎም ከማን እዞም ተጋደልቲ ዘውፅኡ ዝነበሩ ኣብቲ ጉዳይ ዝተሳተፉ ይኣምኑ ኣለዉ ኣነ ከም ዘውፀኽዎ እቲ ገንዘብ። ስለዚ ዋይ እቲ ታሪክ ዝሕባእ ኣነ ብህይወተይ ተቐቢረ ማለት እኮ እዩ። ብህይወተይ ከለኹ። ስለዚ እቲ ገንዘብ ኣውፂኻሲ እንደገና ገለ ከይተፃረየስ ብስእሊ ጌርካ ስመይ ከማን ክሳብ ሕጂ ኣብቲ ታሪክ ኣይተጠቐሰን ኣሎ። ሕጂ ሲ እሱ ጥራሕ ይገርመኒ ንዓይ። እንታይ እዩ፣ እንታይ እዩ ንኸምፅኡ፣ እንታይ እዩ እዚ ሲ ብመትከል ኣብ ዓይኒ ክትሪኦ ተኾንካ ስለምንታይ እዩ? እዚ መልሲ ይስእነሉ ይሓርቕ። ካብኡ ሓሊፉ ግን ኣይጣዓሰሉን እያ ዝገበርኩሉ፣ ኣይጣዓሰሉን። እንታይ ክጣዓስ? ግርም። ናው ወይሰለ ነገር ተሰሪሑ ዓወት ተረኺቡ። ሕጂ እዚ ኩሉ ከም ትብሎ ዘለኻ እንቋዕ ኣይተጣዓስካ። እቲ ናትካ ታሪክካ ሕጂ ተሰኒዱ ብቓልካ ምስክርነት ወፂኡ ስለ ዘሎ፣ እቶም ከምኡ ዝበደሉ ትብሎም ዘለኻ፣ በዲሎምኒ ትብሎም ዘለኻ እውን ብህይወቶም ኣለዉ። ዘይከታተልዎ ኣይኮነን፣ ነዚ ይከታተልዎ እዮም። As a matter of fact፣ ኣብዚ ቀረባ ግዜ እውን ከምኡ ወረ ዝሰማዕክዎ ኣሎ፣ ግን ወረ ስለ ዝኾነ እዚ ክብለካ ኣይክእልን እየ። ሕጂ ኸ ታሪኽ ወይ ነጻነት ናይ ህዝቢ ኤርትራ እዚ ሕጂ በጺሕዎ ዘሎን እዚ ሕጂ ሓሳረ መከራ ህዝቢ ወሪድዎን ዘሎን ካብ ሜዳ ምስ ወጻእኻ ምስተን ዲሞክራሲያዊ ቃልሲ ዝብላ ዝንቀሳቐሳ ትንቀሳቐስ ዶ ወይ ኣብኣ ከለኻ ደቂስካ ኢኻ ተሪፍካ? ኣብዚ ኣብ ዝተፈላለየ እንታይ ይበሃል፣ ክንንቀሳቐስ ይደሊ ኮይኑ ግን፣ ዕጉብ ኣይኮነን። ከም ዝብለካ ዘለኹ፣ ንሕና፣ ታሪኽ ንደግም ኣለና። እቲ ዘውደቐና ነገራት ንደግም ኣለና። ረኣዮ እሞ ሕጂ ንኣብነት ኣነ፣ ኣብቲ ጀብሃዊ ዝብል መርገጽ ዘሎ ምስኡ ክንቀሳቐስ ይደሊ ኮይኑ ግን ድሕር ርኢኻዮ፣ ስልካ ኣብ ምጭጫሕ ትማሊ ዘን ውድባት ናይ ብጀብሃ ዝመጻ ተረዲኻ ተጨጭሐን ዘለዋ ገዛ ርእሰንሲ ካብቲ ኣብ ካልኣይ ሃገራዊ ጉባኤ ዝተመሓየሸ መትከላት ተበጊስካ ኣብ ሜዳ ኤርትራ ክልተ ውድብ ኣይጸውርን እዩ ተባሂሉ ንስምረት ዝኸዳ ዝነበራ እየን። ሕጂ እንተ ረኣኻ ኣብለካሲ ኣብዚ ካብ መጀመርያ ጀሚርካ ምሕዝነት እባ፣ ምሕዝነት ኣየድልየናን ንሕና። ሓደ እዩ ዕላማና፣ ሓደ እዩ ጸላኢና። ካብኡ እንደገና ከይድካ ኸዓ ኪዳን እባ፣ ካብኡ እንደገና ከይድካ ኸዓ ባይቶ እባ፣ ገለ እናበልካ ፋሕፋሕ ኢልካ ውድብ ምጭጫሕ፣ እዚታት ንዓይ ሞራለይ የውድቖ። ሴት ድሌት እናሃለወኒ ከሎ፣ ዝገብሮ ነገር የለን። ወል፣ ሕጂ እውን ኣነ ኣምን ስምረት ናህና፣ ሓድነት ናህና እንተ ዳ ዘይሃልዩ፣ እቲ ጀብሃ ይኹን ገለ ገለ ከይበልናሲ፣ ኩሉ እቲ ሃገራዊ፣ ብሃገራዊ ንቕሓት ተዛሚዱ፣ ንሕና ንጋራጨዎ ዘለና ኣብቲ መለለይና ረቋሓሒታት እዩ። መለለይና እንታይ ማለት ይመስለካ? ብሄር፣ ዋላ ዓዲ፣ ሃይማኖት፣ ጓል ኣንስተይቲ፣ ወዲ ተባዕታይ፣ እዚታት መለለይና እዩ። ሓደ መንነት ኣለና፣ እሱ ድማ እቲ ኤርትራዊ ሃገራዊ መንነት እዩ። እዘን ኩለን እዚአን ብሄራት እዚኣተን፣ ሕጂ ብዚ ኩሉ ባይቶታት ገለ፣ ኣብዚ ፓልታካት ገለ መለ፣ ወዲ ዓዲ ኣበይ ኢኻ? ወዲ ዓዲ። ዓድኻ መንነትካ ኣይኮነን። ዓዲ፣ ኣብ ዓዲ ዝተተሓሳሰብሉ ኣብ ግዜ መስፍንነት እዩ። መሬቶም ንእሽተይ ስለ ዝኾነ ዝተወልደ ጥራሕ ክምቀላ እታ መሬት ብዓዲ ትጠያየቕ። ንሕና ግን ሕጂ ኣብ መስፍናዊ ንቕሓት ኮይና ዴሞክራሲያዊ ሕቶ ክንሓትት ብቕዓት የብልናን፣ ብቕዓት ይሓጽረና። መለለይና ንግደፎ። ብሄርና ኦኬ። መለለይና ኩላህና ኩለን ብሄራት ተሰማሚዐን ሃገር ክንከውን ኢለን ንሃገር ኢና ኣውፂና። እምበኣር፣ ካብ ሃገር ኢና ነፃ ኣውፂና። ሕጂ ኣብ ሃገር ክንዛረብ መንነትና ሃገር እያ፣ ሓንቲ ኤርትራ እያ መንነትና። ሲካ ጀበርትባ፣ ሻሆባ፣ ገለ ኢልካ፣ እሱ ኢልካ ዘይጠቅም ድሑር በዓል እንግሊዝ ምዕራባውያን ዘምፅዎ እንታይ ይበሃላት ኣብኡ ንምለስ ኣለና። ከምኡ ገይሩ ቀደም ኣብቲ ናይ ቀደም ዝነበሩ ኣቦታትና ሰውራ ክጅምር ከሎ ከምኡ ገይሩ ፈላልዮም እንግሊዝ። ሕጂ ከዓ ንሕና ኣብኡ ንኣቱ ኣለና። ኦኬ። ስለዚ ንሕና ሕጂ ንዓ ሓድነት እዩ ዘድልየና። እምበኣር ሕጂ እንተ ደኣ ቃልስና ነዊሕ እንድዩ፣ ብዙሓት ዲሞክራሲያዊ ቃልሲ እንዳበላ ዝፍትና ብዙሓት ኣለዋ። በዚሐን ኢልና ካብ ማዕዶ፣ ኣብኡ ከለና ክንፈርደን ግቡእ ኣይኮነን። ኣብ ውሽጠን ኣቲና ግን ክነዕርዮ ንኽእል መንገድታት ተሎ ምዕራይ ምፍታን እዩ። ንስኻ እውን ከምኡ። ንምሳሌ ሕጂ ናይ ግሎባል ኢኒሻቲቭ ዝበሃሉ ኣለዉ። ንሳቶም እውን እንተ ደኣ ርኢኻዮም የዕግቡኻ ድዮም ኣየዕግቡኻን ሽዑ ትርእዮ። ክቡራን ሰማዕትና፣ ድሕሪ 4 ደቂቕ፣ ኣብዚ 10 ግዜ ዝድውል ዘሎ ሰብሲ፣ ኣብ ላይን ትኣቱ ዘለኻ መን ኢኻ? ኣሎ፣ ራዚ። ወዲ ዓንተር ቀዲምካኒ ወዲ ዓሊ ክጽበ ኢኻ ቁሩብተይ። ሕራይ፣ ሕራይ። ሓደ 3 ደቂቕ ዝኸውን ጸኒሕ ትኽእል ዶ? መርሓ-፣ መርሓባ፣ መርሓባ። ኦኬ፣ ስለዚ ኣብኡታት ኣቲኻ ምፍታን ኣሎ ማለት እዩ። ድሕሪ እዛ ሙዚቃ እዚኣ ኣብ ሕቶን ርእይቶን ኣብተን ክልተ ሰለስተ ሰሙን ሓርበኛ ዳዊት ተዘርበለን፣ ክትዛረቡ፣ ርእይቶኹም ክትህቡ፣ ሕቶኹም ክትምልሱ ብኽብረት እንዳተፋቐርና እንዳተሰማማዕናን ነቲ ታሪኽና ንሕድሶ። እዚ ታሪኽ ንሕድሶ ክብል ከለኹ ንሕድሶ ኣይኮናን፣ ዝነበረ ታሪኽ ተረሲዑ ዝነበረ፣ ጠፊኡ ዝነበረ ታሪኽ ናይ ክንደይ ጀጋኑ ኢና ነልዕል ዘለና። ንምንታይ እንተ ደኣ ኢልና ንዓና መምሃሪ፣ ንደቅና እውን ከምኡ መረድኢ። ሻነ፣ እዞም ኩሎም ኣብዚ መጺኹም ትዛረቡ ዘለኹም፣ ቅድሚ ናብዚ ምጽማእኹም ናታትኩም ታሪኽ ንደቅኹም፣ ደቂ ደቅኹም ትነግሩ ነይርኩም እንተትኾኑ ክንደይ ጽቡቕ ነይሩ። ኣይትነግሩን ኢኹም። ስለምንታይ ኢና ታሪኽና ዘይንነግር ንደቅና፣ ንደቂ ደቅና ናብ ወጻኢ ምስ መጻና? ንዓይ እውን ሕልሚ እዩ፣ ክርድኣኒ ይክእልን እዩ። ታሪኽና ዘሐብን ዘኾርዕ ታሪኽ እዩ ዘለና። ብዘየገድስ ኣብ ውሽጥና ዝነበረ ምፍልላይ፣ ብዓቢኡ ግን ምስ ገበል ዝኾነ ኢትዮጵያን ምስ ገበል ዝኾነ በዓል ኣሜሪካን በዓል ራሽያን ገጢምና ሃገር ነጻ ዘውጻእና ዓቢ ታሪኽ ዘለና ህዝቢ ምዃንና ክንርስዕ የብልናን። ካብ ዝተበግሶ ሕጂ እውን እንተኾነ ኣብዚ ኣብ ስደት ወርቅን ጨርቅን ዋላ እኳ እንተገበርና፣ ካብ ኤርትራ ሒዝናዮ ዝመጻእና ሳንቲም የለን። ሃዲምና፣ መቐመጢ ስኢንና፣ ሃገር ስኢንና፣ ኣይደንቲቲና ጠፊኡ ኢና መጺእና። ኣብዚ ምስ መጻእና ግን ኣብ ክንሰርሓሉ ንኽእል፣ ብሓጺሩ፣ ወርከብል ሲስተም ዘለዎ ሃገራት ምስ መጻእና ግን፣ መሃር ተማሂርና፣ ተምሰርሕ ሰሪሕና፣ ደቂ ኣሜን ተመርዒና፣ ተደርዒና፣ ቆልዑት ወሊድና ንምህሮም ኣለና። ታሪኽና ንኽንዛረቦም ንኽንነግሮም ይትረፍሲ፣ ቋንቋ ናይ ዓድና ከማን ትግርኛ ዘይትምሃሩ ትበልኩ፣ እንታይ ኮነ እዮም ትግርኛ ንምህሮም ዝብሉ ቦታት ኣለዉ፣ ኣነ ዝፈልጦም። እዚ ገበን እዩ። ነቶም ቆልዑ ጽባሕ ንግሆ ኣብ ዓዶም ክኸዱ ከለዉ ከም ጋሻ ኮይኖም ኣስተርጓሚ ሒዞም ክኸዱ ንዓና የሕፍረና እዩ። 88.1 CKD Voice of Eritrea። ኦኬ። ትድውል ኣላ፣ ሕጂ መሊስካ ጽናሕ ኢለካ፣ ዓሊ ዓንተር ኢኻ ትኸውን ማለት እዩ። ሄሎ፣ ኣብ ላይን ደለኻ? ኣብ ላይን እትየካ ዘለኹ ፕሊስ መን ክብል? ተስፋይ ተኽለ። ተስፋይ ተኽለ። ካበይ ኢኻ ትድውል ዘለኻ ተስፋይ? ካብ ዳላስ፣ ቴክሳስ። ኦኬ፣ ቁሩብ ዶ ድምጽኻ ሓፍ ተብላ? ኣነ ካብ ዳላስ፣ ዳላስ ቴክሳስ እየ ዝድውል ዘለኹ። እሰምዓካ ኣለኹ። ቁሩብ ድምጽኻሲ ሓፍ ኣብላ እየ ዝብለካ ዘለኹ። ኦኬ፣ ሕራይ፣ ሕጂ ኸ ከመይ? እስከ ሕራይ ቀጽል፣ ጢጥ ተብላ ኣለኻ እሞ ቀጽል፣ ተዛረብ። ኦኬ፣ ኦኬ። ሕራይ ቀጽል፣ ሕቶ እዩ ርእይቶ ዘለካ። ኦኬ፣ ብራዘር ዳዊት፣ ናይ ብሓቂ ዘምጻእካዮ ርእይቶ ተኸታቲለ። ኦኬ፣ ሓደ ዝረስዖ ኣሎ፣ ዳዊት ኣስጎዶም፣ እቲ ናይ መዓስከር ሓላፊ ሲሄል እዩ ዝበሃል ነይሩ። ሲሄል፣ ኦኬ። ናይ ኣየነይቲ መዓስከር ሓላፊ ኢኻ ትዛረብ ዘለኻ? ናይ ሳዋ፣ ሳዋ። ናይ ሳዋ። ምክትሉ ሕሻል፣ ካድር ናይ ሳዋ፣ ሳዋ። እወ፣ እሰምዓካ ኣለኹ። ኣፈወርቂ። ኣፈወርቂ ከ እንታይ እዩ? ምክትል ድዩ ነይሩ? ኣፈወርቂ ካድር ናይቲ መዓስከር እዩ ነይሩ። ኦኬ። ኖ፣ ኖ፣ ካድር፣ ካድር። ሰምዓካ ኣለኹ፣ ደህና ኣይትድገሞ። ወዲ በይን፣ ወተሃደራዊ ታዕሊም ዝዕልም ዝነበረ እዩ። ንስኻ ከበይ ነይርካ ኣብ ሰዓት እዚ? ማርኮ ኸኣ ኣብዚ ሰዓት እዚ ኣነ ምስ ዳዊት ወዲ ገዛውቲ እየ ንዳዊት። ዳሕራይ ኣብ ብርጌድ 72 ብሓንሳእ ነይርና። ኦኬ። ክርስዕ ኣከኣል እዩ። ድሕሪ 50 ዓመት፣ ድሕሪ ተመሊስካ 40 ዓመት ክትዝክሮ ከለኻ፣ እዚ ከማን፣ እዝግሄር ሃብኩም፣ ንስኻትኩም ከመይ ኢልኩም ትዝክርዎ እምበር፣ ገለገለ ሰባት ሎሚ ተመሲዑ፣ ጽባሕ እንታይ ተመሲዕካ ነርካ ተበልካ ኣይዝክራን እዩ። ኣለኻ ዶ ምሳይ? እወ፣ ኣለኹ፣ ኣለኹ ምሳኻ። ዳዊት፣ ኣነ ወዲ የመን እየ። ዳዊት፣ ሰምዖ ኣለኻ? እወ፣ ሰምዖ ኣለኹ። ወዲ የመን እየ ይብለካ ኣሎ። እወ፣ ወዲ የመን ተስፋልደት። ኦኬ። ኦኬ። እሞ ቴንክ ዩ ተስፋይ። እወ፣ እንታይ ምስለካ፣ ሓንቲ ዝረሳዕካያ ነገር ኣላ ኣብዚኣ። ንጽበየካ ኣለኹ ንኸተዘኻኽሮ። ግዜ ትወስድ ኣለኻ። እወ። ኦኬ፣ እታ ዝረሳዓ እንታይ ምስለካ፣ እወ፣ እታ ናይ መጀመርታ ውግእ ኣብ ሓሸኒት ኢና ተኻፊልና። ሓሸኒት፣ ኦኬ። ራይት። ቴንክ ዩ ተስፋይ። ድሕሪኡ ካልኣይ ውግእ ሕድሕድ ኣብ ዓራግ ተጀሚሩ፣ ሰለስተ ስውኣት ንመጀመርያ ኣሰዊእና ኢና። ኦኬ። ቀዳመይቲ ስውእቲ ሰናይት የማነ፣ ካልኣይ ስዉእ ተስፋይ መሓሪ። መሓሪ ተስፋይ። መሓሪ ተስፋይ። መሓሪ ተስፋይ። ሳልሳይ ስዉእ ከዓኒ እዚ ሙሳ ዝበሃል ምግቢ ዘመላልስ ዝነበረ፣ I think። ኦኬ። ኦራይት። እሞ የቐንየልና፣ ኣብዚኣ የውፅኣካ ኣለኹ ሕጂ። ኦኬ፣ ታንክ ዩ። ርእይቱ እዩ ዝህብ ዘሎ። እንድሕር ተመሊስካ ተዘክረሉ ኢልካ ክትዛረብ ትኽእል ኢኻ። ሕጂ ግን ሰብ ኣትዩ ኣሎ። ኣብ ላይን ዘለኻ መን ክብል? ኣብ ላይን ዘለኻ? ሄሎ? ያ፣ መን ክብል? እወ፣ ንዓይ ዲኻ? እወ። ሄሎ? እወ፣ ንዓኻ። እወ፣ ኣነ በየነ ዘሪሁን እበሃል። በየነ ማለት ካብ ዘሪሁን። ዘሪሁን። ካበይ ኢኻ ትብል ዘለኻ በየነ? ካብ ግሪክ ሌስቦስ ዝበሃል ዝብል ኣለኹ። በየነ ዘሪሁን፣ ንስኻ እንተኾይንካ ኣብዚ ስርሒት ተኻፊልካ ዝነበርካ፣ ኣብ ባንካ ኮመርስ ኣብቲ ግዜ ዝሰርሕ ዝነበርካ ማለት ድዩ? ልክዕ፣ ልክዕ። ከመይ ትኸውን? ኦኬ፣ ከመይ ኣለኻ? ጽቡቕ፣ ጽቡቕ። ሓንሳብ ሓንሳብ እውን እቲ ናትካ ፕሮግራም እውን እከታተሎ እየ። ታንክ ዩ። ሕጂ ግን ንዓይ ዝኸውን ወይ ከዓ ብዛዕባ ናይ ጉዳይ ናተይ ስለ ዝተዘርበሲ ወይ ከዓ ብዛዕባ እቲ ሚሽን እቶም ጀጋኑ ተጋደልቲ ስለ ዝፈጸምዎ፣ ብዛዕባኡ ሲ እታ ንእሽተይ ዝነበረት ንኽገልጽ ኢለ እየ። ግርም፣ ቅድሚ ናብኡ ምግላጽ ምእታውካ፣ ኮንፊውዥን ዝኾነ ገለ ነገር ነይሩ። ገሊኦም ኪድናፕ እዮም ገይሮሞ፣ ገሊኦም ከኣ ኖ ብስምምዕ እዩ ወፂኡ፣ ጀብሃ ረኺቦሞ ብሰላም እዩ ወፂኡ። ኢንፋክት ከማንሲ ኣቐዲምኩም እቶን ንግሩ እንዳ ባዕለይ ክገብሮ ዝኽእል ነበርኩ ዝበለ ጅግና ሰብ ይብሉኻ። ኣየነተን እያ እተን ሓቂ? እወ። ጀብሃ ብኸመይ እያ ረኺባትካ? ቀዳማይ፣ እወ፣ ድሕሪ 39 ዓመት ስለ ዝኾነ ቁሩብ ንዳዊት ዶ ሰላም ክብሎ? እወ፣ እወ፣ ሰምዓካ ኣለኩ። እወ። ዳዊት ከመይ ኣለኻ? በየነ እየ። ሰላም፣ ወዲ ሄሎ። ከመይ ትኸውን? ከመይ ኣለኻ እንታ? ድሕሪ ክንደይ ዓመት፣ ድሕሪ 40 ዓመት ተራኺብና። ኤኒወይ፣ ጽቡቕ እዩ። እወ፣ ኣነ እኳ ብዛዕባኻ እኳ ብዙሕ እከታተል ነይረ። ኤኒወይ፣ እዚ ሰዓታት ምእንቲ ከይንውድእ፣ ድምጽኻ ስለ ዝሰማዕኩ ብጣዕሚ ተሓጒሰ። ኣብዚ ምርኻብና ኸኣ ጽቡቕ እዩ። ስለዚ እታ ዝነበረት ቁሩብ ክገልጽ እየ እቲ ናይ ሎም መዓልቲ ንናዝ እዚ ዕድል ስለ ዝሃበኒ ናዝ እውን የመስግኖ። ሕጂ ኣብቲ ጉዳይ ክኣቱ ማለት እዩ። እቲ ጉዳይ እንታይ መስለካ? ቀዳማይ ነገር ኢትዮጵያዊ ዶ ኣምሓራይ ዶ ገለ ዝበሃል ዝነበረ ልክዕ ከማኻ ከም ኣቦይ ቀሺ ኣስጎዶም ኣብ ጊንዳዕ ተወሊዶም፣ እስኻ ካብኡ ተወሊድካ፣ ከም ዝኾነ ይኹን ኤርትራዊ ዝኾንካ፣ ኣነ እውን ኣቦይ ኣብ ኤርትራ እዩ ተወሊዱ፣ ኣነ ከዓ ኣብ ኤርትራ ተወሊደ ማለት እዩ። ስለዚ ኤርትራዊ ምዃነይ ገልጽ ዝፈቱ ማለት እዩ፣ ነቶም ምናልባት ሕንፍሽፍሽ ከይኣቱ ማለት እዩ። ካልኣይ ኣብ ናይ እዚ ስርሒት እዚ ክስርሒት ጅግና ዝኾነ ሓቂ ዘረባ ስዩም እዩ ዋና እታ ነገር ንዓይ ክስታይ ዝገበረኒ ማለት እዩ። ስዩም ተራኺብና ኣብታ ባር ዲሊ ደሓር እንታይ ኢሉኒ፣ ናይ ባር ኤርትራ ንምጻእ እሞ ጽባሕ ደልየካ ኣለኹ፣ ናይ ዮሃንስ ኣለና ዘረባ ኢሉኒ። ዮሃንስ ዓርከይ እዩ፣ ተጋዳላይ፣ ሕጂ እኳ ስዉእ እዩ። ኣብኣ ኮይና ማለት እዩ፣ ሕራይ ተባሂልና፣ ደሓር ኣነ ጠሊመ ኣይከድክዎን ማለት እዩ። ብክስታይ መሲሉ፣ ብምርሳዕ ድዩ፣ ብናይ ገለ ድዩ፣ እዚ ክብሎ ኣይክእልን። ሕጂ ንጽባሓይቱ ሶኒ ትኸውን ኣላ። እታ ሶኒ ኸኣ እንታይ ኮይኑ፣ ስዩም እዩ መጺኡኒ። ስዩም መጺኡ በየነ እወ ደልየካ ኣለኹ መናዕና ኢሉኒ። ኣብታ ጥቓ ገዛ ምስ ወጻኹ ማለት እዩ፣ ኣብ ገዛና ምስ ወጻኹ ማለት እዩ። ሕራይ ኢለዮ፣ ሕራይ ደሓን እሞ ክንማልኣካ እንዶ ኢሉኒ። ዋእ ሕራይ ጽቡቕ ደሓን ተማልኡኒ ኢለዮም። ከይድና ኣብኣ ሕጂ ነይሮም እቶም ተጋደልቲ ማለት እዮም። እወ በየነ፣ እወ ንሕና ናይ ተጋድሎ ሓርነት ኤርትራ ተጋደልቲ ኢና እሞ ብዛዕባኻ ሓደ ሓደ ክንዘራረብ ብኡ ኢና ሕጂ ክስታይ ጌርናልካ ኢሎም። ሕራይ ጽቡቕ ዋላ ሓንቲ ኣነ እኳ ነጻ እየ ሰብ እየ ኣብዚ ክስታይ ዝኣትዎ የብለይን ገለ ኢለ። ኣይሰንበድካን ሽዑ? ዋላ ሓንቲ። ኣይሰንበድካን ተጋደልቲ ኢና ክብሉኻ ከለዉ? ኖ። እመን ኣይትእመን ና ዝብለካ ኣለኹ ብፍጹም ናይ ፍርሕን ናይ ገለን ኣይነበረን። ኣይ ኖ፣ እቲ ነብሰይ ይፈልጦ እየ ኣነ ዋላ ሓንቲ ክስታይ ኣይነበረን። ባይ ዘ ወይ፣ ስለምንታይ ዋላ ሓንቲ ኣርኣያ ዝበሃል ሓው ነይሩካ ዶ? ኣርኣያ? ኖ፣ ኣይነበረንን ኣርኣያ። ኦኬ። ኣይነበረንን። ካልእ እዩ ኣርኣያ ዘሎ። ሕጂ እንታይ ኮይኑ? እወ፣ ኣይኮነን። ሕጂ ካብኡ ከይድና ኣብ እንዳ ብርሃነ ከይድና። እንዳ ብርሃነ ጋራጅ ኣላ። ኣብኡ ከይድና ኮፍ ኢልና እብለካ ኣለኹ፣ ዝብለካ ዘለኹ ሓቂ እዩ። ዘምህረት ኣሎ ዝፈልጦ፣ በዓል ጸጋይ ዮሃንስ ኣለዉ። መጺኦም፣ ዘምህረት ሂብኒ፣ ሕጂ መጺና ዘለና ብኻልእ ኣይኮነን፣ እንታይ ደኣ እታ ዓመልያ ክንገብራ ዘለና፣ እስኻ ንኸተልግስ ካብኣ ስለ ዝገበርና፣ ግን ቅድሚኡ ተራኺብና ኔርና፣ እንተ ኣብቲ ኤርትራ ቆጸራ ጌርና ኔርና፣ ኣብ ሽዑ ስለ ዘይመጽኻ ግን ከምዚ ኮይኑ፣ ሕጂ ግን ከምዚ ኢልና ኣብዛ ነገር እዚኣ ንስኻ ክንገብረካ ኢና ኢሉ። ኣብዚኣ ምሳና ትጸንሕ፣ ወቱ ጉዳይ ንሪኦ ኢሉኒ። ሕራይ፣ ዋላ ሓንቲ ሽግር የለን። ግን ኢለዮም፣ እዚ ዝዛረቦ ዘለኹ ሓቂ እዩ። ተጨዊዶ ተጨንጢሩ ዝበሃል ዘሎ ዘረባ እዚ ብእውነት ናይ ብሓቂ ክእረም ዝግባእ ዘረባ እዩ። ዋላ እቶም ሓለፍቲ ዘለዉ ሕጂ ዝፈልጥዎ ነገር። ሕጂ እንታይ ይብለኒ ኣሎ? ኣነ ከምዚኣ ከምዚኣ ምስ በለኒ ስማዕ ኢለ። ሕጂ ሽሙ ከማን ዘምህረት ምዃኑ ኣይፈልጥን እየ፣ ሽዑ ዝከረኒ። ግን ስማዕ እንደ ኢለዮ። እዚ ሲ ኩላህና ተሓባቢርና ድየ ንገብሮ ስለምንታይ? እዚ ሲ ንኩላትና ዓቢ ዓወት ክንገብር ስለ ንኽእል ኩላህና ተሓቢርና ድየ ንገብሮ ኢለ ዘምህረት። ዘምህረት ይብኒ እወ ሓቅኻ ነይርካ። ንሕና እውን እቲ ፕላን ዝነበረ ከምኡ ክንገብር እዩ እቲ ፕላንና ነይሩ። እቲ ክስታይ ግን ኢሉኒ። እዚኣ እውን ዳዊት ከስፍረላ ወይ ከዓ፣ ክሳዕ ክገብረላ ዝደልዮ ኖ ኢሉ በይነይ እየ ክገብሮ ስለ ዝበለ፣ በዚ ምኽንያት ከዓ ኦልሬዲ እቲ ጉዳይ ከዓ ንሎም መዓልቲ ሶኒ ዝግበር ስለ ዝኾነ፣ በዚ ምኽንያት እምበር ሓቅኻ ከምዚ ሓሳብ ግን ኣቕሪብናሉ ነርና ኢሉ። በል ሕራይ ኢልና ሕጂ ኣብኡ ውዒልና ማለት እዩ። ኣብ እንዳ ብርሃነ ውዒልና፣ ካብ እንዳ ብርሃነ ከዓ ተታሒዝና ከዓ ኣብ ማኪና ጌርና ከዓ ንመን ኢኻ ትብሎ ንሓዝሓዝ ሓዲርና፣ ሓዝሓዝ ሓዲርና። ስራሕ ኣይተመለስካን ሽዑ? ንስራሕ ኖ፣ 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 ኣይተመለስካን? ሬ ስራሕ። ኖ፣ ኖ፣ ደሓን። 100 ካብ 100 ወሲነ እንደ ምስኦም እየ እኮ ዘለኹ። ስምዓኒ እሞ ደሓን። خلاص። ኣብ መንገዲ ሕራይ። ረኺቦምኻ መጺኦም እንድዮም፣ ንዓና ኢሎም ወሲዶምኻ፣ እዚ ኩሉ ነገር እዚ ሓዳር ነይሩካ ዶ ሽዑ? ኖ፣ ሓዳር ኣይነበረን፣ ግን ቆልዓ ግን ነይራኒ ማለት እዩ። ስለዚ ነዚኦም ንስኻ ትናብዮም ነበርካ፣ ንድሕሪት ጠንጢንካ፣ ንሳቶም ዝበሉኻ ተሰማሚዕካ፣ ንስራሕካ ቁሊሕ ከይበልካ ንሓዝሓዝ ከድኩም። ንዓኻ ሕጂ ካብኡ ክትእለ ኣለካ ዝብሉኻ ዝነበሩ እንታይ ሓደጋ ንኸይመጽኣካ ድዩ? ወይስ ብሓጺሩ፣ ዳዊት ደሓን ኣነ ባዕለይ ይኽእሎ እየ ስለ ዝበለ እዩ? እወ፣ ልክዕ ከምታ ዝሃብኒ ዘረባ ዘምህረት ዝበለኒ ሽዑ፣ ንሕና እቲ ፕሮግራምና ኩላህና ክንገብሮ እዩ ተሓሲቡ ነይሩ። ግን ዳዊት ግን ኖ በይነ እየ ዝገብሮ ስለ ዝበለ፣ ብኡ ምኽንያት ኢና ካብታ ናተይ ፖስትሮኒክ መሽን ዝነበረት፣ ኣነ ኤኒወይ ኣብ ክንገልጾ እንተኾይና፣ ኣነ ናይ ኩሉ ሕሳባት፣ ናይ ዓማዊል እየ ዝሕዝ ነይረ። ዳዊት ከይጋገ ናይ መንግስቲ ገለ ዝነበረ፣ ኣብኡ እዩ ነይሩ። ሓደ እውን ከምኡ ነይሩ። ብሰለስተ ዲና ገለ ክልቴና ዲና ገለ ኢና ሕጂ ግሩፕ ረሲዐ ኣለኹ። ስለዚ ኣብቲ ሕሳብ ምእንቲ እታ ናተይ ምእንቲ ክሕዞ እቲ ዓመልያ ወይ ከዓ ተግባራት ምእንቲ ክገብር እዩ እቲ ፕሮግራም ነይሩ ማለት እዩ። ኦኬ። ስለዚ ዳዊት ኦኬ። ናቱን ናትካን ሕጂ ኣጣሚርዎ ማለት እዩ። ኦኬ። ኣጣሚሩ ምእንቲ ክሕዞ እዩ እቲ እወ። ፕሮግራም ዝነበረ። ሕራይ ደሓን ዋላ ሓንቲ ተባሂልና ኣብ ሓዝሓዝ ሓዲርና ንንግሆ የብለካ፣ ንግሆ ደይኮነሲ ሰዓት 11፣ 12 ክኸውን ሓደ ተጋዳላይ ሒዝና ብኡ ጌርና፣ እዚ ጻዕዳ ክርስትያን ድዩ ገለመለ ጌርና ከይድና፣ ክገርመካ ሓንሳብ ትኽ ኢልና ናብ መንሽሙ ኣቲና፣ ናብ ጦር ኣቲና። ሕጂ እቲ ምሳይ ዝነበረ ተጋዳላይ ድዩ ወይ ገባር እዚ ክብለካ ኣይክእልን። ሕጂ ኣይ ሆፕ ሓንቲ መዓልቲ ረኺበ ከማን ሰላም ክብሎ። እሱ እንታይ ይብለኒ፣ ኣጆኻ ይብለኒ፣ ሱቕ ኢልና ክንኣትዎም ኢና፣ ኣይትፍራሕ ኢሉኒ። ቦምባ ከም ዝነበሮ እዝክር። ኣነ ከዓ ቦምባ ርኢ ይፈልጥ፣ ገለ ይፈልጥ። ከም ናይ ስነ ወዲ ኣስመራ ማለት እዩ። ሕጂ ኣቲናዮም፣ ምስ ኣተናዮም፣ እዚ ወዲ እንታይ ኣጆኻ ኢሉኒ፣ ኣቲና፣ ምስ ኣተና እንታይ ይብለኒ፣ እንታይ ይብሎም፣ ሰላም ኢላ፣ ገለመለ፣ እንደምን ኣላችሁ፣ ገለመለ፣ ገለ ኢልዎም፣ ስቕ ኢልና ደሓር ገባር እውን ምስኦም ጦር ነይሮም፣ ኣብኡ ከለዉ ሕለፉ ኢሎምና፣ ሓሊፍና። ሕለፉ በሉ ኪዱ ኢሎምና፣ ዋላ ኣይጎርጎርና። እንተ ዝጉርጉርና ኣብ ጸገም ማእተና ነይርና ማለት እዩ። ካብኡ ትኽ ኢልና ጻዕዳ ዘጋና ኣቲና ማለት እዩ። ኣብ ሰላም ዘሎ፣ ኣብ ነጻ ዝኾነ ዓዲ ኣቲና ማለት እዩ። ኣብኡ ምስ ኣተና፣ መብርሃለይ ረኺበዮ፣ ንወዲ ለማ መንግስተ ሰማይ ወርሶ፣ ተራኺብና፣ ኣጆኻ፣ በቃ በየነ መጺኻ እምበር፣ በቃ፣ ኣጆኻ፣ ኣብዚ ጸኒሕካ ክሳብ እቲ ኩሉ ጉዳይ ትጉዳእ፣ ደሓር ክንሪኦ ኢና እንታይ እንታይ ኢሉኒ ማለት እዩ፣ ሕራይ ኢለ። ከምዚ ወዲእና፣ ኣነ ግን ሓደ ሰብ ገንዘብ ዶ ከምዚ ክንበካ ኢና ዶ ከምዚ ክንገብረልካ ኢና ዝበለኒ ዋላ ሓንቲ የለን። ብዛዕባኡ እውን ዲስካስ ኣይገበርናን። ኣነ ብምሉእ ልበይ ከም ኤርትራዊ መጠን ተቐቢለዮ ማለት እዩ። ከምኡ ኢልካዮ ዝተላዕለ የለን። ጽቡቕ ኣለኻ። ዘልዓለካ እወ። ከምኡ ሰብ የለን። ኖ፣ ኖ። እወ፣ ንኽገልጾ ኢለ እየ እምበር፣ ክስታይ ኣይኮነን። ከምኣ ወዲእና፣ ኣብኣ በዓል ስጋ ቀኒና፣ ኣነ ከም ድላየይ ዝመጽእ ክገርመካ፣ እታ ሰበይተይ በዓልቲ ማለት፣ ዝወለድኩላ፣ ገለ፣ ኣይዝክሮን ሕጂ እምበር፣ እዚ ክስታይ ኢኻ ትብሎ፣ እዚ ንግደት ድዩ ገለ ነይሩ ናይ ጸዓት ዘጋ፣ መጺኣ ኣብኡ ኣብ ጓይላ ነይሩ፣ ኣብኡ ክትስዕስዕ ርእየያ፣ ሰላም እውን ኣይበልኩዋን። እንታይ እቲ ምስጢር ጉዳይ ክተሓዝ ስለ ዝደለኹ ማለት እዩ። ደሓር ኤኒወይ ከምዚ ቀጺልና፣ ደሓር ኣደይ መጺኣኒ፣ ኣሞይ መጺኣኒ፣ ኩሉ ሰብ መጺእኒ ክሳብቲ መጨረሽታ ዝኸይድ ማለት እዩ። ኣብዚ በጺሕና ዶ ሕጂ? እ? ሕጂ ኣብዚ በጺሕና ማለት እዩ። ሕጂ እዚ ኣብ ሰዓት ዘጋ እንታይ ይኸውን ኣሎ? ሓንቲ መዓልቲ ቀትሪ እዩ ነይሩ ዝከረኒ፣ ሰዓት 3 ሰዓት 2 ክኸውን። እዚ ትጋጌ ምናልባት ዳዊት ክእርመኒ ይኽእል ይኸውን። ተኹሲ ተተኲሱ፣ ናይ ካላሽን ተኹስታት ይትኮስ ማለት እዩ። ምስ ተተኮሰ፣ ኣነ ዝከረኒ፣ እዚ መን ኢኻ ትብሎ፣ እዚ ኣስመላሽ ጎይትኦም። ኣብቲ ጥቓይሲ ነይሩ፣ ኣብቲ ጎቦ እንዲና ጠጠው ጠጠው ኢልና፣ ኣብቲ ኦፊስ ልዕል ዝበለ፣ ሽዑ ተረግረግ ምስ በለ፣ ነይሩ መጺኡ፣ እንታይ ደኣ ኮንኩም ኢኹም፣ እንታይ ኮንኩም ገለ መለ ኢሉ፣ ደሓር፣ ኖ፣ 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 ደሓን ዝኾነ የለን፣ ናይ ገንዘብ ዓመልያ ናይ ባንክ ስለ ዝተገብረት፣ ስለ ደሓን ስለ ዝኣተዉ፣ ተሻቒልና ስለ ዝነበርና፣ በዚ እዩ ኢሎሞ፣ ክላእ፣ ነዚ ገንዘብ ዲኹም ደኣ ገለ ኢሉ፣ ነታ ሽጉጡ ክስታይ ገይሩ ክኸይድ ዝከረኒ ማለት እዩ። ሕጂ ምሸት ኮይኑ፣ ምሸት ምስ ኮነ፣ ሰዓት፣ ገምጋም ሰዓት 7 ናይ ምሸት ኮይኑ። ሰዓት 7 ናይ ምሸት ምስ ኮነ፣ እንታይ ይብሉ? ዳዊት መጺኡ፣ ሽዑ ዳዊት ውዑይ እዩ። ሕጂ እውን ሪኦ ኣለኹ፣ 39 ዓመት እውን ከም ኣሎ ዳዊት ውዑይ ነይሩ። ዋላ ኣብቲ ዘራርብኡ ክሪኦ ከለኹ። ሕጂ እንታይ ይገብር? ጸዊዖሞ ንዳዊት። ኮፍ ኢልና ኢና ኣብቲ ኣፍ ደገ፣ ካብ ባንክ ዝመጹ ነይሮም፣ ዝነበሩ ነይሮም። ሕጂ ጸዊዖሞ ንዳዊት፣ ጸዊዖሞ፣ ተዛሪቦሞ፣ ኮምፕሊት ተቐይሩ መጺኡ ዳዊት። ገጹን ገለን ተቐይሩ መጺኡ። ተቐይሩ ምስ መጸ፣ ደሓር ንሰብኣይ ሃፍትኻ ጸዊዖም። ሰብኣይ ሃፍቱ ምስ ኣተወ፣ ኣትዩ እንታይ ከም ዝበሎ ኣነ ኣይፈልጥን እየ። እዚ መን ኢኻ ትብሎ፣ እዚ ጀነራል ኣብርሃለይን ምስ ወዲ ለማን እዮም ነይሮም። ደሓር ተዛሪቦሞ፣ እቲ ሰብኣይ ሓፍቱ ምስ ወጸ፣ እሱ እውን ንገዛእ ነብሱ፣ ተቐይሩ እቲ ገጹ። እዚ ኮፍ ኢልና ኢና ንሪኦ ዘለና። እንታይ ደኣ ኮይኖም እዮም ገለ ተባሂሉ፣ ደሓር ሓደ ሓደ፣ ናይ ገንዘብ ምጥፍፋእ ስለ ዝተገብረስ በዚ ምኽንያቱ ይብልዎ እዩ ተባሂሉ ማለት እዩ። እቲ ናይ ሩመር ዝነበረ ማለት እዩ። ካብኣ ሕራይ እምበኣር ተባሂሎም ምሸቱ እንተረኣና፣ መን ሽሙ እዚ ወዲ ሃዲሙ ገለ ይበሃል፣ ተጋደልቲ ደድሕሪኡ ከይዶም፣ ሓራ መጨረሽታ እንታይ ኢሎም፣ ከምቲ ሪፖርት፣ ከምቲ ዝሰማዕናዮ ማለት እዩ፣ ሃዲሙ ገይሩ፣ ብዓዲ ቁጽ ገይሩ፣ ምስ ህዝባዊ ግንባር ተጸንቢሩ ገለ ሰሚዕና ማለት እዩ። ሕጂ ምሸት ክኸውን ከሎ እንታይ ኢሎምና፣ ሓንቲ መረባዕ ነይራ ገዛ ንኹላትና፣ ነቶም እዞም ናይ ባንክ ሰራሕተኛታት፣ ኣነ፣ ኩላህና ምስ ዳዊት ኣብዚ ደቅሱ ብሉና። ደቅሱ ምስ በሉና፣ ንዓና እንታይ ይብሉና? እስኻትኩም በዚ ውሽጢ፣ ካልኣይቲ ገዛ ነይራታ። ኣብዚ ውሽጢ እተው፣ ዳዊት ግን ኣብዚኣ ደቅስ ብሎ። ኣብታ ቀዳመይቲ ገዛ። ኣብታ ቀዳመይቲ ገዛ ደቅስ ምስ በልዎ፣ እንታይ ኮነልካ ኣሎ ሽዑ? ደቂስና፣ ዋላ ድኻም ነይሩና፣ ገለ ገለ ነይሩ፣ ደሓር እንታይ ይኸውን? ንግሆ ተሲእና፣ ሰዓት 7 ገለ ኸውን፣ ተበራቢርና ተሲእና፣ ተረኣኽዎ ዳዊት ኣብ ሓንቲ እንሶላ ተጠቕሊሉ እንዳንቀጥቀጠ ከሎ፣ ህህ እንዳበለ ከሎ ይረኽቦ እሞ፣ "ኣንታ ዳዊት ደሓን ዲኻ? እንታይ ዲኻ ኮንካ ትጸሊእካ ድዩ?" በለ። ኣነ ከም ዝዓሶ ገለ ደሓን መሲሉኒ፣ "ግደፈኒ፣ ግደፈኒ በይነ በቃ" ኢሉኒ። ኣነ ኸዓ ገዲፈ ከይደ። እዚኣ እታ ናይ መጨረሽታ ምስ ዳዊት። እዚኣ ሽዑ እቲ ማህረምቲ ምስ ተሃርመ ተጠቕሊሉ ረኺብካዮ ማለት እዩ። እወ፣ እቲ እወ፣ ኩሉ ኸዓ፣ እዚኣ ሃሪሙ፣ እወ። ሩሞርስ እንዲቲ ዝበሃል፣ እታ እወ። ቅድሚ ምኻድካ ንኸብርሃልካ ኢለ ዓንተወይ እውን እዛረበላ ነይረ እየ። እዚኣ ኣብ ምግላጽካ ማለት ንስኻሲ፣ ተሓባቢርካዮም ምስኣቶም ብሰላም ደኣ እምበር ተጭዋኻ ከም ዘይኮንካ ምግላጽካ ጽቡቕ እዩ። ካልኦት ሰባት ግን እቲ ጉዳይ ናይ ፈዳይን ኣብቲ ውሽጢ ኮይኖም ከመይ ገይሮም ከም ዝሰርሑ ስለ ዘይፍለጥ ጨውዮሞ እንተበሉ እውን ካብ ሓቂ ዝረሓቑ ይኮኑ፣ ምኽንያቱ ዝፈልጥዎ ጉዳይ የብሎምን። እስኻን እቶም ፈዳይን ጥራይ ኢኹም ትፈልጥዎ። ናይ ፈዳይን ስራሕ ከኣ ኣነ ኮነ እቶም ካልኦት ሲቪላውያን ኣይፈልጥዎን እዮም። እታ ካልኣይቲ እታ ገንዘብ ኣጉዲሉ ትብል እውን ሕጂ እውን ንዓኻ መታን ዳሕራይ ግዜ እታ ሽምረት ክኾነካ ከም ናይ ባንካ ሰራሕተኛ መጠን ንስኻ በየነ እንተ ደኣ ገንዘብ ካብ ናትካ ሕሳብ ከም ዝጎደለ እንተ ደኣ ክትፈልጥ ደሊኻ ነቲ ገንዘብ ምስ ትቆጽሮ ጥራይ እዩ። ሓቀይ ድየ ተጋግየ ኣለኹ? እወ። እወ፣ ገንዘብ ሒዝካ ሒዞሞ ካብ በረኻ ብጸዓት ናይ ሓርበኛ ዳዊት ዝወጸ ገንዘብ ኣብ በረኻ ሒዞሞ መጺኦም ግን ገና ከይቆጸርዎ ከለዉ፣ ይጉደል ይብዛሕ ኣፍልጦ ከይብሎም ከሎ ጠቐና እዩ እዚ 25,000 ኣጉዲልካ ኢሎም ንዕኡ ኣብ ክንደይ መግረፍትን ኣብታ ቀጥቀጥ ኢሉ ጸኒሐኒ ዝብሎ ዘለኻ ክሳዕ ከምኡ ኣውሪዶሞ። ስለዚ እታ ኣሰራርሓ ብመሰረታ ጌጋ እያ ነይራ። ገንዘብ ከይቆጸርካ ንሓደ ሰብ ሽም ክትልጥፎ ኣይትኽእልን ኢኻ። ንዑ ቁጸርዎ እንተበሎም ኣይንቆጽርን ኢና ኢሎም። እዚ ብዙሕ ገንዘብ እንድዩ፣ ከመይ ጌርና እሞ ደኣ ሕጂ ክንቆጽሮ ኢሎም ገዲፎም፣ within an hour or two መጺኦም መሊሶም ከምዚ ቀጢፍካ ኣለኻ ክበሃል ከሎ ጌጋ ስራሕ እዩ ተሰሪሑ። Anyway፣ ይውሰዶ ኣይውሰዶ ኣነ ዝፈልጦ ጉዳይ የብለይን፣ ወይ ንስኻ ትፈልጦ ጉዳይ የብልካን። ግን እታ ስርሒት ኣሰራርሓ ኣብታ ሜዳ ዝገበርዋ ሽዓ በዓል ዘምህርት ተጋግዮም እዮም። ክቆጽርዎ ኣለዎም እቲ ገንዘብ ክንደይ ከም ዝኾነ። ሽዑ ዋ ክንዲ ውፅእ ትብል ዝነበርካ ደኣ ናትካ ቼክ ስታብስ ክንዲ ውፅእ ትብል እቲ ገንዘብ ከዓ ክንዲ ዘሎ ኣይኣተወን ክብሉ ክእሉ። ዋላ ሽዑ እውን እቲ ገንዘብ ጎዲሉ ይጽንሓዮም ደኣ እምበር ንሱ ብካሽ ቆጺሩ ተሰኪሙ ስለ ዘየውፅኦ ተጠየቕቲ ናይቲ ገንዘብ ጠፍእ ካልኦት ሰባት እዮም። እቶም ተሰኪሞሞ ዝመፁ እቶም ዘውፅኦ ነበሩ ካብቲ ባንካ እዮም ክሕተቱ ዘለዎም። ዳዊት ኣይኮነን ማለት እየ። ብናተይ ግምጋም እየ ዝዛረበካ ዘለኹ ኣነ። ዝኾነ ኮይኑ ግን እንኳዕ ድሕሪ 54 ዓመት፣ ድምፅኻ ሰምዓና፣ ከምኡ ምስ ዳዊት ምርኻብካ፣ እስኻ እውን ሓደ ከምቶም ሓርበኛ ኢኻ። ኣብቲ ግዜ እቲ፣ ድምብርፅ ከይበለካ ነዚ ጉዳይ እዚ ኣብ ግሩ ንክውዕል፣ ተሳሚዕካ መውፃእኻ ብዓይኒ ካልኦት ኤርትራውያን ዓብ ሓርበኛ ኢኻ፣ ብዓይነይ እውን። ስለዚ ኣይ ቴንክ ዩ ነዚ ምግላፅካ። እወ፣ ሓንቲ መግለፂ፣ ሓንቲ ናይ ምስግና ክራኽብ መስለካ፣ ነቶም ኩሎም ኣብዛ ብጅግንነት እዚኣ እተኻፈሉ ኩሎም ሓርበኛታት ተጋደልቲ ዘለውን ዝተፈለዩን እውን ኣለውና ማለት እየ። ስለዚ ብዙሕ ሰላምታ የቕርበሎም። ካልኣይ ከዓ እንታይ ኣለሃኒ ሓንቲ እንተ ደኣ ዕድል ሂብካኒ፣ ኣብቲ ሓደ ሓደ ዘራርባ ኦዲተር፣ ነይሩ ድዩ ከምዚታት ተባሂሉ እንድዩ። ግን እዚኣቶም ዘምህረት ይኹን ከም ሓላፊ ናይታ ፖይንት ዝነበረ፣ ናይታ ሚሽን ዝነበረ እንታይ እዩ ገይሩ? እቲ ገንዘብ ዳዊት መን መፂኡ ይህቦም ነይሩ። እዚ ከዓ ፍሉጥ እዩ። ዋላ ዳዊት ክንድዚ ወሲደ፣ ክንድዚ ጎዲሉ፣ ክንድዚ ጎዲሉ ዋላ እንተበለ ዳዊት ኣብቲ ባንክ እውን ሓደ ሓደ ውድባት ወይ ከዓ ዝነበሩ እውን ይህልው እዮም ማለት እየ። ቀልጢፎም ነዚ ነገር እዚ ክንደይ ከም ዝጠፍአ ንምርካብ ደቃይቕ ናይ 30 ደቂቕ ወይ ከዓ ናይ ሓንቲ ሰዓት ዘየድሊ ጉዳይ እዩ ኣብቲ ግዜ ስለ ዝነበረ። ስለዚ ከም ዝጎደለ ፍሉጥ እዩ ገንዘብ። ግን ከመይ ገይሩ እዩ ጎዲሉ? ግን እዚ ባዕለይ ምስክርነት ብዛይት እድሜ፣ ክሳይ ናይ ዳዊት ግን እዚ ኩሉ ማሕረምትን እዚ ኩሉ ክሳይ ዝገበሮ ግን ከምዚ ባዕሉ እውን ዳዊት ዝገበሮ ኣጥፊእኻ እዩ እቲ ገንዘብ፣ ንስድራኻ ሂብካዮ ዶ፣ ንወዲ ሰብኣይ ሓፍትኻ ሂብካዮ ዶ፣ እዚታት እዩ ነይሩ እቲ ጉዳይ ማለት እዩ። ግን ንዓይ ግን እዚ ኩሉ እዚ ኩሉ ተግባራት እዚ ዝገበረለይ ግን፣ ስዩም እዩ ክብለካ ከል ስዩም፣ ቀደም፣ ከም ውድብ ክሳይ ነይሩ፣ ድሓር ከዓ ከም ተጋዳላይ ንሱ እዩ እቲ ዋና ነዛ ነገር ክሳይ ዝገበራ ማለት እዩ። ኦኬ። እዚኦም ተመስግኖም ዝግባኣኒ። ካልኣይ ከዓ እቲ ናይ ተሓኤ እውን ዝገበረትለይ ንዓይ ማለት እዩ። ብጣዕሚ የመስግን። ሓንቲ ግን ዳዊቶም ሲ ሓንቲ መሓተት ኮ ነይረ። እዛ ቼክ ዝበላ ሳይ ትረዳእትንን ከም ባንክ ሰራሕተኛ ማለት እዩ። እንታይ ዝበላ? እንታይ ማለት እያ? እንታይ እዚኣ? ፌክ ቼክ እወ። ኦ፣ ናይ ሓሶት ፌክ ወይ ቼክ? ከዓ ትምኑይ ቼክ ኢልዋ ነይሩ። ናይ ሓሶት ቼክ ጽሒፉ ኣሎ ከም ዝነበረ ንስዩም እዩ ከመይ ዝዛረብ ማለት እያ? ተሓሰብ? ሓሶት እወ። ቼክ ኮይ ትጽሕፍን ኢኻ? እዋ፣ ጽሕፍ እባ እንድሕር ደሊኻ ደኣ። ኣነ ሕጂ ናይ ኣቦይ ከሎ እቲ ከመይ ኣካውንት ጌርካ ክትጽሕፍ? ናይ ኣቦይ እንድሕር ኮይኑ ከመይ ጌርካ ኣካውንት ክትጽሕፍ? እሞ ኣብርሃልካ እንደ ዘለኹ። ናይ ሓወይ ኣካውንት ብናይ ሓወይ ሽም ኣነ ፌክ ክፈርም እኽእል። ዋዕ፣ መዓት ሸካት ነበር ፌክ ስራሕ ነይሩ። ባዕሎም ሰሪሖም ሸክ ዝስርሑ ሰባት፣ ዝተሳዕዙ ክፍትኑ ዝተሳዕዙ ሰባት ኣለዉ እኮ። ዘይስራሕ ኣይኮነን፣ ይስራሕ እዩ ማለት እየ። ንሱ ግን ከምታ ኣዘራርብኡ ካብታ ቸክ ጥዒቲ ይሰሪሑ መስለኒ፣ ግን ባዕሉ ይዛረበና። ደሓን እንታይ ኣነ ዘካትዓሉ እኒኦ። ዳዊት፣ ከመይ እያ እዚኣ? ኦኬ፣ ክምልስ ብሓፈሽኡ ብኹላ ኩሉ ክምለሰልካ ዋላ ናይዛ ቸክ ጥራሕ ኢኻ ደሊኻ? ኦኬ፣ ጽንሓኒ እሞ። ሕጂ ኣብ ላይን እቴካ ዘለኹ መን ኢኻ? ተወልደ ገረዝግሄር። ተወልደ፣ ክትጽበ ትኽእል ዲኻ? ወል ክጽበ ክእለ። መልሲ ክህብ መታን። በነ ዘርምካ መታዕቢተይ፣ መማህርተይ፣ ዓርከይ። ኣይ፣ ተወልደ። ደሓን በል፣ ደሓን፣ ኣነ እኳ ደሓን። ኣይ፣ ዳዊቶም። መርሓባ። እሞ መርሓባ። ተወልደ ጽበ ዶ? ኣረ፣ ጽበ እየ። ኦኬ፣ ጎ ሄድ ዳዊት። ናይዛ ፌክ ቼክ ደሓን፣ ኣሕጽር ቢልካ፣ ኩሎ ክምልሰሉ ኣሕጽር ቢልካ መልሰልና እቲ ርእይቶኻ። ኦኬ፣ ርእይቶይ፣ ብሓፈሽኡ፣ ናይ በየነ፣ እቲ ዝብሎ ዝነበረ ኩሉ እንታይ ይበሃል እዩ፣ ግን ኣብዚኣ ስዩም ገለ ኣብዚኣ ሓንሳእ፣ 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 ሓንሳእ። እንታይ ይበሃል እዩ? ገለመለ እንደግደፋ። እዚ ኩሉ ዝነበረ ሓቂ ድዩ ኢኻ ትብሎ ዘለኻ? ኖ፣ እቲ ዝብሎ ዝነበረ ኣብ ገለገለ ሓቅታት ዘይብሉ ኣሎ፣ ኣብ ገለገለ ኣሎ ሓቅታት። ሕጂ ንዑ ከብርህ ዝደሊ ዘለኹ። እታ ፌክ ቼክ መጀመርያ ከብርሃ፣ መጀመርያ ንሳ ከይረሳዕኳ ከለኹ፣ እታ ፌክ ቼክ፣ ፌክ ቼክ ትፈልጥ እዩ በየነ። ቸክ ዕላዊ ዝኸውን ወዘርኢት ቸክ ፑት ምስ ገበረሉ፣ እዚ ጎይትኦም ናይ NJCR ኣፕሩቭ ምስ ገበሮ ኩሉ እዩ ዕላዊ ዝኸውን። ኣነ ግን እታ ቸክ ገረዝግሄር ዘርኢት። ገረዝግሄር ዘርኢት፣ እወ። ስም ዳዊት ዘርኢት ኢለን ሓሙሽተ ዝረኸቡ ንመምሃሪ ኢለ ዘውፀኹን ገለ ዘይብለን፣ ስም የብለን፣ ሕሳብ የለን፣ የብለን፣ ሶ ኢልካ ንመምሃሪ ኢለ ዘውፀኹን እየን። ካብአን ሓንቲ እየ ፅሒፈሉ። ሓሙሽተ እየ ኣውፅኤ ነይረ። ካብተን ሓሙሽተ ኣርባዕተ ዝምህረት ወሲዶን ሓንቲ ኸዓ ምሳኻ ትፅናሕ ኢሉ ገዲፍዋ ነይሩ። ኦኬ። እሳ እታ ፌክ ስለዚ እዚኣ ፌክ ተግብራ ማለት እዩ። ኦኬ። ያ። ኦኬ፣ በሪሃትልካ ዶ በየነ? ገብር ኣሎ እሱ? ተረዲአ፣ እወ፣ ተረዲእኒ። ተረዲእኒ። ሕጂ ናይ በየነ ኸዓ እዚ ኣነ፣ ኣራዩ ገለመለ ዝበሃል ነገር ኣይወፀንን። በየነ ዕላል ሒዝካ መንጎ። ኦኬ፣ ትስምዐ ኣለኺ ፈቲንካ እንዳንበብ። ኖ፣ ኣነ ኣይኮንኩን። መን ደ? ገረዝግሄር ተወልደ፣ ገረዝግሄር ዲኻ? ገረዝግሄር ተወልደ? ሃሎ። ዕላል ሒዝኩም ኣብ ገለ ማይክሮፎን ከፊትኩም ተዕልሉ ኣለኹም ኣብ ገዛ። ሶሪ። ያ። ኦኬ። ሕራይ፣ ቀጽል። ኣነ ኣብቲ ስምምዕና፣ በየነ ክበርሃሉ ዘሎ፣ ኣነ ናይ ዓዱን ናይ እንታይነቱን ከዋልድ ገለ ዘይኮነ፣ እታ ዝነበረት ዘረባ ሽዓ ፍልጥያ፣ ኣብታ ምሳይ ዝሰርሑ ሸሞንተ ሰብ ኣለዉ። ካብዞም ሸሞንተ ሰብ እዚኣቶም፣ እቶም ሸውዓተ ባዕለይ ክሕዞም እየ ኢለ ፊርማኦም ክሰርቕ ማለት እዩ። በየነ ግን ምሳይ ኣብታ ማሽን ኦፐሬተር እሞ ዝገብሮ ዘለኹ ኣብቲ እሱ ዝገብሮ ኣካውንትስ ኣብኡ ስለ ዝኾነ በየነ እንድሕር ኣሎ ወይ ኣካፊለ እንታይ በሃል ክገብሮ ክደፍሮ ኣይክእልን እየ። ሕጂ እንታይ በሃል ከዘራርቦ ኣይክእልን እየ። ግዜ ከዓ ክንወስድ ኢና። ግን ኣብኡ ንሱ እንድሕር፣ ንዕኡ እንድሕር ኣሊኹምለይ ኣነ እንታይ በሃል ክገብር እኽእል ይበሃል። ኣብዛ ግዜ እዚኣ ዘምህረት ይብለኒ፣ መን እዩ ስሙ ኢሉኒ፣ በየነ ይበሃል፣ በየነ ዘርሂን ይበሃል ኢለዮ። ሓዳር ኣለዎ ድዩ? ኖ። እዚ ግን ክብለካ ከለኹ ሓዳር የብሉን፣ ኣዲኡ ኣላቶ፣ ኣዲኡ እንታይ ይበሃል ዝገብር እዩ፣ ብጣዕሚ እንታይ ይበሃል እዩ፣ ሰብ እዩ። ስለዚ ሲ ንዕኡ እንታይ ይበሃል ክትገብሮ ክንጨወ ኣለና ምስ በለኒ፣ ንዕኡ እንታይ ይበሃል ክትገብሩ እንተ ደኣ ኮንኩም፣ ኣዲኡ በይኑ ዘርቢዋ በይና ደርቢዋ ክኸይድ ኣይክእልን እዩ። ሓደ ነገር ዓቢ ምትሕግጋዝ ትገብሩሉ እንተ ደኣ ኮንኩም ግብእቲ እያ። ካብኡ ሓሊፉ ግን በየነ ስኢልካ ምጭዋይ ገዛ ርእሱ ሲ እንታይ ይበሃል ክኸውን። ስለዚ ብጣዕሚ ጌርኩም እንታይ ይበሃል ግበሩ። ኣነ ብዘይ ብኡ እሱ እንድሕር ኣሎ ሲ ኣብተን ማሽናት ክሰርሕ ኣይክእልን እየ። ኣታ ክንፍለጥ ንኽእል ኢና፣ ክንዘራረብ ከዓ ንኽእል ኢና። እምበር እቲ ዝበሃል ኦኬ። ዘሎ መደብ ከም ተጨወየ ከማን ዝነገረን ኣነ ኢሎም። ንስራሕ ክጅምር ከለኹ ሶኒ ክንጅምር ተዳ ኮይና ንሱ ሓደ ነገር ከይኮነ፣ እንታይ ይበሃል ክንጅምር ኣይንኽእል ኢና ኢለዮም እየ። ሽዑ ኢሎምኒ ስዩም ባዕሉ እዩ ከማን ደዊሉ ቴሌፎን እታ ሶኒ ንግሆ በየነ ተጨውዩ ኢሉኒ። ኦኬ። ስለዚ ሓራይ ኦኬ በሉ ጀምሩ ኢለዮም። ተወዲያ እዚኣ ነይራ። እታ ጉዳይ ደሓር ካልኣይ ናይ ጸዓዘጋ ትብላ ዘለኻ፣ ተጋደልቲ ተራኺብና፣ ምሳኻ፣ ምስ በየነ ተራኺብና፣ ተራኺብና ምስ ዳዊት ትብሎ ዘለኻ፣ I don't know። እንዴ? ኣይዝክረካን እዩ ማለት ንዓኻ። ዘለኻ ክኸውን እምበር፣ ኣይተራኸብናን። በየነ ኬድካ ኢኻ ጸኒሕካ። ንዓይ ኬድካ ኢኻ ጸኒሕካኒ። ዛቱ በዓል ጣዕረሺ፣ በዓል ምሕረተኣብ ኣብኡ መጺኦምኒ፣ ረኺቦምኒ፣ ኣዕሊልና። እዚ እቲ ገና ከይተቐጥቀጥኩ ከለኹ እዩ ማለት እዩ። ድሓረ ኣነ ንጽባሒቱ እየ ተቐጥቂጠ። እቲ ትብለኻ ብነጸላ ተሸፊኑ ገለ ትብሎ ዘለኻ፣ እሲ፣ I don't know። ነጸላ መን እዩ ዝህበኒ? ኣነ ነጸላ ተሸፈንኩ፣ ገለ ተሸፈንኩ ተደርብየ ነይረ። ንሱ ግደፎ፣ ደሓን እዩ፣ እዚ ስእልካ እንታይ ይበሃል? ኣብኡ ናትካ Alright። ኦኬ፣ ኣብኣ ጠጠው ነብላ። በለካ፣ በለካ፣ ክንብል ኣይንኽእልን ኢና። Yes, please። ክርሳዕ ዘይከኣል ነገር የለን። ኩሽኽ እውን ነጸላ እዩ። ምናልባት ኩሽኽ ጌርካ ኣብኡ ደቂስካ ኔርካ ክትህሉ ትኽእል ትኸውን፣ ከምኡ ዝረኣየካ። ናይ በየነ ኣዘራርባ ዘላ ኸኣ ሽዑ ምሸት ምስ መጻኻ ኣይተራኸብኩምን። ርእዩካ፣ ርእየዮ ደኣ እዩ ዝብል ዘሎ እምበር፣ እታ ድሕሪ ምስ ተሃረምካ ጥራይ እቲ ንግህኡ መጺኻ ናብኡ ተደርቢኻ ምስ ጸናሕካያ ሽዑ ርእየዮ። ሕጂ እዚ ክትርስዖ ትኽእል ትኸውን። ሓቂ ድያ ከምኣ ድያ ዘላታ ዘረባ? ዋይ፣ ኣነ እንታይ ምስለካ? እንታይ ምስለካ? ዋላ እንተዘይሪኦ ሲ ኣይረኣኽዎን ከም በልኩ። ኣገዳሲ ኣይኮነን ርእየዮ ንዳዊት ክብል፣ ግን ከም ዝበልካዮ ናይ 39 ዓመት እንድዩ፣ ምናልባት፣ ዳዊት ረሲዕዎ ከይኮን እምበር፣ ኣነ ደኣ እሞ ተራኺብና እምበር። ኣብ ውሽጢ ማህረምትን ኣብ ውሽጢ ስቓይን ነይረ። ያ። ተኹሲ እንዳገበረ ኢለካ፣ መኒሹም መጺኦም፣ ደሓር ኮፍ ኢልና ኣብቲ ኣፍ ደገ ናይ በዓል ጀነራል ኣብርሃለይን፣ ኣብኡ ነይሮም፣ ደሓር በዓል ዘምህረት ከኣ መጺኦም ማለት እዩ። ኣስግርም፣ እቲ ገንዘብ ኣብኡ ከም ዝበጽሐ፣ እዚ ጥራይ እቲ ኣድላይ። እሞ፣ I thank you። ምስጋናና ወሰን የብሉን፣ ተኸታተል ኢኻ። ሕራይ፣ እሺ። ከምኡውን ገረዝጌር ተወልደ ሰላም ይብለካ ኣሎ። ክንራኸብ ተስፋ ገብር። Thank you። ሕራይ። ዋላ ቴሌፎነይ ውሰድ፣ ክራኸበካ እኽእል እየ። ካብ ናዝ ውሰድ ቴሌፎነይ። ኦኬ። ጽቡቕ፣ ጽቡቕ፣ ጽቡቕ ዳዊቶም። ጽቡቕ። Alright፣ ኦኬ። ደሓን፣ ናዝ ተሰዲድካለይ፣ ጽቡቕ፣ ደሓን። Thank you። ሕራይ። ገረዝጌር ተወልደ፣ ተወልደ ገረዝጌር፣ ኣብ ላይን እትኻ መን ኢኻ? ሕጂ ኣብ ላይን እትካ ዘለኹ መን ኢኻ? ኣብ ላይን ኣቲኻ ዘለኻ? ሃሎ፣ ሃሎ፣ ኣነ፣ ሃሎ፣ ሃሎ። ቅድም እቲ ኮምፒውተርካ ዕጸዎ፣ ፕሊስ። ወይ ሬድዮ ወይ ኮምፒውተር ዕጸዎ፣ ፕሊስ። ትሰምዓኒ የለኻን? ዕጸዎ። ኦኬ፣ ሃሎ፣ go ahead። ናዚ። ሓንሳእ ተጸበየኒ። መን ኢኻ? ሕጂ ኣብ ላይን እትካ ዘለኹ? ኖ፣ ተወልደ እየ ዘለኹ። ሃሎ፣ ናዚ፣ ኣነ መን ኢኻ? ኣነ፣ ሃሎ፣ ናዚ ትብል ዘለኻ መን ኢኻ? ቆርቆስ ይበሃል፣ ካብ ሆላንድ እየ። ኦኬ፣ ቆርቆስ ክትጽበየኒ ኢኻ፣ ምኽንያቱ ተወልደ ገረዝጌር ኣሎ ቅድሜኻ። ሕራይ፣ ሕራይ። Go ahead፣ ተወልደ። ገረዝጌር ተወልደ። ከመይ፣ ከመይ ቀኒኻ? ኣማን፣ ኣማን፣ ሕጂ ኸኣ ሓደ ሰብ ጠፊኡ ነበረ፣ ረኺብካዮ? ኦ፣ ናይ ብሓቂ፣ ናይ ብሓቂ። እንታይ ክገርመካ፣ እንታይ እዩ፣ ኣነ ብመሰረቱ ዳርጋ ገምጋመይ ሚዛነይ ክህብ እየ። ምኽንያቱ ኩሉ ከምቲ ኣቐዲምካ ጠቒስካዮ ኢኻ ዝተባህለ ነገር ተወዲኡ እዩ። ሕጂ ኣብ ምትሕስሳብ፣ ኣብ ገለ መለታት፣ ኣብ ገለ ይኾነ። ግን ከምቲ ዳዊት ዝበሎ ከማን፣ ተዓጽዩ፣ ተዓቢጡ ከይተርፍ ታሪኽ። እሱ ዝሰርሖ፣ ጅግንነት ይኹን፣ እቶም ብጾትና ዝገበርዎ ይኹን፣ ኩሉ ይኹን፣ እቲ ጌጋታት ተባሂሉ ሕጂ ዝዝረብ ዘሎ ከማን፣ ገሊኡ ክኸውን ዘይነበሮ እዩ፣ ገሊኡ ክታይ ክኸውን ስለ ዝነበረ፣ ብዘየገድስ፣ ሕጂ ኣነ ግን ክዛዝም እየ። እንታይ እየ ክብል ብናተይ ርእይቶ ማለት እዩ። ቀዳማይ ነገር፣ እቲ ጉዳይ ብቐሊል ብቃል መሓተት ክምለስ ዝግብኦ፣ ብማህረምትን ገረመልታትን እዚታት ክኾን ኣይብሉን። ግን ሓንቲ ነገር ኣላ፣ ዘምህረት ዮሃንስ ሓደ ካብቶም ጥንቁቕ ሰብ፣ ብጽፉፍ ዓይነት ኣሰራርሓ ዝሰርሕ ሰብ፣ ንጹር ዝኾነ፣ ተጋዳላይ እዩ። ናይ ሓቂ እዩ። እዩ ዝበሃል ነይሩ፣ anyway፣ ክሳብ ሕጂ። እወ፣ ሕጂ እታ ንዕኡ ከምታ ኣብታ ዘረባ ሕሹኽ ኢሎ ነብርሃለይ ክስተ ዝበላ፣ ገለ ነገር ካልእ ነገር ኣሎ። ተነጊሩ ተባሂሉ ንሱ ነታ ጉዳይ እቲኣ እዩ ዘሕልፋ ነይሩ። ገለ ኣብ ርእሲ ኣብ ዳዊት ጥርጣረ ንክሕድር ገለ ሓበሬታ ረኺቡ ኣሎ ማለት እዩ። ብዝተረፈ ግን እታ ዳዊት ዝበላ ኣንቶኒ ዝጠቐስካያ ንስኻ ዝበልካያ፣ ድሕሪ ንሱ በዚ ፌንስል ገይሩ ወይ፣ I mean, sorry፣ ሪኮንሲሌሽን ገይሩ፣ ፌር ባላንስ ገይሩ፣ ክንደይ ከም ዝወፀ ኣረጋጊፁ፣ ዘምህረት ከዓ ፔንሽንካ ስለ ዘለዎ ንዕን ርኢ ኣቢልካ ዋላ ገንዘብ ከይቆፀርካ ሰንዴን መፅአን ዘሎ ወዚ እዚ እየ ካላስ ሰፊኡ ከምዛ እያ። ዝተረፈ ግን ኣብ ማህረምቲ ኣብ ገለን ኣብ ገለን ተደይ ኮይኑ ከዓ ኣብቲ ፀንራ ምርመራ ይኸይድ፣ ይምርመር፣ ይዝረብ፣ ይእይድ ነይሩ። ኮይኑ ሓሊፉ እዩ። ሕጂ ዳዊቶም ጅግንነት ሰሪሕካ ከዓ እንኳ ታሪክካ ከምዚ ኢሉ ኣይጠፍአ ኣይመኸነ፣ ካልእ ጸገም ኣይኮነን። ሓሊፍካዮ ተጋዲልካ ኩሉ ስለ ዝኾንካ እዚ ናይ ብሓቂ እቲ ንስኻ ሞያኻ ረኺብካ ኢኻ። ኣንበሳ ኢኻ ናይ ብሓቂ ሓደ ሓያል ሓርበኛ ሰብ ኢኻ። ስለዚ ኣነ ናተይ መወዳእታ እያ፣ ብዙሕ ኣብ ምትሕስሳብ ከይኣተና ዝበለጸ እዩ ብከምዚ ተኸድና። ዳዊት እቲ ወዲ ዘሪሁን ንዓይ ክላስሜተይ፣ መማህርተይ፣ መታዕቢተይ ከምቲ ዝበሎ እዩ። ንሱ እንቋዕ ከዓ ተራኸብና። ስለዚ ቴሌፎኑ እንተ ደኣ ሰዲድካለይ፣ I can call him። ስለዚ ዝተረፈ ኣነ ሓዉ ንርኣያ ዘሪሁን መሲሉኒ ነይረ። ኣርኣያ ዘሪሁን ፊሊፕስ። ኣይኮነን፣ ኣይኮነን። ኣይኮነን። ወዲ ሃለቃ ዘሪሁን ኣይኮነን። ኦኬ፣ ሳሽሞ ከምኣ ኮይና ነው። መዓስ ደኣ ዝወዲ እዩ? እዚ መማህርተይ እዩ። ካብ ኣኽርያ ብሓንሳብ ኣትሒዝና መማህርቲ ኢና፣ ኣሕዋት ኢና፣ ተዓቢትና ኢና። ኦኬ፣ I'll do my best ዝሰድልኩም ቴሌፎን። ግን ተኺኢልካ እታ ቴሌፎን ስለ ዘሊኻ እናዝዓወ። ኦኬ፣ thank you። ኦኬ፣ ቆርቆስ። ቆርቆስ ኣለኻ ዶ ብላይን? በዓል ሆላንዳ ወፂኻ ዲኻ? 88.1 CKD Voice of Eritrea፣ እንድሕሪት ክመሰካ ሕጂ እምበኣረይ፣ ተስፋይ ገሊጹልካ ዝነበረ፣ ናይታ ሓላፊ ዝነበረ ሲሄል ኣፈወርቂ ካድር ወዲ በየነ ገለ ኢልካ ብዛዕባ እዚኦም ተዘክሮ ኣለካ ዶ? ተስፋይ ተኽለ። ናይ ተስፋይ፣ ናይ ቴክሳስ ሕቶ ድያ? እወ፣ ሓንሳእ እሞ ጽንሓኒ፣ ዘእተኹኻ ሕጂ መን ኢኻ? ኣነ ሓይላዊ። ሓይላዊ ትጽበየኒ። Go ahead፣ እወ፣ ኣሕጽር ቢልካ ግለጻ እዛ ናይ ተስፋይ ተኽለ። እወ፣ ናይ ተስፋይ ተኽለ፣ እታ ዝብላ ዘሎ መጀመርያ ነገር ናይ ሓሽሓሽ ውግእ ቅድሜና እዩ። ሓሽሓሽ ውግእ ክካየድ ከሎ፣ በዓል ንሳቶም በዓል ተስፋ ልደት ከካይድዎ ከሎ እቲ ውግእ፣ ንሕና ሽዑ ኣብ ሳይድ ባህል ኢና ነርና፣ ኣብ ከርከበት። ኦኬ። ኣብ ገና፣ ኣብ ተድሪብ ኢና ነርና። ሽዑ ወዲእና፣ እቲ ውግእ ምስ ተወደአ፣ ናይ ሓሽሓሽ ምስ ሳበ ዝነበረ፣ ድሕሪኡ ኢና፣ ኣብኡ ኢና ተመዲብና። ምስ ተወደአ እቲ ውግእ። ስለዚ ኣብ ሓሽሓሽ ኣይነበርኩን ኣነ። ብድሕሪኡ ኢኹም ተራኺብኩም? ነበርኩሉ ውግእ ከዓ ክዛረብ ኣይክእልን። ካልኣይ ኣብ፣ እንታይ ይበሃል ዝነበረ፣ ኣብ ታዕሊም ዝነበረ፣ መራሒ፣ ዋና ሓላፊ ዝነበረ፣ መን እዮም ዝብሎ፣ እብራሂም ገለ ዝበሃል እዩ፣ ኣባል ገድላዊ ባይቶ እዩ። ኦኬ። እቲ ምክትል ሲሄል ይብል ኣሎ። ሲሄል እወ ኣብኡ ናይ ምምሕዳር ነይሩ ሲሄል። ግን ምክትል ናይ፣ እንታይ ይበሃል፣ ኣኸ፣ ፈልጥዎ ኮን እዮም፣ ፍሉጥ፣ ብጣዕሚ ረዚን ሰብኣይ እዩ። ኦኬ። ናይ ፈለጥካዮን ሽሙ ይፈለጥካዮን፣ that's okay። እወ፣ ግን፣ መራሒ ዝነበረ እሱ እዩ፣ ኣባል ገድላዊት ባይቶ እዩ። ሓር ዋና ጸሓፉ ዝነበረ ማቴዎስ ብርሃነ እዩ። እንደገና ሲሄል ከማን ኣብቲ ናይ ቤት ጽሕፈት ዝነበረ እዩ። ሲሄል ሓደ very gentle ዝኾነ ወዲ እዩ። ፈልጦ እየ ሲሄል ከማን። ኣበይ ኣሎ ሕጂ? ብኣሜሪካ ድዩ ዘሎ? ኣብ ኣሜሪካ ዲሲ ኣሎ ሰሚዐ። ያ፣ ኣብ ዲሲ ኣለዎ። ጽቡቕ ኣለኻ። ክሳብ ሕጂ ናይ ሓደ very gentle ዝኾነ ምስ EDM እዩ ነይሩ ሽዑ እውን። ኣብኡ እዩ ነይሩ። ናይ ገለ ገለ ይምህር ነይሩ። እንታይ ከም ዝምህር ነበረ። ኦኬ። ደሓር እዚ መን ኢኻ ትብሎ? ሕሻል ምኽትል ናይ ስቶ ዝነበረ እዩ። ሕሻል እዩ ነይሩ። ናይ ካድረ ሓላፊ ዝነበረ ድማ ዳዊት ገረመስቀል እዩ ሽዑ። ኦኬ። ደሓን ኣብኡ ጠጠው ካድራት ንበላ። ናይተን ታጀባት በዓል ወዲ ዓጣ፣ በዓል ዮሴፍ ተባሃለ፣ እንታይ ዝበሃላት ነይሮም? ዮሴፍ። Alright። ሓይለኣብ። ኦኬ። ቅድሚ ምእታውካ፣ እስኪ ጠጠው ክነብሎ። ኣብ ላይን ደእቶኻ ሕጂ መን ኢኻ? ኣብ ላይን ደእቶኻ መን ኢኻ፣ ፕሊስ? ኣነ ሓጂ ኢብራሂም እዩ ሽሙ፣ እቲ ናይ ስድሪ ሓላፊ ዝነበረ ጥራሕ ሓበሬታ ንምሃብ እዩ። ሓጂ ሓንሳእ ኢብራሂም። መጀመርያ እታ ማይክሮፎንካ ሚት ግበራ። ደሓር ወዲ ጓንጉል ዲኻ? እወ፣ ኣበይ ኣላ? ተዓጽያ እኮ እያ ዘላ። ሓጂ ኢብራሂም እዩ ሽሙ እብለካ ኣለኹ። ኣየናይ? ያ፣ እቲ ናይ ስድሪ ሓላፊ ዝነበረ ዝብሎ ኦኬ። ዘሎ ዳዊት። ዳዊት ሓጂ ኢብራሂም እዩ ይብለካ ኣሎ። እወ፣ ጽቡቕ ኣሎ። ስምካ ኦኬ። ተረኸብ፣ ወዲ ጓንጉል። ወዲ ጓንጉል ሓጂ ኢብራሂም። ዘይፈልጦ የለን፣ እንታይ ክንብሎ ኢና እሞ ንሕና? ቻው፣ ቻው፣ ቻው። ቻው፣ ቻው፣ ኦኬ። ሰሚዐ፣ ክቡር ሓወይ። Alright, thank you፣ ወዲ ጓንጉል። ኦኬ፣ ሓይለኣብ፣ go ahead። ያ፣ ወዲ ጓንጉል እሞ ኣብ ኩላ እዩ፣ ንኩላ እዩ ዘምጽኣ እኮ፣ ግርም ዝብለካ። ዲክሽነሪ ናይ ኣስማት ዋላ ተሓንበሶ እንዶ። ገለ ተገይርኩ ሰብኣ ድዋዕ ከብለኩም እዩ እኮ። ተጠንቂቕካዮ ዝብሎ። ኦኬ፣ go ahead፣ ወዲ ሓይለኣብ። በቃ፣ ሰላም እሞ፣ ኩሉ ሰማዕን፣ ዳዊት፣ ኦኬ። ንዓኻ እውን ናዝ፣ ምምስጋን እኳ ስለ ዝበዝሕ፣ ደሓን ጠጠብ ኢሉ ንዓይ ካብ ጅባ ይፈስስ ኣሎ፣ ኣይደልን እየ ምስጋን። ሸፈፍ ኢለ ዝሓልፍ ግን እንታይ ይመስለካ፣ ድምፅኻ ትሑት ኣሎ። ሓቂ ዲኻ፣ በዛ መደበር ሬድዮ እቲ፣ ብዙሓት ተራኽብ፣ ብዙሕ ተዘኻኽር መደበር ሬድዮ እንድያ ኮይና ዘላ። ኩሉ ግዜ እቲ ምስጋና ቦትኡ እንዳሃለወ እዩ። ብቐዳማይ ንሓውና ዳዊት፣ ብርጌድ 97 ኢለ ሓቲተ ነይረ። ሕጂ ኸዓ ኣስማት በብሓደ ባካ ንባዕሉ እንተሃርዎ ጥሩ ትብል ንበዓል ማና ሙሴ፣ በዓል ቀታር መዋእል ወዘተረፈ እንዳበለ ክጠቅስ እውን ጸኒሑ። ብጣዕሚ ኦኬ፣ ጽቡቕ። ሕጂ ሓንቲ ዝደልያ እንታይ እየ፣ ፍቓደኛ እንተ ደኣ ኮይኑ ዳዊት፣ ኣነ 97 ነይረ። ንዓኻ ይዘከረካ፣ እንታይ ሓቢእካ ዲኻ እተ ነርካ በጠበጥ ዋላ እንታይ? ካልእ ሓይለ ኣብ ዘኪሩ። እወ፣ ደሓን ነቲ ሓይለ ኣብ ኦኬ፣ ቀጽል። ሓደ ሰብ ተጸበይልናዮስ ድሓር። እወ፣ ደሓን ሕራይ። ሶ፣ ደሓን ነቲ ሓደ ሓይለ ኣብ እውን ፈልጦ እየ። ሓይለ ኣብ ጸጋይ ድዩ ሽሙ ነይሩ እቲ ሓደ ሓይለ ኣብ ትብሎ ዘለኻ? ጽቡቕ ኣላ፣ ሓይለ ኣብ ጸጋይ። እዋ፣ እሞ ንስኻስ ደኣ ሓይለ ኣብ ጸጋይ እንዲኻ ትበሃል። ሓወይ እዩ። ሓወይ እዩ ንዓይ። ናይ ብሓቂ? ወ፣ ለካስ ሓወይ እወ፣ ቀረባ ዘመደይ እዩ። ሓይለ ኣብ ጸጋይ፣ ሓይለ ኣብ ጸጋይ ክልቴኹም? የስ። ኦኬ። ያ፣ ደሓን። ኤኒወይ፣ ተሰዊኡ እዩ። ሓወይ እዩ ንዓይ ማለት እዩ። ኦኬ። ሶ፣ ብዙሓት ኢኻ ትዝክር ዘለኻ። ሕጂ ኣነ ሓንቲ ዝባ ዘለኹ ሓንሳእ እስከ፣ ኣብዚ ላይን ኣእትየካ ዘለኹ፣ ፕሊስ፣ ማይክሮፎንካ ዕጸዎ። ኣጥፍኤ። ያ፣ ኣጥፍኤ እቲ ማይክሮፎን። ኦኬ፣ ቀጽል፣ ሓይለ። ሕጂ ፍቓደኛ እንተ ደኣ ኾንካ፣ ስልክኻ ካብ ናብ ስልኪ እሞ ከነዕልል፣ ክንዛረብ። እንታይ ፍቓደኛ እንተ ኾንካ እንታይ ኢኻ ትብል ዘለኻ? ስልክኻ ካብ ናብ ክወስድ እብሎ ኣለኹ። ኦ። ደሓር ትዛረቦ። እንታይ ኣግሂድካ ዘይትነግረና ሕጂ? እንታይ ኢኻ ትደልያ ዘለኻ ነገር? ተኾንካ ፍቓደኛ ምዃኑ ጥራይ ሕተተለይ እምበር፣ ኣነሲ እንታይ መስለካ፣ ካልእ እውን እኮ ኣይኮነን። 97 ገለ ኢልና ሲ፣ ሳሕል እታ ናይ 77 ብሪጌድሲ ምትእኽኻብ ትገብር ኣላ። እወ፣ እወ፣ 97 ጥራይ ዘይኮነ 44 እውን ኣለውና። ኦኬ። ዩ ኖው፣ ብሓንሳብ ንዕልል ንዛረብ ገለ ስለ ዝኾንና፣ ስለዚ ሲ ፍቓደኛ እንተኾንካ ናብኡ ክትሕወስ ቴሌፎን ካብ ናስ ክወስድ ይብለካ ኣሎ። ፍቓደኛ ዲኻ? ዌልካም፣ ሃፖ። ኦኬ። ደሓን፣ ደሓን፣ ደሓን። ግደፎ ደሓን፣ ዳዊት። ናይ ፍቓደኛ፣ don't put word in my mouth። ኣነ ፍቓደኛ ክዛረቦ እየ ዝብል ዘለኹ። እሞ ስኸ ቴሌፎኑ ንኽህበካ እኮ ፍቓደኛ ዲኻ ብሎ ኣለኹ፣ ፍቓደኛ ይብል ኣሎ። እዎ። ስለዚ ዋላ ሓንቲ ጸገም የብሉን ሓይላብ። ያ፣ ያ። ወዲእና? ፍቓደኛ፣ እንደገና ሓይላብ እንድሕር ዘመድካ ኮይኑ፣ ኣብ ኣስመራ ንዓይ ከማን ትፈልጠኒ ኢኻ፣ ምስ ሓይላብ ካብ ኣስመራ ኣትሒዝና ኢና ንፋለጥ። ሓቅኻ ዲኻ? ኦኬ። ኦኬ። እሞ ሃየ፣ ሃየ። ንዕልል ኢና። ኮይስ ከላስ። ንዕልል ኢና። ባር ማራቶን ትፈልጣ ዶ? ማን? ባር ማራቶን። ጓል መን ኢሉ? ባር ማራቶን። ማራቶን። ኦ፣ ባር ኣንዳ ማራቶን። ሓኪም ዓይኒ ዝነበረት። ኦ፣ ያ፣ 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 ያ። ኦኬ። ደሓን ናይ ባራት ንግደፎ። ደሓን፣ እወ፣ ደሓን እዚ ካልእ ሓይለ ኣብ ወዲእኻ ዲኻ? እቲ፣ እወ፣ ማለት እዛ ሬድዮ እቲ ብጣዕሚ ብዙሕ ዝተረስዑ ተዘክር፣ ዝተሰርሐ ስራሓት ተዘኻኽር፣ ንብዙሓት ተላሊ፣ ተዘኻኽር፣ ተራኽብ ስለ ዝኾነ፣ እቲ ምስጋና ኩሉ ግዜ ቦት እዩ። ሶ፣ ዳዊት ክድውለልካ እየ። ኦኬ፣ ቴንክ ዩ። ኦኬ፣ መርሓባ። ኦራይት፣ ኣብ ላይን ዘለኻ፣ ዘለኺ? ኣነ ሓደ ኮይነ፣ ጓል ስላምታይ። ጓል ካምሳ፣ ከም ፋምሳ። እዚኣ ሽም ጓል ድኣ ስላምታይ፣ በጃኻ ኢለካ እዛ ሽም ከኣ ኣላ። ግደፍ፣ ግደፍ፣ እስኪ ነግረካ ኣለኹ። በብሓደ እስኪ ክንዲ ጽሕፊ። 50፣ ክንዲ 50 ማለት እዩ። ኦኬ፣ እወ። ሙቭ ኦን። ዳዊት፣ ኤኒወይ፣ ሰሚዐዮ፣ ገሊኡ እኳ ምስ ሓለፈ እንደ ሰሚዐዮ፣ ሎሚ እየ ዝሰምዓካ ዘለኹ። I have other responsibilities። ዝኾነ ኮይኑ፣ you did a great job። I don't know፣ ኩልና ነታ ሓንጎልና እንዲና ሕጂ ንዝክሮ ዘለና፣ ክሳዕ ክንደይ ክንዝክር ንኽእል፣ ክሳዕ ክንደይ ኩነታት ከም ዘለዎም ከነቕምጦም ንኽእል እንድዩ መቸም እቲ ዋና ቁም ነገር። ንዓይ ከም ሓረጎይኒ፣ ከምቲ ብቲ ኩነታት፣ ከምቲ ግፍዒ፣ ግፍዒ ዝኾነ ሰብ ክግፋዕ ከሎ፣ ዝተገፍዐ ሰብ ከኣ፣ ብፍላይ ዝኾነ ኩሉ ሰብ እዩ ክስምዖ ዝግብኦ፣ ተዘይኮነ ከኣ እቲ ዝተገፍዐ፣ ተገፊዐ እየ ድብል ድማ ብፍላይ ክስታይ ይገብር ማለት እዩ፣ ሞር ስምፓቲ ይህልዎ ማለት እዩ። ዝኾነ ኮይኑ የሕዝን እዩ እቲ ኩነታት፣ ዘየሕዝን ነገር የብሉን። ስቕ ኢልካ ክሕለፍም የብሉን። ምጥቃስካ ጽቡቕ እዩ፣ ምኽንያቱ ንኻልእ ግዜ ከይድገም እዩ። ዝሓለፈ ሓለፊ እዩ እኮ። ዝተወፅዐ ተወፂዑ፣ ዝተቐትለ ተቐቲሉ፣ ዝተሃርመ ተሃሪሙ እዩ። ዝምለስ ነገር የለን። ግን ንኸይድገም ንምንታይ ከዓ ተገይሩ ክፍለጥ ኣለዎ። ሰባት ከዓ ኣይተፈለጥናን እንዳበሉ ክስታይ ገይሮም ኣብ ልዕሊ ሰባት እንታይ ዝበሃል ከይገብሩ ከዓ ብትኽክል ኩነታት ክፍለጡ ይሕግዝ ማለት እዩ እቲ ኩነታትካ። ካልእ ዘድንቐካ ኣብቲ ናይ ኣካውንቲንግ እዩ። ኣነ እኳ ብዙሕ ኣካውንቲንግ፣ ኣይ ቲንክ ኣብ ዩኒቨርሲቲ ተማሂረ ኣለኹ። ኣብዚ ዝዓቕመይ በቲ ናተይ እንታይ ዝበሃል ፍትን እየ፣ ግን you did a great job። ሲምፕል እያ ነይራ እታ ዝበልካያ፣ ሓቅኻ። እተን ቸክ ስታፍ ተረኺበን ነይረን እንተድኾና። ካልኣይ ነገር ሓንቲ ሕቶ ዘላትኒ ከዓ፣ እቶም ገንዘብ ሒዞም ዝወፁ ዘለዉ ገንዘብ ከረከቡ ከለውስ ምናልባት ናይ ሰኩሪቲ ሪዝን ክህሉ ክእል ቆፂሮም ዘይክህቡ ከዓ ክእሉ ኮኑ ይብል ኣነ ማለት እዩ፣ ነቲ ኩነታት ብምርዳእ። ዝኾነ ኮይኑ ግና ዋላ 10 ዋላ 5 ዋላ 100,000 ይኹን ንዓኻ ዘቐጥቅጥ ነገር ኣይነበረን እብል ኣነ። ብራቮ። ኣብ ርእሲኡ ምናልባት ካልኦት ሰባት ሕጂ ምን ትኾነ ኮምፕሊኬት ንገብሮ ንሕና ሰባት፣ ሰብ ሰብ እዩ። ሰብ ጥዑይ ኣሎ፣ ሰብ ክፉእ ከ ኣሎ። ምናልባት እቶም ሰባት ዝበልዎም ነገራት ነቶም ትብሎም ዘለኻ ነቶም ዝቕጥቅጡስ ገለ ነገር ኣሎ ማለት እዩ። ስቕ ኢሉ ሰብ ኣይቅጥቀጥን እዩ፣ ስቕ ኢሉ ዝቕጥቅጥ ሰብም የለን። I hope and pray። ገለ ሰባት ግን ንስኻ ከይወፅኻ ከለኻ ነገር ኮምፕሊኬት ዝነበረ መስል ክሰምዖ ከለኹ ኣነ። ምኽንያቱ ኣነ ንባዕለይ ጓል ቆሓይነ ኣብ ቤተሰበይ ዝወረደ ግፍዒ ናይ ሰብ ጥራሕ ኣይኮነን፣ ገንዘብም ነይሩ። ንጥንስቲ ሰበይቲ ጠበንጃ ደፊኦም ኣብ ዘሎ ገንዘብ እናበሉ ዝወሰዱ ተጋደልቲ ኣለዉ። የረኪቦሞ ኮኑ ኣረከብዎም፣ ኣይ ኬር ለስ፣ ምኽንያቱ ናይ ህይወት ሰብ እዩ ዝበልፅ ካብቲ ገንዘብ ከም ሓረግ ወይኒ። ግን ሓንቲ ነገር ኣላ፣ ምእንቲ ገንዘብ ኢልካ ዶ ሰብ ትሃርም ኢኻ እሞ? ኤርትራዊ ድህረም እዩ። That I will be sorry። ግን ንዓኻ እቲ ዲቴል ከም ሰማዒኡን ከም እቶም ካልኦት ኦብጀክት ክገብሩ እዮም for sure። ኩሉ ሰብ ሓደ ዓይነት ክስታይ ስለ ንስኻ ኣነ ሓቀኛ እየ ስለ ዝበልካ ካልኦት ሓቀኛ እየ ክብሉ ይኮኑን። So take it easy, but you did great job, I think። ሓረጎይኒ እታ መልሲ ኣብ መጀመርያ ወዲእክያ እንዲኺ። ዋላ 100,000 ጉደል፣ ዋላ 200,000 ጉደል ገንዘብ ከይተቆፅረ ስቕ ኢልካ መፂኻ ለጠፋ ክቕጥቀጥ ክህረም ኣይነበሮን። እዚኣ እታ መልሲ ዝሃብክያ ሲምፕል። ቆፂሮም እቲ ገንዘብ እዚ ጎዲሉ ክብሉ ነይርዎም፣ ክብሉ ኣይከኣሉን። ቆፂሮም ገንዘብ ከይተቆፅረ ከሎ ግን ብድፍኑ ገንዘብ ጠፊኡ ኣሎ ተባሂሉ ኣብ ማህረምትን ኣብ መግረፍትን ኣትዮም። ከምዛ ዝበልካ ካልእ ኮምፕሊኬት ዝኾነ ነገራት ንዕና ዘይንፈልጦ ነይሩ ማለት እዩ። Thank you። እወ። እሳ እያ። ግን ኣብዚኣ ከዓ ሓንቲ ነገር ዳዊት ክርዳእ ዝግብኦ እሲ ኩልና ሰብ እንዲና፣ ጸላእ ኣለና፣ ፈታዊ ከዓ ኣለና። For sure። ስለዚ ገለ ነገር ስሎ፣ ምኽንያቱ ኩሉ ነገር ንሪኦ ዘለና ገገሊኡ ክኸውን ዘይግብኦ እንድዩ ዝኸውን ዘሎ። እቲ ምንታይ? እቲ ጸላእ ስለ ዘለዎ እቲ ሰብ። ስለዚ I think that's my input for this thing። ኣነ ዝፈልጦ ነገር የለን፣ ኣብኡም ኣይነበርኩን። In my experience with my family፣ ንህይወተይ ዝረኣኽዎ ግን የስ ገንዘብ ኣሎ። ኩሉ ግዜ ጀብሃ ክትኣቱ ከላ ቆሓይንሲ ገንዘብን ናይ ገንዘብ ነገርን ነይሩ። ግን ንገንዘብ ንሕና ኣይንዛረብን ኢና፣ ምኽንያቱ ዛት ማች ሃብታማትም ኣይኮንናን፣ ክንዲ ሳዕ ክንዲ ዝበሃል ገንዘብ ኣይኮነን። ግን ነይሩ፣ ጠበንጃ እንዳበልካ ጥኑሳት ኣንስቲ እንታይ ዝበሃል ዝግበር ነይሩ። መንዶ መን ኢኻ ዝበሎም ኣለዉ እዮም የለውን? I'm sure ኣለዉ ህይወቶም ገሊኦም። ስለዚ take it easy and good luck, bye። Thank you። ኣብ ላይን ዘለኻ መን ኢኻ? ኣነ ገብረ ህይወት እየ ናዝ። ገብረ ህይወት፣ እስከ ሓንሳእ ጸበየኒ ንሰብ ላይን ከትሕዞ። ኣብ ላይን ተኹኻ ሕጂ መን ኢኻ? ክብሮም እየ። ክብሮም፣ እታ ማይክሮፎንካ ምዕጻዋ መጀመርያ፣ ድሓር ቅድሜኻ ገብረ ህይወት ኣሎ። ክትጽበ ትኽእል ዲኻ? እኽእል። ኦኬ። ገብረ ህይወት፣ go ahead። መርሓባ፣ ከመይ ቀኒኹም? ጽቡቕ፣ ጽቡቕ። ሓርበኛ ዳዊት፣ ታሪኽካ በይናዊ ታሪኽ ናይ ብሓቂ ጅግንነት እዩ ፈጺምካ። ካልኣይ ዘነጻጽር ነቲ ኩሉ ዝገበርካዮ እንተዝርከብ ብጣዕሚ ጽቡቕ ምኾነ ነይሩ። ዝኾነ ኮይኑ ኣነ ሕቶ እያ ዘላትኒ። ኣብቲ ዝነበርኩሞ ናይ ባንኪ ኣዋጻጻ፣ ምሳኹም ኣብቲ ባንኪ ዝነበረ ገብረ ብርሃን ዝበሃል፣ እንታይ ስለ ዝኾነ ኢኹም ዘየካፈልኩምዎ ነቲ ጉዳይ ክትገብሩ ከለኹም? ድሕሬኹም ብዙሕ ኣብቲ ናይ ሕሳብ ጉዳይ ሽግር ወሪድዎ፣ ሃዲሙ እውን ወፂኡ፣ ስድራ ቤቱ ገዲፉ፣ በዓል ዜፋት ገይሩ፣ ተባሂሉ ፃዕዘጋ መፂኡ። ኣብ ፃዕዘጋ እውን ጀብሃ ተጋደል ኢሎሞ፣ እንተኾነ ምስቲ ዝነበረ ኩነታት ንስዑድያ ሰዲዶሞ። ብዛዕባ እዚ ሰብ እዚ እንታይ ኣፍልጦ ክህልወካ ክእል? ገለ እንታይ ትሕብረኒ? ኣብ the same ባንክ ኣስርሕ ነይሮም ማለት ድዩ ብሓንሳብ? እወ፣ እተን ገንዘብ ክወፃ እሱ ብዙሕ ተሓቲቱ እዩ ብድሕሪኦም። ኣብኣ ኸኣ እዩ ነይሩ። ኦኬ፣ ብድሕሪኻ ዝኾነ ነገር እዩ እዚ። ዳዊት፣ ኣፍልጦ ኣለካ ዶ ብዛዕባ እዚ? እወ፣ ገብረ ብርሃን ክትብል ከለኻ፣ ገብረ ብርሃን ጣዕረሺ ድዩ? እወ። ኦኬ፣ ጣዕረሺ ሓደ ካብቶም ሸውዓተ እዩ። ቅድሚ ሕጂ ከማን ጠቒሰ እየ። ብጣዕሚ ኣፖሎጂ ሓቲተ እየ። ኣነ ጎዲኤዮም እየ። እቶም ሸውዓተ ፊርሞም፣ ካብቶም ፊርሞም ዝሰረቕኩም ሓደ እዩ ነይሩ። ነዚኣቶም ከማን ምስ ዘምህረት ተዘራሪብና፣ እዚ ብቐዳማይ ከማን የምጽእዎ ነይሮም። ኣነ ምስ ዘምህረት ተሰማማዕኮ እየ ዝፈልጥ። ዘምህረት ኢለዮ፣ እዞም ሰባት እዚኣቶም ስድራ ቤት ኣለዎም፣ ቆልዑት ኣለዎም፣ ካብ ኩሉ ብዘይሓሰብዎ ኢና ነውጽኦም ዘለና። ስለዚ እቲ ሓላፍነት ክስከመሎም ኣሎ። ኣብዚ ታሪኽ እዚ ከማን ምሳይ ኣካለ እዮም እዞም ሰባት እዚኣቶም ኢለዮ። ዘምህረት ኖ ወሪ፣ ዶንት ወሪ ኢሉኒ። ንሕና ክንድውለሎም ኢና፣ ብሰብ ገይሮም ደም ደው ኢሎምሎም ዋላ ገለ፣ ንሕና ክንነግሮም ኢና። ኣብ ጸዓዘጋ ምስ መጹና ዘድሊ ምትሕግጋዝ ክንገብረሎም ኢና ኦኬ። ኢልኒ። በዚኣ ዝኸይድ እዚኣ ነዞም በዓል ተሺ ረኺበየ ኣነ ኣብ ጸዓዘጋ። ገብረህይወት በሪሃትልካ ድያ እዚኣ? እወ፣ ሕጂ ሲ እንታይ ይመስለካ፣ ንሱ ተሓባበር ነይሩ እዩ፣ ከም ተጋዳላይ ዳርጋ የገልግል ነይሩ እዩ። እሞ እንታይ ኮይኖም እዮም እታ ምትሕብባር ሽዑ ዘይሓበርዎ? ምክንያቱ እቲ ዝኾነ ኣደራዕ ናብኡ እዩ ወሪዱ፣ ናብቲ ሰብ ከምቲ፣ ኣነ ሽም ኣቦኡ ሕጂ ጣዕረሺ ምዃኑ ሕጂ ነግረኒ ኣሎ፣ ምናልባት እወ ዝበልክዎ ጣዕረሺ ድዩ ዋላ በይ ኣይፈልጦን እየ፣ ግን ናቱ ኣብ ስዑድያ ካብኡ እንደገና ኣብ ስዊዘርላንድ ከም ዝዓረፈ እየ ዝፈልጥ። ዋው። እወ፣ ስለዚ እዚ ሰብ እዚ ኣነ በይ ዓዱ ይፈልጦን እየ፣ ሽም ኣቦኡ እውን ኣይፈልጦን እየ፣ ግን እታ ታሪኽ ገብረ ብርሃን ከም ተጋዳላይ ኣብኡ ሰርሕ ከም ዝነበረ፣ ኣብዚኣ ግን ስለምንታይ ዘይተሓባበርዎ? ምክንያቱ እቲ ኩሉ ኣደራዕ ብዝያዳ ናብኡ ከም ዝወረደ፣ ክሳብ ንብረቱ ከም ተወስደ፣ ኣብ ህይወቱ ምስ ዘለዉ ደሓር ብዘይ ልቡ መሊቑ ወፂኡ እዩ። ስለዚ ኣየካፈልዎን እሞ እንታይ እዩ እቲ ሽግር ዘይምክፋሎም ጥራሕ እያ ንምፍላጥ ደልየ ማለት እዩ። እዚኣ ከዓ እቶም በዓል ዘምህረት እዮም ዝፈልጥዋ። ዳዊት ክፈልጣ ኣይክእልን እዩ ማለት እዩ። ዳዊት እውን ይፈልጣ እዩ። ይፈልጣ እዩ? ኦኬ። ተብርሃሉ። Alright, go ahead. ኣነ ከምታ ዝበልኳ ሰምዕ ነርካ እንተ ኾንካ ኣብቲ መጀመርያ ገሊፀ፣ እዞም ሰባት እዚኣቶም ኤርትራውያን እዮም። ኣብቲ ቃልሲ ከማን ግደ ክህልዎም ይኽእል እዩ፣ ግን መኖም እዩ ኣብ ሻዕብያ፣ መኖም እዩ ኣብ ጀብሃ ዘሎ ክፈልጥ ኣይክእልን እየ። ስለዚ ካብ ንዞም ኩሎም እዚኦም ከነዘራርብ ግዜ ንወስድ፣ ሕጂ ብበይነይ እንታይ ይበሃል ገይረ ባዕለይ ክገብሮ እየ እሞ ኣብቲ ካልኣይ ሰሙን ንኹሎም ኣኪብና ክንራኸቦም እሞኒ ነጊርና ሽዑ ብሓባር ኩላህና ክንሰርሕ ዝተባሃለ ን6 ሚልዮን በይነይ ጥራሕ ክገብሮ ዘይኮነስ ን6 ሚልዮን ናይ ክልተ ቅነ መደብ እዩ ነይርዎ። እቲ መጀመርያ ኣነ መፈተንታ ክገብር ንሱ እንድሕር ተዓዊቱ ኣብቲ ካልኣይ እቶም ኩሎም ፊርማኦም ዝሰረቕኩዎም ኩሎም ኤርትራውያን ኮፍ ኣቢልና እንታይ ይበሃል ክንገብሮም ኢና። ሽዑ ንሳቶም ከማን ዘይተሓባበሩና ምኽንያት ሓንቲ የለን፣ ክቕበሉና እዮም። ብሓባር ኮይና ዋላ ካብ ብራንችስ ገለ ክንገብሮ እዩ፣ እሱ እዩ እቲ መደብ ነይሩ። ካብኡ ንዮ ግን ንስኻ ኣፍልጦ የብልካን፣ ተሓባቢሮም ነጊሮሞም ዶ ኣይነግርዎምን? I don't know፣ ኣፍልጦ የብለይን። ያ፣ ስለዚ እዚኣ ክነግሮም ከ ኣይክእሉን እዮም እምበር ሓደገኛ እዩ። እንድሕር ነጊሮሞም ሓደገኛ እዩ። ስለዚ ኣብዚኣ ንዓጽዋ። Thank you ገብረ ህይወት። Welcome. Alright፣ ክብሮም። ጽቡቕ። ኣብ ዝሓለፈ ክልተ ግዜ ኣብ ዳዊት ተዘራረበሉ ዝነበረ ርእይቶታት ነይሩ ናይ ሰባት። ናይ ምንታይ? ናይቶም ተዓዘብቲ ሲ ርእይቶ ነይሩ። ኦኬ። ሕጂ እዚ ርእይቶ እዚ ኣብዚ ናይ ሎማዓልቲ ዘረባታት ክቕጽል ከሎ ኣብ ግምት ዝኣተወ ኮይኑ ኣይርድኣንን። ከመይ እዩ? ኣይተረኣየንን ከዓ። እቲ ርእይቶ እንታይ እዩ እሞ ሃበና ደሓን መጀመርያ። ሕጂ ዋ፣ ደሓን ዝበሃል የለን። ኣብዚ ንዓኒ እሞ ክዛረብ ሓንሳ ጽናሕ። ንዓኒ ቅድም። ሓንሳ ጽናሕ። ንዓይ ኢኻ ክሪቲሳይዝ ትገብረኒ ዘለኻ። ኣብ ግምት ኣይኣተውን ርእይቶ ናይ ሰብ ትብል ዘለኻ። ርእይቶ ናይ ሰብ ተተሃልዩ ዝሰሓትና ተልዩ ሕጂ ተዛረብ። የስ እብለካ ኣለኹ፣ ኣነ ከዓ ንዓኻ እየ እብለካ ኣለኹ። ስምዓኒ ግን። የስ፣ ሰምዓካ ኣለኹ። ዝኾነ ሓበሬታ ሓቀኛ መገዲ እንተሒዙ ዝኾነ ነገር ክትዓት ይሓጽር እዩ። ስለዚ ኣብ ዝነበረ ንምእራም ዝኸይድ ዝነበረ ጉዕዞታት፣ ዘረባታት፣ እቲ ሓበሬታ ብመሰረቱ እቲ ኢንፎርሜሽን ጌጋ ነይሩ። ኣየናይ እቲ ጌጋ? ጌጋ እሞ ክቐጽል እባ። ኖ፣ ጌጋ ክነግረካ ብመሰረት ኢልካ ድብዲብካ ኣይትሓልፍን ኢኻ። ግዜ ነዊሕ እውን የለን። እተን ጌጋ እዚኤን እዚኤን ነይረን፣ ሓቂ ኣይኮናን ኢልካ ተዛረበና። ኦኬ፣ ኣብቲ ዝሓለፈ መዓልታት እወ። ዳዊት ክገብሮ ዝግብኦን ዝገበሮን ተገሊጹ ነይሩ። ንኣብነት፣ ረቡዕ እቲ ናይ ባንክ ኦፐሬሽን ጠጠው ከብሎ እየ፣ ገንዘብ ተዘይሃብኩምኒ ዝብል ርእይቶታት ነይሩ ኣብ ኦኬ። ገዛ። ዳዊት እውን ሰሚዕዎ እዩ። ኣብዚ ተሰማሚዖም ብጾት ኣቐጺሎሞ እቲ ጉዳይ። ካልኣይ፣ እቲ ሽግር ናይ ገንዘብ ኣይኮነን ነይሩ ኢልና ደጋጊምና ተዛሪብና። ኣነ ካብ ተዛረብኩ ሓደ እዩ። እቲ ሽግር ዝነበረ ሓደ ዳዊት ብመንገዱ ዝወሰዶ ገንዘብ ምስቲ ጀብሃ፣ ብስም ጀብሃ ዝተወስደን ካብ ባንክ ዝወፀ ገንዘብን ብመንገዲ ጀብሃ ተመንዚዑ ዝተባህለን ፍልልይ ኣመዝጊቡ ኢለ ተዛሪበ ነይረ ኣነ እውን። እስከ እዚኣ መሊስካ፣ ስለዚ ሓንሳእ እሞ ክብሮም፣ እዚኣ መሊስካ ከተብርሃ ክደልየካ እየ። እዘን ገንዘብ ተወሲዱ ናቱ ብጉልዱ ዝወሰዶ ምስቲ ናይ ጀብሃ ሓዊሱ ውፅእ ነይሩ ማለት ድዩ? ኣብ መወዳእታ እኮ ዳዊት ነቲ ናቱ ገንዘብ እንኩም ሕዝለይ፣ ብናትኩም ብመገድኹም ኣውፅለይ ስለ ዝበሎም ምስኡ እዩ ነይሩ። ናብኡ የእትይዎ። ናይ ገዛእ ርእሱ ገንዘብ፣ ኦኬ። እወ፣ ንዝኾነ ግን ናይ ገዛእ ርእሱ ከም ዘይኮነን፣ ሕጂ እንታይ ክትብል ንምርግጋፅ ሕቶ እቲ ዝንዝን እንተዘይኮይኑ፣ ሓደ፣ ኣብቲ ገንዘብ እቲ ክትዕ ዝኸይድ ዘሎ ምንም ክትዕ ኣብዚ ዘዛርብ ኣይነበረን። ስለምንታይ? ምክንያቱ ንሳቶም እተን ተቐበልወን ከም ዘተሓላለፎ ኢና ንፈልጥ። ስለዚ ሕጂ ናብ ኣብርሃለይ ድዩ ናብ ዘምህረት ድዩ ዝመጽእ ምስ ጉዳይ እዚ ዘተሓሕዝ ዋላ ሓንቲ ነገር የለን። Why not? እቲ ጸገም ዝተፈጥረ ኢላ Why not ዘየተሓሕዝ? ቀዳማይ ነገር ክብሮም፣ እስኻ ኣበይ ኢኻ ነርካ ብሰዓት እዚ? ኣብዛ ውዕለት እዚኣ ነርካ ዲኻ? እሞ እሱ እንዲ ኣድምለ እኮ ኣብ ዝሓለፈ ሲ ኣነ ኣብኡ ከም ዝነበርኩ እቲ ጉዳይን ካብቶም ዘውፅኡ ከም ዝነበርኩን ኦኬ። ብድሕሪኡ ዝቕፅል ዝነበረታት ከዓ ምስ በዓል ዘምህረት ይኹን ምስ ካልኦት ይራኸብ ከም ዝነበርኩን ግርም። እዚ ኣብ ግምት ኣሎ። ሕጂ እንታይ ክብል እየ ደልየ? እቲ ነገራት እንደጋግሞ ዘለና ኣብቲ ቀንዲ ሕፅረት ወይ እቲ ምኽንያታት ንኣቱ ስለ ዘለና ኢና። በዚ ካብ ዝብገስ ከዓ ንብዙሓት ሰማዕቲ ናይ 3 ሰዓት ቀሊል ኣይኮነን። ብተደጋጋሚ ክንደጋግሞ ከሎ ኣድካሚ እዩ። ስለዚ እንታይ ድብል ዘለኹ ኣነ? ዳዊት ኣብቲ መጀመርያ ሕጂ እውን በየነ የምፅእዎ ኣሎ። ንሕና እውን ንፈልጦ ዝነበርና ግን ከም መሰኻኽር ክሳይ ኢልና ክነልዕሉ ዘይንኽእል ንበየነ ከልዕሉ ሓቲትዎም እዩ። ካበይ ናይ ኩርናዕ እዩ፣ በየናይ ኣገባብ እዩ፣ እቲ ጉዳይ ይፅናሕልና። ካልእ ግን እንታይ ድብል ዘለኹ ኣነ? ኣብ ዝሓለፈ መዓልታት እንታይ ኢለ ሓደ መራሒ ጉጅለታት ኣብቲ ጉዳይ ከዓ ዝተሳተፈ፣ ኣብቲ ጉዳይ ዝተሳተፈ ንሰለስተ ብፆት ናይ ባንክ ናይቶም ዝሳተፉ ዝነበሩ ብዘየፍልጦኦም ብመንገዶም ይኸይድ ስለ ዝነበረ እቲ ነገራት ደዊሉ ንፁር ይዛረብ ዘለኹ ደዊሉ ዳዊት በቲ ከምዚ ከምዚ ከም ዝገብር ስለ ዝነበረ ብዘይ ኣፍልጦኹም ኣብ ሽግር ኣቲኹም ስለ ዘለኹም ወይ ንመንደፈራ ወይ ንፀሓይ ዘግሓ ኣልግሱ። ዳዊት ኣብ ከምዚ ከምዚ እዩ ዘሎ ምስ በሎም በቃ ሕጂ እዚ ሸውዓተ ገለታት ሽዑ ኣነ ሓቢረ እየ። እዚ እውን ኣብ ግምት ካነ ብኣምሆይ ደኣ ከምዚ እንዲ ዝብል ነይሩ። ካልኣይ ዳዊት ብጉዳይ ናይቲ ኣወፃፅኣ ገንዘብን ሕፅረታትን ኣሚኑ እዩ። ሽዑ እውን ተዛሪበ ነይረ ዝሓለፈ ግዜ። ኣሚኑ ክትብል ከመይ ማለት እዩ? የስ ኢሉ ወደ ከምዚ ለውጢ እየ፣ ሓደ ንሰብኣይ ሓፍተይ ሂበዮ ከምዚ ከምታት ዝብል ነይሩ። ምስ ኣዲያ ትርኢ እዚታት ስለ ዝነበረ ብካልእ ኣዘራርባ እንታይ ማለት እዩ? ኣነ ብፍጹም ኣየልዓልኩን። እዚ ትብሎ ዘለኹም እኳ ሓሶት እዩ ዝብል ክትዕ ኣየቕረበን። ነተን ዘቕረብኡ ስማዕ እንዶ፣ ነተን ዘቕረቡ ኩሉ ግዜ ኣብ ዝኣተኻሉ ንስኻ ነገይት ንክትገብር ሰብ ጥራይ ኢኻ ትመጽእ። እዚ ቃል ትብሎ ንስኻ ከመይ? ዘለኻ እዚ ሰብ እዚ ኣይተዛረቦን። ኣነ ገንዘብ ናተይ ነይሩኒ፣ ካብ ገንዘበይ 10,000 ነደይ ሂበያ ከም ዝበሎ ኩላህና ሰሚዕና ኢና። ናይ ሰብኣይ ሓብቱ ትብሎ ዘለኻ እውን ከምኡ እናቱ ገንዘብ ንጀብሃ እንኩም ኢሉ ከም ዝሃቦም ይዛረብ ኣሎ። እዚ ንስኻ ሕጂ፣ ንጠቐነ ኢኻ ትዛረብ ዘለኻ። ንኽትጥቁኖ ኣጉዲሉ ኣሚኑ እዩ ትብሎ ዘለኻ። ንሱ ክጎድልን ከይጎድልን 1800 ግዜ ደጊመ ነግረኩም ኣለኹ። ካብቶም ነቲ ገንዘብ ዝቆጸሩ ኣብ ሜዳ ኣብ ጸዓት ዘጋ ነርካ እንድሕር ኮንካ እሞ ቆጺርካዮ ካብ 437,000 ንታሕቲ ተረኺቡ እንተኾይኑ ንገረኒ። ኣይቆጸርካን ከኣ ኣብርሃለይ እዩ ናይ ቆጸሮን። እዚ ካብ ዘይኮነ እቶም ትሕተቱ ንስኻትኩም ኢኹም። ዳዊት ኣይኮነ። ዳዊት ናይ ቸክ ስተፕ ጥራይ እዩ ምስኡ ዘሎ። እቶም ገንዘብ ተውፅኡ ነበርኩም ንስኻትኩም ኢኹም ተሰኪምኩምዎ ካብ ባንካ ትወፅኡ ነርኩም ጥረ ገንዘብ። ኣበይ ኣትዩ ተባሂሉ ክትሕተቱ ግቡእ ንስኻትኩም ኢኹም። ዳዊት ኣይኮነን። ስለዚ እዚ ነንትፈትዎ ንኽተብል ነቲ ሓደ ንኽጠቅም ኢልካ ኣብዚ ምዝራብ ከም ግደፍዎ። እቲ ሓቂ ንዛረብ፣ እቲ ትፈልጥዎ ከዓ ኣብሪህኩም ግለጹ። ንክስቶ ክሽፍነሉ፣ ንክስቶ ክተብለሉ ኣብርሃለይ ከም እንታይ ተፍልጦ ኣለካ ብዛዕባ ኣብርሃለይ እንታይ ከም ዝገበረ፣ ብዛዕባ እዚ ምህረት እንታይ ከም ዝገበረ? ካብ ኢድኩም ሓሊፉስ ኣብርሃለይ ተሰኪምዎ ኮይኑ ቅርደት ከይዱ ንሜዳ ኣብ ዝምልከትዎም ሰባት ኣረኪብዎ ዝበሃል። ኣይ ቴንክ ዩ። ኣብ ላይን ዘለኻ መን ክብል? ሓንሳ፣ ዳዊት ግደፎ ካብዚ እኒኦ ክትመልሰሉ ትኽእል ኢኻ። ኣብ ላይን ዘለኻ መን ክብል? ስዩም ኣለኹ። መርሓባ ስዩም። እታ ማይክሮፎንካ ጠጠው ኣብላ በጃ። ኣብ ላይን ዘለኻ መን ክብል? ስዩም ኣጥፋያ ማይክሮፎንካ። ኦኬ፣ ሕጂ ንሰማማዕ ኣለና። ጎ ኣሄድ ስዩም። ኣነስ እንታይ ክብል መፈተኹ መስለካ ናዝ፣ ምናልባት ኣብቲ ክስታይ እውን ይገፍሕ ስለ ዘሎ ካልእ መኣዝኑ ምእንቲ ወዲእና ኢና ደሓን ኣብ ገለ ከይድ እንዲ ሕጂ እዚኣ መደምደምታ እያ። ደሓን እወ፣ ኣነ እውን ኣብኡ ኣብቲ መደምደምታ ክስታይ ክገብረካ ኢለ እንዴ። ሕጂ እቲ፣ ገለ ከምዚ ኢሉ፣ ገለ ከምዚ ኢሉ፣ ገለ እንተበልና ኣብ መወዳእታ እውን ክንበጽሕ ኣይኮናን። ትሩ። ኣብ ዝሓለፈ ግዜ እታ ወግዓዊ ሰነድ ናይዛ ኦፐሬሽን እዚኣ ኢለ መስ ኣቕረብኳ፣ ሰብ ድሕሪኡ ኣብ ክትዕ ክኣቱ፣ ኣብ ርእይቶ ክኣቱ ዝኽእል ጉዳያት ዝነበረስ፣ ኣይመሰለንን። ክኣቱ እውን ኣይነበሮን ኣብቲ ኣተኣላልያ። ምኽንያቱ፣ ብንጹር እተን ሽዑ ዝቐረባ ገንዘብ ኣብ ጸብጻብ ናብቲ ውድብ ቀሪበን እየን። እቶም ተጋደልቲ ሽዑኡ ከጣፍኡ ክእሉ ዶ ኣይክእሉን? ሕጂ ብ21 ክፍለ ዘመን ኮይንና ዘድልን ዘየድልን ክንዛረብ ቅቡል ኮይኑ ይስምዓኒ። ወል፣ 40 ኣብዚኣ ዓመት እንድሕር ሓንሳእ እሞ ስዩም፣ ኣረ። እቲ ዝበልካዮ ጸብጻብ ልክዕ እዩ። እቶም ዘውፅኡ ሰባት ሰሚዕካ ልክዕ እዩ። ተረዲእኻኒ ዝበሃላይ? እዚ ግን ዳሕራይ ዝመጸ ጸብጻብ ኢኻ ትበና ዘለኻ እምበር፣ ሽዑ ኣብታ መዓልቲ እቲኣ፣ ኣብታ ንሱ ዝተገርፈላን ተኣስረላን ግዜ ዝተቖጽረ ገንዘብ ኣይነበረን። ሓቂ ድየ ጋግየ ኣለኹ? ኣነ ኣብዚ እኮ ናዝ፣ ኣብቲ ጸብጻብ ከቕርቦ ከለኹ፣ እወ። ሓንቲ ዘቕረብክዋ ነገር ነይራ። እቲ ገንዘብ ይቑጸር ምንባሩ። ንዳዊት ይምልከቶ ዶ ኣይምልከቶን ካልእ ጉዳይ፣ እቲ ኣይተቖጽረን ኢልና ግን ከምኡ ክንሓልፎ ይንኽእል ኢና። ሕራይ። ተረዲኻኒ? ኣብ ካልኣይ ምቑጻር 165፣ ኣብ ካልኣይ ምቑጻር ዝጎደለ ዝብል ኣብቲ ጸብጻብ ኣንቢበ ነይረ። 165,000 ድዩ? እ? 165,000? ኖ፣ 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 165 ትሕቲ 200 ዘሎ ኣብ ካልኣይ ምቑጻር ጎዲሉ ከም ዝጸንሐ፣ ኣበይ ከም ዝጎደለ ግን ኣይተፈልጠን። ኣሃ። ሕጂ እንታይ ክብለካ እየ ደልየ መስለካ ናዝ? ድሕሪ እዛ ጸብጻብ እዚኣ ሲ፣ ነታ ክውንነት ኣብ ቅድሚ 40 ዓመት ዝነበረት ክትገልጽ ትኽእል ወላ ሓንቲ፣ ወላ ሓንቲ ምኽንያት ክትቀርብ ኣይትኽእልን እያ። ሕጂ ንሕና እቲ ነቕርቦ ዘለና፣ ንሓዋውሶ ዘለና ግን፣ ኣብዚ 21 ክፍለ ዘመን ድሕሪ 40 ዓመት ኮይንና፣ እዚ ክግበር የብሉን፣ እዚ ክስራሕ የብሉን እንተኢልና፣ ኣብ መደምደምታ እውን ክንበጽሕ፣ ንኽእል ኣይኮናን። ተረዲእካኒ? እወ። ብንጹር ከኣ ኣብቲ ጸብጻብ ከኣ በየነ፣ I mean፣ በየነ እየ ዝብል ኩሉ ግዜ፣ ዳዊት፣ ዝተሓተተሉ ንሰብኣይ ሓብቱ ሂብዎ ዝነበረ ከውጽኣሉ ቸክ 17,000 ኣብ ኢዶም መሊሶም እንደገና ብጸብጻብ ከም ዘእተውዎ ኣብቲ ጸብጻብ ኣሎ። ተረዲእካኒ? ኦኬ። እቲ ንዓይ ዝሃበኒ ቸክ ጥዑይ ቸክ እዩ። ንበዓል ዘምህረት ብነጻ ፈርሙለይ ኢሉ ዝወሰዶ እዩ እንደገና ንዓይ ዝሃበኒ። ኣነ ኣብቲ ባንክ ከይደ ከሊኦምኒ እንተዝኾኑ ምተቋየቕክዎ። ከይበጻሕኩ ከመይ ገይረ እየ ምስኡ ክቋየቕ ዝኽእል? ብመሰረቱ ዓላማ ኣይነበረንን። ተረዲኻኒ? ስለዚ እታ ቸክስ ናብ ባንክ ሒዝካ ኣይኸድካን? ፍጹም፣ ፍጹም። እንታይ ክገብር? I'm not stupid እኳ። ተረዲኻኒ? ሕጂ ግን እቲ ዘሎ እንታይ እዩ? ብላንክ ቸክ ፈርሙለይ ኢሉ ዝወሰደን ንኻልእ ተግባር ተጠቒመለን፣ ዳዊት ኣብ ዘይሽግሩ ወዲቑ። ኣብ ርእሲኡ ንሓየሎም ዝሃቦ ቸክ እውን ገንዘብ ኣውጺእሉ፣ እንደገና እቲ ረቡዕ ዝወሰዶ ፍርቀይ ሃቡኒ ዝበሎምን ምስ ሓየሎም ዝነበረን ኣኪቡ ኣውጹለይ ኢሉ ምስ ሃቦም፣ ኩሉ ፈቒዶም፣ ዝተረፈ እንተሎ ተሓሳሲቦም ምስኡ ማለት እዩ። በቲ ዝገበሮ ግን ኣይተሓጎሱን። ተረዲካኒ? እቲ በየነ ምስ ተኣልየ ስዩም ቴሌፎን ደዊሉ ተጨውየ ዝበሃል፣ እዚ ኮነ ኢልካ ንምጽላም ዝግበር እንተዘይኮይኑ፣ ሽዑ ሽዑ በየነ ምስ በዓል ዘምህረት ከይዱስ፣ ኣነ እንተዋይ ኮይነ እሞ ንዳዊት ከ ከምዚ ኣሎ ኢለ ብቴሌፎን ክዛረብ ዝኽእል? በየነ ኣትዩ ነይሩ እንድዩ፣ በየነ ኣትዩ ባዕሉ ብርሂዎ ይኹሉ። ኖ፣ ኖ፣ ግደፎ ዳ። በየነ ዘየሎ ምስ ጸንሖ ከም ዝኸደ ፈሊጡ ኣሎ ማለት እዩ። ኖ፣ ኣነ እቲ ሽም ምጥቃስ፣ ሽም እንተ ደኣ ጠቒስካ፣ እቲ ዝጥቀስ ዘሎ ስም መልሲ ክህብ ከም ዘለዎ፣ ክፍለጥሲ ክኽእል ኣለዎ። ተረዲኻኒ? እንተ ዘይኮነ ናትካ ታሪኽ ንምጽባቕ ተባሂልካ ሰባት እናደምሰስካ ክትከይድ ቅኑዕ ኣይኮነን። ብፍላይ እቶም ዘለና ስኳ ኣለና ማለት እዩ። ሽም ስውኣት እንዳልዓልካ ዝበልዎን ዘይበልዎን ሓዋዊስካ ታሪኽ ከተማዕርግ ዝግበር ኣብዚ ሶሻል ሜድያ ብዙሕ ኢና ንሰምዕ። እዚ ኣዝዩ ነውራም ዝኾነ ስራሕ ጠጠው ክብል ክኽእል ኣለዎ። እቶም ዘለዉ መልሲ ክንህበሉ ኢና። ካብዛ ናይ ዳዊት ኩሉ ሰብ ተማሂሩ ክኸውን ይኽእል። ብዛዕባ እቶም ስውኣት ግን እንተዘየልዓልናዮም ተተኻኢሉስ፣ ዝሓሸ ኮይኑ ስምዓኒ እሞ፣ ድሕሪ እዚ ጸብጻብ እዚ ነይሩ ኣይነበረን ኢልካ ክትዛረበሉ ትኽእል ጉዳያት ኣይነበረን። ገንዘብ ጎዲሉ እዩ፣ ተጠፋፊኡ እዩ፣ ተሓታትነት ተገይሩ እዩ። ንዕኡ ዘድሊ ስጉምታት ከኣ ኣብቲ ግዜ እቲ ዘፍቅዶ ተወሲዱ እየ ንዝብል። የቐንየለይ ናዝ። Alright, thank you. እንታይ ርእይቶ ገለስ፣ 88.1 KD Voice of Eritrea፣ መዓት ርእይቶ፣ መዓት ሕቶ እዩ ዝመጽእ ዘሎ። ሓደ 40 ደቂቕ ዝኸውን ክህልወና እዩ። For the time being፣ ሓደ ክልተ ደቂቕ ከዕርፍ እየ። Let's listen እታ ልምቲ ሙዚቃ ናይ ሓርበኛ ብኣገና ንቁርብተይ ደቂቕ ንዘናጋዕ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቖ፣ ድልዱል ሰረት ህዝቢ ዝነደቖ፣ ዘማመቖ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም። 88.1 ድምፂ ኤርትራ። ሕቶን ርእይቶን ክፉት እዩ። ብዛዕባ ዝተዘርበ ምናልባት ርእይቶታት ገለ ተዘሃልየካ፣ ስጋዕ ሰብ ዝኣትወና። ዳዊት። ዳዊት የለኻን ዲኻ? ዳዊት? ጨናፍሩ ኣዕዋፍ ዝሓቖፈ፣ በቲ ጉንዱ ሓፋሽ ዝደገፈ፣ ዝደገፈ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደበ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስ መኻብር ሃገር ዝወለዶ። ገረብ ኢኻ። ዳዊት ተመሊስካ ዶ? ዳዊት ኣስገዶም። ኦኬ። ሓርበኛ ኤሪትራ፣ እቲ ትሰምዕዎ ዘለኹም ድምጺ ኣብ ላይን እትየካ ዘለኹ መን ክብል? ወል፣ ናዝ፣ ናይ ግድነት ዘእቱ ቃል ከኣ ሰሚዕና ሕጂ። ኣይሰማዕካን ዘለኹ። ናይ ግድን ከእትወኒ ዝኽእል፣ ኣነ ወዲአ እንድየ ነይረ ዓንተወይ። መን ኢኻ? ናይ ግድን ከእትወኒ ዝኽእል፣ ተወልደ ገረዝግሄር እየ። መርሓባ። እዚ ወዲ ጠፊእና ኣሎ ሕጂ፣ ዳዊት። ግን ክሰምዓካ ክእል እየ። እ? ኦኬ፣ እንታይ ምስለካ ኣነ ሕጂ ክዛረብ ደልየሲ፣ ኣብ መወዳእታ እዚ ሕጂ ቲም ክገልጾ ዝጸንሐ ነው። ኣነ እውን ኢለካ እየ፣ ኣብቲ ዘምህረት ዮሃንስ ሓደ ካብቶም ጽፉፋት ተጋደልቲ እዩ። ኣብ ስርሑ መጋድልተይ መቓልስተይ ስለ ዝኾነ ፈልጦ እየ። ኩሎም ምስክሩሉ እዮም። ሕጂ፣ እወ፣ ሕጂ ግን እዚ ቲም ክገልጾ ዝጸንሐ ሲ ዝጠፍአ ገንዘብ ምስ ረኣይ ሓፍቱ ዶ፣ ሲጫር ዶ ገለ መልታት፣ ኦሬ፣ እታ ክሲ ሲ ነይራ እያ ማለት እዩ። እዚኣ እኮ እታ ዘቕተለቶ ንዕኡ፣ ኣነ ነጊረካ እየ እኮ። ገለ ነገር ሲ ተነጊሮም ኣለዉ፣ ብኡ መሰረት እዮም ነቲ ሰልፊ ክሕዝ። ግን እሱ ኣይኮነን እቲ እዋን። ጠፊኡ ከምዚ ገንዘብ ጠፊኡ ስለ ዘሎ፣ እዚ ገንዘብ እዚ ኣበይ ጌርካዮ ክበሃል እዩ ዘለዎ። እሱ ኢልካ እዚ ሕጂ ዝዝረብ ዘሎ ዘረባታት ኩሉ ዋላ ሓንቲ ኣይኮነን። ኣሰራርሓ ናይ ተጋድሎ ሓንቲ ኣይኮነን። ሓድሽ ባንኪ ኣወጻጽኣ የውጻእና ንሕና። ቅድሚ ሕጂ እውን ክንደይ ካብ ባንኪ ኣውጺእና ኢና፣ ብግቡእ ኣገባብ ኣሰራርሓ ማለት እዩ። ስለዚ እዚ ክሰርቕ እንድሕር ክኢሉ ወሲዱ ኣደናጊሩ ኮይኑ፣ it's okay። ነቲ ደዳናገሮ ከምዝን እዝን ወሲድካ ኣለኻ ብጎቦ ጌርካ። ንሕና በዚ መስዋእቲ እናኸፈልና፣ ንስኻ ከምኡ እንዳሓሰብናካ በዚ ከምዚ ጌርካ ኣለኻ። ስለምንታይ ተገይሩ ይበሃል? ዳሕራይ ንሱ ኣይኮነን። ንኣኡ ተሓሒዞም ጥርናፈ መርመራ እዮም ዝሰድዎ ዘለዎም። ምሽ ባዕላቶም ዝሰሓልዎ ናብኡ። ሕጂ ድሕር ደሊኻ፣ ብሓቂ ድሕር ደሊኻ ነው። ንሕና እዚ ስራሕ እሱ እዩ ነይሩ። እዚ ሕጂ ሲም ገልጾ ዝጸንሐ እዚ ኩሉ ምስጢራት ስለ ዝነበረ፣ ከምዚ ተገይሩ፣ ከምዚ ተገይሩ፣ ዝተሰሪሑ ስለ ዝተባህለ፣ እዚ ወዲ እዚ ዘይፈልጦ ከምዚ ክገልጾ ዝጸንሐ ዳዊት፣ ወላ ሓንቲ ዝፈልጦ ነገራት የብሉን። All right. ስለዚ ሲ፣ እዚኣ ክብል ደለየ፣ ስእካ እዚ ንሕና ንዕጾ ኢና፣ ኣገባብ እዚ ተዓጽዩ፣ ካላስ፣ ሕጂ ተመሊሱ ኣብ ቤት ፍርዲ ቀሪቡ፣ ላ፣ ከምዚ ጌርካ ዝኾንካ በዲልኩሞ ነይርኩም፣ ተበዲሉ ነይሩ፣ ገለ ዝበሃል ነገር፣ ብድሕሪኡ ተጋዲሉስ፣ ክንደይ መውጋእቲ ረኺቡ፣ ገለ ገይሩ፣ እዚ ወዲ እዚ ሲ ወጺኡ እዩ፣ ኖ? Yeah. Yeah. ስለዚ ሲ ብዙሕ ዘራርባ ዛር፣ ዋላ እሱ፣ ዋላ ክብሮም ዝዛረቦ ነበሩ፣ ዘረባ ኣይኮነን። እንታይ እዩ? All right. Thank you. ኣብ ላይን ዘእቱኻ ክብሮም ተመሊስካ ዶ? ሕራይ፣ ክብሮም ጠፊኡ ኣሎ፣ ክሰምዓካ ክእል እየ። ኣብ ላይን ዘለኻ መን ክብል? ኣነ ዘካርያስ እየ ካብ ለንደን። ሰምዓካ ኣለኹን። ዘካርያስ ካብ ለንደን። ዘካርያስ መርሓባ፣ ክብሮም መውፅኢ ኣሎ፣ ግን ክሰምዓካ ክእል እየ። ሕራይ፣ ሕራይ። Go ahead፣ ዘካርያስ። ኦኬ፣ እንታይ ክብል ደልየ ኣነሲ ብጣዕሚ ታሪኽ ጽቡቕ እንዲ፣ ብዛዕባ ታሪኽ ኢና ንዛረብ ዘለና። ብጣዕሚ ጽቡቕ እዩ። ሕጂ ንድሕሪት ተመሊስካ ክትሪኦ ከለኻ፣ ኩሉ ነገር ብዘገርም ብዘዘንጡ ነገር እዩ ተፈጺሙ። ገለ ገለ ነገራት ግን፣ ምናልባሽ ንኩልና ነቶም ሰማዕቲ ንኽበርሃልና ኣብቲ ግዜ እቲ ዝነበረ ኩነታት ኣገናዚብና ንዛረብ። ሓንቲ ካብአን እንታይ እያ? ኣነ ብዛዕባ ናይ በየነ ክዛረባ ዝጸንሐ፣ ዘረባ ንምንታይ ኣይተነገርኩን ወይ ንምንታይ ኣብቲ እንታይ ሽሙ ኣይኣተኹን ዝዓይነቱ ዘረባ፣ ክዛረብ ጸኒሑ። ብዝኾነ እዚ በየነ፣ ኖ። እ? ወይ ትኽክል ጌርካ እታ ዝበላ ንገረና፣ ወይ ኣብ ቋረጻ ዘይተዛረባ ከይትዛረብ። ኖ፣ ኖ። በየነ ዝበለ ኣነ ክነግረካ እየ ባዕለይ። ሕራይ። መጺኦም ኣፕሮቭ ምስ ገበሩኒ፣ ዋ፣ ኣነ ደኣ እዚስ ባዕለይ ምገበርክዎ ነይረ እንዴ? ጸገም የብለይን፣ ሕራይ እተሓባበረኩም ኢልዎም። ዳዊት ንበየነ ኣልግስዎ ዝበለሉ ምኽንያት ከኣ በየነ ብኣፉ ከም ዝበሎ ናተይ ናይ ናይ ነጋደን ናይ ህዝብን ኣካውንት ስለ ዝነበረ፣ ንሱ ኸዓ ኣብ ናይ ዓበይቲ ኣካውንት ስለ ዝነበረ፣ ንኽልቲኡ መታን ኣጣሚሩ ነቲ ገንዘብ ብብዝሒ ንኸውፅኡ እለይለ ኢልዎም። እዚኣ እያ ዘላታ ነገር። ኦኬ፣ ያ፣ ናብኡ ገጸ እዋ። ሕጂ ኣነ እንታይ ክብል ደልየ መስለካ? ኣብ ከምዚ ዓይነት ኣሰራርሓ ብጣዕሚ ምስጢራዊ ስለ ዝኾነ፣ ቨሪ ሰንሲቲቭ ስለ ዝኾነ፣ ግዜ እውን ብጣዕሚ ጸቢብ ዕድል ስለ ዘለካ ንክትሰርሖ፣ ንዝኾነ ነገር፣ ሕጂ ተመሊስና ክንሪኦ ከለና፣ ከምዚ ሕጂ ንሓስቦ ዘለና ኣይኮነን። ደቂቕ እውን ህይወት ሰብ እያ ትጠቅም። ስለዚ እታ ኦፕሬሽን እንድሕሪ ዳዊት ኮይኑ ሒዝዋ፣ ዳዊት ይፍጽማ እዩ ማለት እዩ። ኦኬ። ሓንሳእ እሞ ዘካርያስ፣ ዘካርያስ ሓንሳእ ጽንሓኒ። ኣብ ላይን ሕጂ ዘእተኹኻ፣ ፕሊስ፣ እቲ ማይክሮፎን ዕጸዎ። ሰምዓኒ እንተሃሊኻ። ኦኬ። ኣጥፍእዮ እቲ ማይክሮፎን ንግዜኡ። ጎ ሄድ ወድእ፣ ዘካርያስ። እወ፣ ሕጂ እቲ ናይ ምስጢራዊ ኣሰራርሓ ብዙሕ ኣፍልጦ ድሕሪ ዘይብሉ ኮይኑ ሰብ ምናልባሽ ከምኡ ኢሉ ክሓትት ይኽእል እዩ። ግን ነቲ ኩነታት ኣጸቢቑ ክርዳእ ዝኽእል ግዜ ይህብኒ። ግዜ ይህብኒ፣ ግዜ ተሂብካኒ፣ ቀልጢፍካ ነቲ ዝተረኸብካዮ ሰብ፣ እቲ ሰብ ኦፕሬሽን ከካይዳ ከም ዘለዎ ሓላፍነት ኣሰኪምካ ዝረኸብካ ረኺብካ ምውጻእ ስለ ዝኾነ፣ ግዜ ክህብ ኣይክእልን እዩ። እቲ ወታደራዊ ኣሰራርሓ። ካልእ እንታይ ክብል ደልየ፣ ዳዊት ብጣዕሚ ጅግና እዩ። ናይ ብሓቂ ጅግና፣ ናይ ጀጋኑ ጅግና እየ ዝብሎ። ዝኾነ ዓይነት ዘረባ እንተተዛረብና ሕጂ እዚ ትርጉም የብሉን። እዚ ሰብ እዚ ነዚ ገንዘብ እዚ ምስ ኣውጽኦ ተጋዲሉ፣ ተቃሊሱ። ናይ ምጥፍፋእ ናይ ካልእ ድሌት ነይርዎ እንተትኸውን ንወጻኢ መምርሒ ወይ ኣብ ካልእ ነገራት ምመደበ ነይሩ። እዚ ሰብ እዚ ግን ነዚ ኩሉ ነገር ኣወፍዩ ተቃሊሱ ድዩ ናይ ካልእ ድሕሪኡ ክንደይ መውጋእትን ክንደይ ጸገምን ሓሊፉ ሕጂ ብህይወት ነብር ኣሎ ማለት እዩ። ያ። ኣነ ብጣዕሚ ኣፕሪሼት ዝገብሮ። ኦልራይት። ጅግና እዩ። ሕጂ መጺና ንድሕሪት ከምዚ ተትነብር፣ ከምዚ ተትነብር ኢልና ነቲ ዘረባ ከነናእሶ ከይንፍትን፣ he is hero። ናይ ብሓቂ ናይ ኦልራይት። ጀጋኑ ጅግና እዩ። ታንክ ዩ ዘካርያስ። ኣብ ላይን ዘለኹ መን ክብል? ሓደ በይነ። ንስዩም ክሰምዖ ጸኒሐ ሲ ቁሩብ ቅር ዝበለትኒ ነገር ኣላ። I have a question ንስዩም። ቀዳማይ ነገር ንሓደ ሰብ ኣካውንታብሊቲ ከነትሕዞ እንድሕር ኮይንና፣ እታ ቸክ ስታብ ኢች ፐርሰን ፈሪሙ ዝሓዛ ሒዞም ምስተን ገንዘብ ንዕኡ ነተን ቸክ ስታብን ነተን ገንዘብን ሕራይ በል ክስቶ ክንዲ ዝውፅኡ ክንዲ ዝቆፂርና ተቐቢልናዮ ክንዲ ሲ ክስቶ ውፅኡ በተን ቸክ ቁፅሪ ደሚሮም ቀላል እያ ነይራ። ነታ ቸክ ስታብ ሓዊ ተቃፂላ ከበሉ በልኩም። እታ መቆፃፃሪት ትበሃል ዘላ ሓዊ ተቃፂላ ብፆትናስ ሒዞመን ክወፁ ስለ then take the fault at your own risk and then you should not even ask ዳዊት ክንደይ ገንዘብ ጎዲሉ ኢልካ ምቕጥቃጥን ምእሳርን። ካልኣይ ነገር ስዩም እንታይ ይብል ኣሎ? በቲ ግዜ እቲ ይብል ኣሎ። በቲ ግዜ እቲ ገንዘብ ጎዲሉ ተባሂሉ ተኣሚኑሉስ ንሱ ከማን ኣሚኑስ ንዕኡ ከዓኒ ዝምልከቶ ተገይሩ ይብል ኣሎ። ሚኒንግ እንታይ? ንሱ ተወቂዑ ተሃሪሙ ተቐጥቂጡ ሲ፣ ከም ሌጂትሜትሊ ከም ፌር ገይሩ ክገልጸልና ክትና ኣሎ። I find it very irony። ቀዳይ ነገር ነቲ ሰብ ከተረድኦ ኣለካ። ሓረጎይኒ እዚአን ኣጥፊእክ እንተኢልካኒ ነተን ደጥፋእክዎን ከዓ ከተእምነኒ ወይ ማስረጃ ከተምጽኣለይ ኣለካ። ማስረጃ ኣየምጽኡሉን። ተን ቸክ ስታብ ዝበሃላ ዘለዋ ሓዊ ተቃጺለን ተሪፈን ካብ በሉ ንዕኡ ዝሓትሉ ምንም ሚንስ ኣይነበሮምን። ኦኬ። ታንክ ዩ ሓረግ ወይኒ። ያ። ዳዊት ኣይተመልሰን ኣሎ። እስከ ኣውፂና መሊስና ክንፍትኖ በዛ ሙዚቃ እዚኣ ገርና ንዘናጋዕ። ኦኬ፣ ዳዊት ሰማዕኒ ኣለኻ ሕጂ? ሰምዓካ ኣለኹ። ኦልራይት። ሶሪ ጋይስ። ማዕለሽ፣ ብዙሕ ርእይቶ ተዋሂቡ ብድሕሪኻ፣ ኣነ እዚ ክብሎ ኣይክእልን እየ። 88.1፣ ድምፂ ኤርትራ ሃሊፋክስ ካናዳ። ዳዊት ተመሊሱ ኣሎ። ንሓደ 20 ደቂቕ ዝኸውን ናይ ሕቶን ርእይቶን ኣለና። It's open now, you can call ዳዊት። ትሰምዖ ነርካ ተኾነ ኢኻ ብኮምፒውተር ዝዛረቡ ነይሮም። ኦኬ፣ ኣብ ላይን ዘለኻ መን ክብል? ቆርቆስ እየ፣ ቆርቆስ ናዚ። ሓንሳ፣ ቆርቆስ ኢኻ? እወ፣ እወ። መንኩም ኮምፒውተር ከፊቱ ኣሎ? ኣጥፋዓያ ፕሊስ። ሕራይ፣ ሕራይ። እስኻ ኢኻ ከፊትካያ ዘለኻ ዳዊት። ኦኬ። ሕራይ፣ ሕራይ ናዚ። ኦኬ፣ ቆርቆስ፣ ጎ ሄድ። ኦኬ፣ ብመጀመርያ ንኩልኹም ሰላም፣ ናዚ ሰላም፣ ከምኡ እውን ጅግና ሃርበኛ ሓውና ዳዊት ኣስገዶም፣ ከመይ ኣለኻ? ምስ ኩሎም ቤተሰብካን ኣሕዋትካን፣ ከምኡ እውን ተወልደ ገረዝግሄር እንተልዩ ብላይን፣ ሰላም ይብሎ። ቀጺለ፣ ኣብ ዝሓለፈ ካልኣይ ቃለ መሕተት ከም ዝሰማዕኽዎ ሽመይ ጠቒስዎ ነሩ ዳዊት ኣስገዶም። ማለት፣ ጠቒሱ ኣብ ሓበላ ብፍሕሹው ኣቀባብላ ተቐቢሉ ጽቡቕ ገይሩለይ፣ ኢልካኒ፣ የቐንየለይ። ኣነ ግን ግቡእ እየ ገይረ። ከምቲ ንኻልኦት ተጋደልቲ ይኹን ገባር ወይ እውን ናይ ከተማ ስርዓት፣ ከምኡ እውን ሓደስቲ ሽዑ ግዜ ዝወጹ ብሓበላ ኣቢሎም ንባርካ ዝኸዱ ዝነበሩ መካይን ንባርካ ንኽሰዶም ብመሪሕነት ዝወጸ ሓድሽ መምርሒ ተቐቢለ፣ መምርሒ፣ ብሓበላ ኣቢሎም በቲ ሽዑ ግዜ ዝወጸ ሓድሽ ጽርግያ ብሓበላ ኣቢሉ ሓጺር ምእንቲ ክሓጽር፣ ቀደም ብመንደፈራን ብዓረዛ ሻሙቆ ገሮም ይኸዱ ስለ ዝነበሩ ብሓጺር ክበጽሑን ከምኡ እውን ተጋደልቲ ይኹኑ ካልኦት ከኣ መመጺኦም ይድንጉዩ ስለ ዝነበሩ በዚኣ ትሰዶም ዝብል ብመሪሕነት ሓድሽ መምርሒ ተዋሂብኒ፣ ንኽሰዶም፣ ንኽወርዱ መምርሒ፣ ተዋሂብኒ ነይሩ ማለት እዩ። ጅግና ሃርበኛ ዳዊት ኣስገዶም ምስ ሓደ ንዕኡ ክሕግዞ ወይ ከብጽሖ ናባይ ኢሉ ዝመጸ ተጋዳላይ የሕዋቱን ሕጽይቱን ሓፍቱን ምስ ቃንዝኡ ስቓይን ናይ ብሓቂ ሓሚሙ ኣብ ዝነበረሉ ግዜ፣ ናብ ሓበላ፣ ናብ ሓበላ ሰዲዶሞ ማለት እዩ። ኣነ ብዝከኣለኒ ዓቕሚ ተሓባቢረዮ። ዝገርም ግን ከምቲ ባዕሉ ዝገለጾ፣ ሕጂ ቀልጢፍካ ስደዶ ዝብል ይመጸኒ ነይሩ። ኣነ ኸኣ ኣይሰዶን እየ፣ ምኽንያቱ ሓላፍነት ኣይስከምን እየ። ኣብኡ እዚ ሰብ እዚ፣ መጺኡ ኣሎ። ብሓበላ ክኸይድ ኣይክእልን እዩ፣ ምስቲ ዘለዎ ስቓይን መከራን፣ ከምኡ እውን እተን ኣሕዋቱ ደቂ ኣንስትዮ፣ ካብ ኣስመራ ዝመጻ ኣሕዋቱ ዋላ ሓንቲ እንታይ ሽሙ፣ ስለ ዘይክእላ፣ እቲ ቃንዛን ስቓይን፣ ዘይፈልጣኦ ደቂ ኣንስትዮ ከኣ ምስኡ እቲ መንገዲ ክኸዳ ስለ ዘይክእላ፣ ብእግሮም ክሰዶም ኣይደለኹን። ድሕሪ ክልተ መዓልቲ ግን መኪና ረኺበ፣ ብመኪና፣ ሰዲደዮም ማለት እዩ። ስለዚ ኣብቲ ቦታ እቲ ዝነበርኩ፣ እታ ቀንዲ ክሓታ ዝደሊ ሓይለ ወልዱ ዝበላ እየ፣ ንዓ እየ። ኣብቲ ቦታ እቲ ሓላፍነት ተሰኪመ፣ ከም ብመምርሒ መጠን ናይ ስራሕ ሓላፊ ኣነ እየ ነይረ። ሃይለ ወልዱ ዝሓተቶ ሕቶ ድዩ ወይ፣ መብርሂ ክርዳእኒ ይከኣለን፣ እወ፣ ክርዳእኒ ይከኣለን። ኣነ እኳ ወኪል ከለኹ ከመይ ገይሩ እሱ፣ ይሰዶ ገለመታት ዝብል ዘረባታት ሰሚዐ። መራሒ ጉጅለ ምሳይ ዝነበረት ከመይ ገይሩ ኣባይ ምሳይ ዝነበረ ገለ ዝብል ዘረባ ነይሩ፣ ግን ደሓን፣ ኣነ ግን በቲ ዝነበረኒ ሓላፍነት ንዕኡ ኣብ ሕማቕ ክሰዶ ስለ ዘይደሊ፣ በቲ ጽርግያ ብእግሩ ክሰዶ ኣይደለኹን፣ ብመኪና ጽዒነ ሰዲደ ማለት እዩ። ኣነ፣ እቲ ጅግና ሓውና ካብ ዝገርም፣ እቲ ዳዊት ዝገበሮ እቲ ኩልና፣ ኩሉ ጀጋኑ ተዛሪቦምሉ እዮም፣ ኖ? ካብ ከብዲ ጸላኢ ዘቒቑ ገንዘብ ኣውጺኡ ንሰውራ ኤርትራ ዘረከበ ጅግና ሃርበኛ በቲ ሽዑ ዝወጸ ሕማቕ መንገዲ እዩ ነይሩ። ሓድሽ ጽርግያ ብእግሩ፣ ዋላ ብእግሩ ኪድ ኢሎምኒ፣ ብእግሩ ክሰዶስ ሕልና ኣይገበረለይን፣ ገደል እዩ። ስለዚ ኣነ ገረዮ፣ ብእግሪ ክኸይድ የብሉን ኢለ ብዝከኣለኒ፣ ከተባብዖን ክሕግዞን፣ ኢድ ኣለኒ እምበር፣ ንዕኡ ኣብ ምስቲ ዘለዎ ሕማምን ሽግርን መሊሸ ተጽዕኖ ክገብረሉ ኣይግባኣንን ነይሩ። ግቡኦይን ሓላፍነተይን ስለ ዝኾነ እየ ከምኡ ገይረዮ። ሓንቲ ኩሉ ክፈልጦ ዘለዎ ግን ንኩሉ ማለት ክበርሃሉ ኢለ፣ ኣብቲ ግዜ እቲ፣ ሽዑ ጸጥታ፣ ኢኮኖሚ፣ ህዝባዊ ስርዒት ኩልና ኣብ ሓደ ግንባር ኮይና ኢና ንሰርሕ ነርና። ኣብቲ ግዜ እቲ ከዓኒ እታ ግንባር ኣብታ ዝነበርኩ ኣነ፣ ኣነ ሓላፊኣ ነረ፣ ኣብታ ናይ መጓዓዝያ ኩሉ ናይ ገለ ብሓበላ ነዚ ሓውና ጅግና ብኡ ሰዲደዮ ማለት እየ። እንደ ሃይለ ወልዱ ረሲዕዎ ድዩ ዋላ እንታይ እዩ ክርዳእኒ ይከኣለን ትድበሎ ማለት እየ። ስለዚ የቐንየለይ፣ እዚኣ እየ ክብል ደለ። All right, thank you. 88.1 CKDO, Voice of Eritrea. You got 9 minutes more to talk about. ኣነ ንስኻን ኢና ንዕልል፣ ስጋዕ ሰብ ዝኣትወና ኣነ ንስኻን ኢና፣ ኦኬ፣ ኣትዮምና ሰብ። All right፣ ኣብ ላይን ዘለኻ መን ክብል? ኣብ ላይን እተካ ዘለኹ መን ክብል፣ ፕሊስ? ወዲ ጓንጉል ኸውን፣ ንዓይ ድኾን ትኸውን? መን ደኣ እሞ ኣሎ ወዲ ጓንጉል? ኦኬ። እንታይ ገበርካ ዝሓወይ? ኦኬ፣ ወዲ ጓንጉል፣ ኦኬ፣ go ahead። ኦኬ፣ ሕጂ እዚ ቆርቆስ ዝበሎ፣ እቲ ሃይለ ዝበሎ ቁሩብ ሓንቲ ንእሽተይ ነገር ጌጋ ጌርካ። ምኽንያቱ ሃይለ ዝበሎ ብዘይ ሓላፍነት ኣይኮነን ዝበል። ከይፈለጥኩ ዶ ደኣ ጽቡቕ ሰሪሐ ኮይነ ከይተረድኣኒ ኢሉ። ንዓኻ ኸኣ ኣየኽፍኣካ እንዳሓን። ምናልባት ግን ቆርቆስ እዩ ዝኸውን ኢሉ እምበር ከምኡ ኣይኮነን። ወዲ ዳንግሽ ዝበሎ ስለምንታይ 10,000 ንስድራኻ ክትበን ክኢልካ እንታይ መሃያኻ ነይሩ ክንደይ ዓመት ሰሪሕካ ገለመለ ኢሉ እዚ which is irrelevant ንዓይ። ኦኬ። ኣብዚ ማለት እዩ። ካልእ ብዛዕባ እዚ ዘለና ታሪክ እንዲና ንዛረብ ዘለና ክምዝገብ ከዓ ታሪክ ማለት እዩ። ሕጂ እቲ ታሪክ ብሓርበኝነት ናይ ተዛዚሙ እየ ዝብል ኣነ። ሓርበኛዊ ቆረፃ ካብ ንላዕሊ ዝሰርሐ ኩሉ ስራ፣ ላይንካ ብጣዕሚ ሕማቕ ኣሎ ወዲ ጓንጉል። ኦ ማይ ጋድ፣ ርእይቶ ዶ ኾን ኮይኑ? እወ ሓቅኻ ኣብቲ ኔትወርክ ጽቡቕ የለን። እወ ትስማዕ የለን ብዙሕ። ጽቡቕ የለን። እሞ ጸኒሕካ ዶ ትድውል? ሕጂ ጸኒሕካ ድሕሪ ሓደ ደቂቕ ደውል። ኦኬ፣ ኣብ ላይን እተካ መን ዘለኹ መን ክብል? ኣነ ተስፋ ልደት እየ። ተስፋ ልደት፣ ኦኬ። እወ፣ መርሓባ። እወ። ቀጽል። ጽናሕ እስከ ሓንሳእ። ዳዊት፣ ኣብ ምንታይ ኢኻ ኮፍ ኢልካ ዘለኻ? ገለ ወረቓቕቲ ገለ መለለካ ድዩ ምሳኻ ናብኡ? ኖ፣ ሓንቲ የብለይና ነይ። ሰድያኻ ጥዑይ እዩ? ሰድያ ጥዑይ እዩ። ወላ ኣብ ኮምፒውተር ሩም እየ ዘለኹ። ኮምፒውተር ጠፊኣ፣ ኤቭሪቲንግ። ኦኬ፣ ቀጽል በል። ተስፋ ልደት። ዓይድኻ፣ እወ። ኦኬ፣ ሰላም፣ ሰላም፣ ሰላም ኩልኹም። ሰላም ናዝ፣ ሰላም ኩልኹም ብጾት፣ ሰላም ጅግና ዳዊት፣ እዚ ቃል ዓለም። እንታይ ክብል መስለኩም ብሓጺሩ፣ ወዲ ሰብ እዚ ንገብሮ ዘለና ጉዳይ፣ ናይ ፍልስፍና ዓውዲ ኣይኮነን። ናይ ሓቂ እዩ፣ ናይ ተወፋይነት እዩ። ስለዚ፣ ዳዊት ካብቶም፣ ነቲ ምስቲ ኩሉ ኣኽብሮተይ ነቶም ጀጋኑ ፈዳኢን ብጾትና፣ ምስቲ ኩሉ ኣኽብሮተይ ነቶም ኩሎም ኣብኡ ዝተሓባበሩ ሱር ዓጀም ዋላ፣ ፈዳኢን፣ ዳዊት፣ ክሳብ ከም ተሓባባራይ ጌርኩም ክትገልጽዎ ፈቲንኩም። ዳዊት ግን ማስተር ፕላነር ናይታ ብሉፕሪንት ናይታ ኩላ ስርሒት እዩ። ብዘይ ዳዊት እቲ ጅግና ተጋዳላይ እቶም ኩሎም ኣብኣ ዝወዓልኩም ክግበር ዝከኣል ነገር ኣይነበረን። ስለዚ ዳዊት ክሰርቕ እንተዝደሊ ነይሩ፣ ኣይ ቲንክ ከምኡ ክገብር ኣይምፈተነን ብሓጺሩ። እዚ ቃል ዓለም። ኣነ እውን ክልተ ኣብነት ክበኩም እየ ብሓጺሩ፣ ምስ ዝሰማማዕ እንተ ደኣ ኣሊኹም ኮንኩም ኣብ ዕታባት ናይ 65 ትበሃል ናይ ኣቑርደት ብትራፊክ ዝተመርሐት ኦፐሬሽን ናይ ገንዘብ ናይ ባንክ ናይ ኣቑርደት ውዒለ ነይረ። እቲ ጽቡቕ ነገር ሓቲተ ሓቲተ ብሳላ ናይዚ ናይ ናዝ የማነ ተመክሮ፣ እዚ ምልዕዓልን ናይዞም ኩሎም ብጾትና፣ እንታይ ሽም ዝገበርዎን ትራፊክ እውን ኣብ ኣውስትራልያ ከም ዘሎ ሌትሊ ሰሚዐ ማለት እዩ። ኣጭሩ። ዋው። ባንክ ናይ ኣቑርደት ብምልእታ ካብ ቸንተኳትሮ ተላኢኹ መጽናዕቲ ክገብር ኣብ ኣቑርደት ከኣ ትራፊክ ስለ ዝነበረ፣ ተወልደ ብርሃ ማለት እዩ ትራፊክ። ምስ መጸ ኣነ ኣብቲ ዓሳባት ነይረ። ኣጽኒዑ ኣብኡ ምስ በጽሐ ግን ደሞዝ ናይ ወተሃደራት ናይቶም ኩሎም ናይ መንግስቲ ሰራሕተኛታትን ክወጽእ ምዃኑ ቅድሚ ሰለስተ መዓልቲ ምስ ፈለጠ ነቲ ኦፐሬሽን ዲለይ ገይርና። ኦኬ። ዲለይ ምስ ገበረና እቲ መራሕ ጋንታና ዝነበረ ኤንወይ ሰዊኡ እዩ። I don't want to mention his name። ግን፣ ኣጭበርቢሩ፣ ምኽንያቱ ዝሓሰቦ ነይርዎ ብሓንጎሉ። እቲ ገንዘብ ግን እቲ ደሞዝ ወተሃደራት መጺኡ፣ እቲ ናይ ሰራሕተኛታት፣ ናይ መንግስቲ ሰራሕተኛ ደሞዝ ብምሉእ ምስ መጸ፣ ድሕሪ ሰለስተ መዓልቲ ኣቲና፣ እቲ ገንዘብ ኣውጺናዮ፣ ፕላስ እቲ ጽቡቕ ነገር ነቲ ማናጀር ከምዛ ሕጂ፣ ናይ ዳዊት ስራሕ ክኸውን ዝግባእ ዝነበረ፣ እቲ ማናጀር ከኣ ሽሙ ይዝክረኒ ግን ኩናማ ነይሩ ወዲ ኤርትራ፣ ነቲ ማናጀር እውን ኣውጺናዮ ምሳና ማለት እዩ። ኦኬ። ዳሕራይ ኣብ ጉዕሽ ሸግለት ምስ በጻሕና፣ ካብ ባርካባ ማለት እዩ፣ ለይቲ እቲ መራሕ፣ ናይታ ጋንታ፣ ናይታ ዓሳባ ዝነበረ፣ ምስ ገለ ሰባት ኮይኑ ክሰርቕ መደብ ኣውጺኡ። ሃዲሞም ዶ ነይሮም ገንዘብ ሒዞም? ኣይሃደሙን። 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 ካልእ ኣላኻ ከምኡ። ኦኬ። ኖ፣ ኖ፣ ኣነ ስለ ዝነበርኩ ኣሰ ነገርኩም። ሕጂ ጽቡቕ ነገር ግን ሕጂ፣ ተወልደ ብርሃ እንተ ደይህሉ ነይሩ ኣይምጠቐስኩዎን ዘረባ እዚ ማለት እዩ። ተወልደ ብርሃ ግን ሕጂ ኣብ ኣውስትራልያ ከም ዘሎ ሰሚዐ ኣለኹ። ጥራሕ ናይ ምርኻብ ጉዳይ እዩ ዘሎ ተሪፍና ዘሎ። ግርም። ያ። ንእዝራይ እውን ብቐዳማይ ሓተዮ፣ ዕለዮ። ክንደይ ዝኸውን ገንዘብ ነይሩ ኢልካ ትግምት ሽዑ እቲ ናይ ወተሃደራትን ናይቶም ሲቪል ደሞዝን? ወል፣ ሕጂ እቲ ቁጽሪ ከይጋገ፣ እቲ ቁጽሪ እቲ ብዙሕ ስለ ዝኾነ ንዓና በቲ መዐቀኒ እቲ ግዜ እቲ፣ ተረዲኻኒ? እወ። ኣብ ተወልደ ብርሃን እንተ ደኣኒ ካብ ሃለወ፣ መዓልቱ ሃልዩ፣ እንተሓበሮ ይሓይሽ፣ ግን ብምሉእ እቲ ገንዘብ 189,000 ድዩ? ፕላስ እቶም ወተሃደራት ናይ መንግስቲ ሰራሕተኛታት ብምሉኡ ኣውፂናዮ ማለት እዩ። ኣናብስ። ምስኡ እውን እቲ ባንክ ማናጀር እውን ኣውፂናዮ። ሕጂ እንታይ ተገይሩ? ካብቲ ዘውፀናዮ ገንዘብ ገለ 20,000 ዝኸውን ተሰሪቑ ፀኒሑ፣ ለይቲ። ጎዲሉ ፀኒሑ። ጎዲሉ። ደሓረይ ትራፊክ እታ ጉዳይ ምስ ጠርጠረ ነቶም ዝኣመነና ሰባት ኣተሲኡ፣ እዚኣቶም ሸፋቱ ኣብ መንጎና ተረኺቦም ኣለዉ እሞ ይሰርቁ ኣለዉ። ስለዚ እዛ ጉዳይ እዚኣ ምስ ተባህለ ክሳብ ተዓማሚርና፣ ምስ ተዓማመርና ግን ሓቂ ሓይሽ፣ ወይ ሽፍትነት እዚ ወይ ከዓ ምግዳል እዩ ተባሂሉ። ብሕፅር ዝበለ ግን እቲ ገንዘብ ኣምፃዮ እንተዘይኮነ ነቲ ባንክ ማናጀር ከዓ ምሳና ሒዝናዮ ማለት እዩ። እዚ ኩሉ ሕጂ ናይ ተወልደ ኣብርሃ ጅግንነት እዩ ማለት እዩ ብሓፂሩ። እቲ ማስተር ፕላነር ከምታ ናይ ኣብ ጸዓት ዝጋ ምስ መፀቲ ሕሳብ ንግበር፣ እተን ባንክ ረሲት ምሳይ ስለ ዘለዋ እቲ ዘውፀናዮን እቲ ኣነ ከዓ ገበርክዎን እቲ ማች ክገብር ኣለዎ ዝበለ ትራንስፓረንሲ ዝሓተተ እዩ ዳዊት። ስለዚ ንሓደ ትራንስፓረንሲ ናይ ዝኣተወን ናይ ዝተላእከን ክንገብር ዝሓተተ ምቕጥቃጥኒ እንታይ ኣድለየ ምቑፃር ምባልኒ ንባዕሉ እዚ ሓደ ቅጥፈት ዝነበሮ ጉዳይ እዩ። I'm sorry to say that though። ኦኬ። ብናተይ ርእይቶ። ስለዚ እንታይ ክብል ደልየ ዝበልኩ፣ ምስኡ እውን ንእሽቶ ነገር እውን ክነግረኩም። ሓደ ብጻይ ኣሎ ኣብ ስዊድን ኣሎ፣ ለንቀነ ዘኪርናዮ። ኣብ ዱታ ኣብ ባረንቱ፣ ሓኪም እዩ ነይሩ፣ ኣብ ዘይካል ዓለም። ሬሳ ክግንጽል ከሎ ሲ ሰዓት ረኺቡ። ነታ ሰዓት ፈቲሕዋ፣ ኣብ ሳንጣ ቀሚጥዋ። ዳሕራይ ግን ነሲዕዋ። ሪኣ፣ ስለዚ ሂማን ኔቸር እውን ኣሎ ክትብሉ ክብለኩም እየ ብሓጺሩ። ምስ ረስዓ ግን ድሕሪ ክንደይ ግዜ ዓዲ ከይዱ ዕረፍቲ ምስ ወሰደ ኣሲርዋ መጺኡ ማለት እዩ። ንዓይ ግን እታ ቅንዕና ግን ነጊሩኒ። እንተ ነገርኩኹም ሲ ሰሪቕካዮ ኢኹም ከይትሓብኒ እየ። እምበር እዚኣ እኮ ሰሪቐያ ኢሉኒ። ምክንያቱ ሓላፍነት ኣብ ልዕሊ ሓላፍነት ነይሩኒ። ሃሎ። ሓንሳእ። ሃሎ። ኦኬ፣ ሰማዕካ ኣለኹ። ህይወት ኣሎ። ሕጂ እንታይ ክብለኩም ተሓጺሩ፣ እቲ ተወልደ ብርሃን እውን ምስ ምንታይ ከዛምዶ ደልየ መዛሙር ሓጺሩ፣ ነዚ ኩሉ ጅግና ዝገበረ ትራፊክ ናይ ኦፐሬሽን ናይ ቅዱስ ዝገበረ፣ ካብቶም ሶማል ከይዶም ዝተመልሱ ብምንባሩ፣ ኣብርሃለይ እውን ብዙሕ ግዜ ከጥቅዖን ክቕትሎን እውን ይፍትን ነይሩ ክነግረኩም ሓቂ። ኦኬ? ስለዚ ንመዓል ኣብርሃለይ ክትከላኸሉ ኢልኩም ግዜኻ ዘይምጥፋእ። ኣብ ኤርትራ፣ ኣብ ሜዳ ኤርትራ ዘይተገብረ ነውሪ፣ ምስ ኩሉ ጅግንነት ማዕሪኡ ዝኸይድ ነውርታት ከኣ ነይሩና እዩ። ሕጽር ዝበለ። ብመን? Alright. ብውልቀ ሰባት። ስለዚ እንታይ እየ ክብል፣ ምስ በዓል ዘካርያስ ይኹን ካልኦት ዝበልኩሞ፣ thank you። ዳዊት ናይ ጅግና ጀጋኑ ደኣ እምበሪ፣ በቲ መስርዕ እውን ክኽሰስን ክሕተትን ዝግብኦ እንተ ደኣ ነይሩ፣ በቲ ሓደ ወገን ኣይነቑጸሮ ገንዘብ ተባሂሉ ማለት እዩ። በቲ ሓደ ወገን ከኣ ናብቲ ዝምልከቶ ናይ ስምዒት ናይ መርመራን ክፍሊ ክንድውን ከይድሲ፣ ኦኬ። ብቡኛን ብቴስታን ኢኹም ጀሚርኩሞ እቲ ጉዳይ። ስለዚ Thank you. ኣብ ልዕሊ ዳዊት ዝተገብረ ጉዳይ each and everything is wrong and crime. All right. Thank you ዘም ኣሕዋተይ። Thank you. ኣብ ላይን ደእትኹ ከመይ እዩ? ኣነ ናዚ ወዲ ዓል ዓንተር እየ። ኣህለን ወሳህለን ያ ሓቢቢ። መርሓባ ናዚ፣ ከመይ ኣለኻ? ጽቡቕ፣ ጽቡቕ። ሶሪ፣ ክልተ ግዜ። ዳዊት፣ እ? ክልተ ግዜ እየ ክትኣቱ ፈቲንካ፣ ግን ኣይኮነን። ቀጽል። እዎ፣ ኣብዚ ደሓን፣ ደሓን፣ ጸገም የለን። ዳዊት፣ ሰላም፣ ከመይ ኣለኻ ዳዊት? መርሓባ ወዲ ዓሊ። በርትዕ፣ በርቲዕካ ኢኻ። ብጣዕሚ፣ ብጣዕሚ ዘሐጉስ እዩ። ንስኻ ዝረኸብካዮ ሽግር ናይ ብሓቂ ዘሕዝንን ዘጉህይን እዩ። እቲ ሽግራት ከኣ ኣባኻ ጥራሕ ኣይኮነን፣ ብዙሓት ከማኻ ከኣ ዝተጓነፎም ከም ዘለዉ ንፈልጥ ኢና፣ ንኣምን ኢና ከኣ። ዳዊት፣ ካብዚ ቀጺለ፣ ካብቲ ዝሓለፈ ሰሙን ተበጊሰ ክጅምሮ ይመርጽ። ብዛዕባ ሓደ ኣካል ናብ ጸጥታ ይኹን ናብ ክፍሊ መርመራ ዝምደብ ኣካል እንታይነቱ ፈሊጥካን ኣስተውዒልካን ዝኣክል ትምህርትን መምርሕን ሂብካ ክምደብ ይግባእ ነይሩ። ግን ከምኡ ተገይሩ ነይሩ እንተዝኸውን፣ እቲ ኣብ ውሽጢ ቤት ማእሰርቲ ዝርከብ ዝነበረ ናይ መቕተልን መቕተልትን ናይ ምሕላፍ ህይወት ኣይምተረኽበን ነይሩ። ስጋብ ጀጋኑ መስረትትን መራሕትን ሰውራ ከም በዓል ጅግና ስዉእ ስሌማን ዲንን ስሌማን ኣባነብሮን ዝተረኽበ ኣይምተረኽበን ነይሩ። ግን ቁጽጽርን ሓቅነትን ኣሰራርሓ ከም ዘይነበረ እዩ ዘብርህ። ኣቐዲመ ክገልጾ ዝደሊ፣ ኣነ ሃይለ ወልደስላሴ ዓርከይ እዩ ነይሩ ኣብ ከተማ፣ ኣብ ኣስመራ ማለት እዩ። ኣነ ኣብ ፊናንስ ፖሊስ፣ ኣብ ክፍሊ በራሪ ጓት ናይ ክፍሊ መርመራ ዝተባህለ ናይ ፈተሻን ምርመራ ነይረ። ሃይለ እውን ኣብ ፎሮቪያ ናይ ዓበይቲ መካይን ናይ መውጫ ተኸታታላይ ናይ ዓበይቲ መካይን ንባጽዕ ዝኸዳ ኣብ ቤት ጌርጊስ፣ ብሎኮ ቤት ጌርጊስን ነፋሲትን በብስራሕና ሓቢርና ኣብ ብሎኮታት ንሰርሕ ስለ ዝነበርና፣ ከም ደቂ ኣስመራን ዓርከይ እዩ ነይሩ። ግን ሃይለ ወልደስላሴ፣ ኩሉ ወልፍታት ዝነበሮ ሰብ፣ ጠባያቱ ሕማቕ ስለ ዝነበረ፣ ነቲ ዝተዋህቦ ሓላፍነት ዘይበቅዕ ምዃኑ ፍሉጥ እዩ ነይሩ። ንሱ ኣቐዲሙ ናብ ህዝባዊ ሓይልታት እዩ ከይዱ። ድሕሪ ቁሩብ ግዜ ከኣ ናብ ተጋድሎ ሓርነት ኤርትራ ኢዱ ሂቡ። እቲ ዝተዋህቦ ቦታ ክወሃቦ ጌጋ እዩ ነይሩ። ካብ ሻዕብያ መጺኻስ ዓብዪ ሓላፍነት ክወሃብ ምዃ ናይ ምሉእ ተጋድሎ ሓርነት ኤርትራ ናይ ክፍሊ መርመራን እቲ ምምሕዳር ጸጥታ ፍሽለታት ከም ዝነበሮ እዩ ዘርኢ። ድሕሪ መስዋእቲ ስሌማን ዲንን ስጋብ ሰለስተ ቅነ ዝኣክል ኣይሓዝዎምን ንሃይለን ንዘካርያስን። ንከሰላ ኣትዮም፣ ኣባላት ጸጥታ ምስኦም ይዞሩ ነይሮም ኣብ ከሰላ። ከምኡ እውን ኣብ ካርቱም ኣባላት ጸጥታ ምስኦም ይዞሩ ነይሮም። ካብዚ ተበጊስካ እታ ናይ ጸጥታ ምምሕዳር ከም ዝገበረትሎም እዩ ክፍለጥ ዝከኣል። እዚ ሃዲሞም ምስ ከዱ ኢኻ ትብል ዘለኻ? እ? ሃዲሞም ምስ ከዱ ድዮም ናይ ክፍሊ ጸጥታ ምስኣቶም እወ፣ ኣብ ከሰላ ምስ ከዱ፣ ሃዲሞም ከሰላ ምስ ኣተዉ ሱዳን፣ እሶም ናይ ጸጥታ ኣዕሩኽቶም ምስ በዓል ያዕቆብ እንድርያስ እዮም ነይሮም። ያዕቆብ እንድርያስ ናይ ሱዳን ሓላፊ ናይ ጸጥታ ዝነበረ እዩ። ያ፣ ፈልጦ እየ። ሰሚዕካ? ክሕዝዎም ኣይከኣሉን። ተጋድሎ ሓርነት ኤርትራ ምሽ ካብ ሱዳን፣ ካብ ኢሮፓ ኣሰኪማ ክተውጻእካ ትኽእል ነይራ ኣብቲ እዋናት እቲ። ያ። ኣይ ሓንቲ ይገበረዎምን። ግን ብድሕሪ እዚ ብምትሕብባር ንስዑድያ ከም ዝኣትዉ ተገይሮም። ብድሕሩ ናብ ኢትዮጵያ ኣትዮም፣ ኣብ ኣስመራን ኣብ ኣዲስ ኣበባን ንብዙሓት ኤርትራውያን ከም ዝቐተሉን ከም ዘሳቐዩን ከኣ ኩሉ ኤርትራዊ ይፈልጥ እዩ። ነዚ ኩሉ ዝተገብረ ጌጋታት ብሰንኪ ፍሽለት ናይ ጸጥታ ከም ዝኾነ ንታሪኽ ህዝቢ ኤርትራ ንገድፎ። ኦራይት። የቐንየለይ፣ የቐንየለይ ናዚ። ታንክ ዩ ዓሊ ዓንተር። ሰላም ዓለይኩም። ዓለይኩም ሰላም። ናይ መጨረሻ ሰብ ኣብ ላይን መን ክብል? ኣነ ሃይለ ኣቤ። ካፖ። ያ። ናይ መጨረሻ ኣልካ? እወ፣ ሰዓት ኣኺሉ። ያ፣ ኦኬ። ያ። ኣነ ጽናሕ እስከ ሓደ ኸኣ ኣባሎ ዕድል ክንቦ ብድሕሪ ካብዚ ዕግርግር ኣሎ። ሓንሳእ። መን ኢኻ ኣብ ላይን ኣትየካ ዘለኹ? እ? መን ክብል? ኣነ ገብረሂወት እየ ዝመስል። ገብረሂወት ሓይለኣብ ኣሎ ቅድሜኻ። ኣነ እኮ ደኣ፣ ሓፀርቲ። ኖ፣ ኖ፣ ቀጽል ሓይለኣብ። ኦኬ። ኣነ ስንታን ክብል እየ። ኦኬ። ኣብዛ ናይ ወዲ ዓሊ ዓንተር ዝበላ ብቐዳማይ እውን ከምኣ ትንክፍ ኣቢሉ ከይዱ ነይሩ። እቲ ውድብ፣ ኣብ ክንዲ እቲ ንሓንቲ ቤት፣ you know፣ ንሓንቲ ቤት ጽሕፈት ናይ ጸጥታ ፈሺላ ገለ ወይ ከም ትገብር ነይራ ምባልሲ፣ I think እቲ ውድብ እንተ ንብል ምሓሸ ነይሩ። ምኽንያቱ፣ ዘይድለ ምትታዕን ዘይድለ፣ you know፣ ኣበሃህላን ወይ ውልቀ ሰባት ነቒፍካ፣ ውልቀ ሰባት ንኣብነት እሺ ሃይለ ወልደስላሴ እንተ ደኣ መጺኡ፣ የስ፣ ኩልና ንሃይለ ወልደስላሴ ኩልና ኢና ንዛረበሉ። ኦኬ። ዘይተንከፎ ሰብ ዳርጋ ኣይነበረን። ግን I think ኣብ ክንዲ እታ ናይ ጸጥታ ቤት ጽሕፈት ፈሺላ ገለ ክንዲ ምባል፣ I think እቲ ውድብ፣ ድኽመታት ናይቲ ውድብ ከም ዝነበረ፣ እንተዝግለጽ ምሓሸ እብል ኣነ። ምኽንያቱ Thank you። ኣብ እዚ ርእይቶኻ እዩ። ይኸይድ ስለ ዘሎ። እወ። All right። Thank you፣ ሓይለኣብ። ኦኬ። ገብረሂወት። ኦኬ። ኦኬ። እንታይ ትብል ደልየ፣ እቲ ናይ ብሓቂ እቲ ዳዊት ዝፈጸሞ ጅግንነት ምስቲ ዝተጓነፎ ብምንም ተኣምራት ክወዳደር ዘይግብኦ እዩ። እቲ ዝፈጸሞ ዝበርትዐ ስለ ዝኾነ፣ ናይ ህይወት ሕቶ ስለ ዝኸፈለ፣ እሱ ክፍጸመሉ ልዕሊኡ ኣይምተገበአን ነይሩ። ዝኾነ ኮይኑ ግን፣ ኣብቲ ዓንተወይ ዝሓተትክዎ ሕቶ፣ ምናልባት ብዛዕባ እቲ ናይቲ እቶም ኣብ ባንክ ዝሰርሑ ዝነበሩ ሸውዓተ ገለ ዝበሎም፣ ከመይ ገይሮም እዮም ኣቐዲሞም ንሳቶም ነቲ ገንዘብ ምውጽኡ ወጺኦም ጸኒሖም፣ ቁሩብ ኮምፕሊኬትድ ኮይና ህንላ። ምኽንያቱ፣ ንገብረ ብርሃን በዓልቲ ቤቱ ኣብ ስዊዘርላንድ ኣላ። ሕጂ ብዝሓተትኩላ ሓቲተያ ብቴሌፎን፣ ዳዊት ቅድሚ ምምጽኡ በዓል ገብረ ብርሃን ወጺኦም ኣብ ጸዓት ዘጋ እዮም ጸኒሖሞ ኢላ። እቲ ተኹሲ ክትኮስ ከሎ ኣይኮነን ንገብረ ብርሃንሲ ኣነ እውን ወጺኤ ኣብ ጸዓት ዘጋ ኣለኹ ኣብቲ እዋን እቲ። ስለዚ ተኹሲ ምስ ተገብረ ተሓጒስና ገንዘብ መጺኡ ተባሂሉ ቀልጢፉ እውን ዳዊት ከም ተሃርመን ከም ተቐጥቀጠን ሰሚዕና። እንታይ ኮይኑ እንተተባህለ ገንዘብ ኣጉዲሉ ጸኒሑ። እቲ ገንዘብ ንሰብኣይ ሓፍቱ ድዩ ንገለ ሂብዎ ተባሂሉ። በዓል ገብረ ብርሃን ግን ኣብኡ እዮም ጸኒሖሞ። ኣብ ምንታይ እዩ ደንጉዩ ክሳብ ዝመጽእ ዝፈለጥክዎ ጉዳይ የለን። እቲ ገንዘብ ወሲድዎ ዝተባህለ እውን ክንደይ እዩ ዝተፈልጠ ነገር የለን። 25,000 እዩ። ደሓን ኣነ ገልጸልካ ሕጂ። ኦኬ፣ እወ። እቲ ጉዳይ ግን ኢላ ኣይኮነን ንሶምሲ ኣነ ዳዊት ክህረም ከሎን በዓል ገብረ ብርሃን ወጺኦም ኣብኡ ተኹሲ ክግበር ከሎ ኣነ ጸዓት ዘጋ ኣለኹ ኢላ። ሕጂ ሳብ ኣካል ኣብ ስዊዘርላንድ ኣላ። ስለዚ እቲ ሕቶኻ እንታይ እዩ ትብል ዘላ ሕጂ? ከነሕጽሮ ግዜ ስለ ዝኣክል ዘሎ። ኦኬ፣ ከሕጽራስ እንታይ እዩ ዝብል ዘለኹ መስለካ? ከመይ ገይሮም እዮም ንሳቶም ከምቲ ኣገላልጻ ናይ ዳዊት ዘሎ፣ ገዲፈዮም ኢና ወጺእና ሽግር ክወርዶም ከም ምዃኑ እውን ነጊረዮም ነይረ ኢሉ። ሕጂ ንሳቶም ቀዲሞም ከመይ ገይሮም ጸዓት ዘጋ ጸኒሖም? ምናልባት ምስቲ ዓንተወይ ሓደ ሓታታይ ዝበላ ኣነ ጸኒሐካ እየ ኣብኡ፣ ላ ኣይነበርካን ንስኻ ዝበሎስ ቁሩብ ተጋራጭየን ኣለዋ። ኖ፣ እሱ ኸዓ ሓደ ካብኡ እዩ ማለት እዩ። እዚ ዘሪሁን፣ ወዲ ዘሪሁን ዲኻ ትብሎ? ወዲ ዘሪሁን፣ በየነ ዘሪሁን ኣይነበርካን ኢልዎ እሞ፣ ከምኦም ዝኣመሰሉ እዮም ማለት እዩ። በዓል ገብረ ብርሃን እውን ወፂኦም እዮም ጸኒሖም። ኦኬ፣ ናይ ግዜ ምስሓት ክኸውን ይኽእል እንድዩ። ካብ ዳዊት ንሰምዖ። ኣይ፣ ቴንክ ዩ ገብረ ህይወት፣ ግዜ የብለይን። ዝኾነ ኮይኑ እሳ ኣልማዝ እዚኣ ኣይ ሚን፣ እዛ በዓልቲ ቤት ናይ ገብረ ብርሃን ሓፍቲ ምናልባት ገረዝጌር ትሪባ ቤት መግቢ ሓማሴን ሓፍቲ እያ። ትሪባ? እዋ፣ ሓፍቲ ትሪባ እያ እዚኣ፣ እዛ ዝብለካ ዘለኹ። እንታይ ትብል ኣለኻ? እዋ፣ ሓፍቲ ትሪባ እያ። ኣልማዝ እዛ፣ ኣይ ሚን፣ ሉላ ብርሃነ ትበሃል ኣኽርያ። ኦኬ፣ ያ። ኦኬ፣ እሳ ሕጂ ኣነ ሓቲተያ፣ ሰብኣያ በዓል ቤታ እዩ። ኦኬ። ኣይ፣ ቴንክ ዩ። ቴንክ ዩ። እወ፣ እሞ ከተብርሃሉ፣ ኦኬ፣ ቀጽል። ግዜ የብልካን ሕጂ። ጎ ሄድ። ሓደ ከተብርሃልካ፣ ድብሎ ዘሎ ሓቁ እዩ። ልክዕ በዓል ገብረ ብርሃን፣ እቲ ሰብ ከኣ ንሱ እዩ፣ ገብረ ብርሃን ጣዕረሽ እዩ። ሙማቶ ከማን ሰሚዐ። እወ፣ ቅድመይ ኣትዮም። ኣነ እብለካ ኣለኹ። ኣነ ሲ ካብ ቀዳም፣ ክሳብ ሰንበት ኣብ ሓደ ገዛ ተዓጽየ ቀንየ፣ ሶኒ ተበጊስና ኣብ ጸዓት ዘጋ ዝኣተናሉ ረቡዕ እዩ። በዓል ገብረ ብርሃን ግን ምስ ተነገሩ፣ ሓደ ሰብ ደዊሉ ምስ ነገሮም፣ እቲ ጉዳይ ኣታ ካብ ባንካ ክጸንሑ ይክእሉ እዮም፣ ኣታ ካሽዑ እዮም መጺኦም። ኣነ ዝተራኸብኩም ንጽባሒቱ እዩ። ስለዚ ናይ ሓደ መዓልቲ፣ ናይ ክልተ መዓልቲ ፍልልይ እዩ። ያ። ስለዚ ናይ ሰለስተ መዓልቲ ፍልልይ ኣሎ። ቅድመይ ንሳቶም ሶኒ ኣታ ካሽዑ እዮም ወጺኦም። ኦኬ። ኣነ ብጸዓት ዘጋ ኣቢለ ተዃሊለ ድሕሪ ሳልስቲ ኢና ኣቲና፣ ረቡዕ ኢና ኣቲና። ኦራይት፣ ገብረ ህይወት፣ እዚኣ እታ መልሲ እያ። ቴንክ ዩ። ኦኬ፣ ዌልካም። ኦራይት፣ ሓው ዳዊት፣ we appreciate it። ክቡራን ሰማዕትና፣ ናይ ዳዊት ኣብዚ እንዳደምደምና፣ መጻኢ ሳልሐዲን ዓብደላ ካብ ጅዳ ከነምጽኦ ክንፍትን ኢና ዝመጽእ ዘሎ ሰንበት። ዳዊት፣ ምስ ብዙሕ ምስጋና የቐንየልና። Thank you። ጽቡቕ ምሸት፣ ክንደዋወል ኢና። Thank you። መደምደምታ ክህብ እንተ ደኣ ኮይነ፣ ሂብካ ነይርካ እንዲኻ ዓንተወይ፣ ረግረት ኢለ ሓቲተካ እኮ እየ ናብኣ። ከም መደምደምታ እያ፣ ግን ሕራይ ናይ ሓንቲ ደቂቕ ዕድል ክበካ እየ። ያ፣ እቲ መደምደምታ ክብሎ ዝደሊ ሲ፣ ንሕና ለካሲ ሕጂ እዚ፣ ናይ ናዝ ፕሮግራም ንኹሉ ክርድኦ ዘሎ እንዳ ዳኛ፣ መካትዒ ገለመለ ኣይኮነን። እዚ ጉዳይ እቲ ታሪኽ ተቐቢሩ ዝነበረ፣ ብህይወተይ ከለኹ ተቐቢረ ነይረ፣ ኣውፅእዎ ከማን ቴንክ ዩ፣ ለካሲ ካብ ኩሉ እቲ ሰብ ክርድኦ ዝነበረ ሲ፣ ኩልኹም እቲ ጅግንነተይ ትኣምንዎ ኣለኹም፣ ኩልኹም እንታይ እባ ትገብሩ ኣለኹም፣ ግን ኣብቲ ቀንዲ ዝብላዕ ነገር ክንዲ ንዛረብ፣ ታሪኽና ከመይ ጌርና ነዕሪ፣ ታሪኽና ከመይ ጌርና፣ ጌጋታትና ከመይ ጌርና ንእርም፣ ከመይ ጌርና ሕጂ ኣብ ህዝብና ንጥርንፍ፣ ካብ ምስሓብ ኣብቲ ተወሳኺት ካብ ፍላንሳ ዝበለቶ ተወልደ፣ ገረዝግሄር ዝበሎ ኣብኡ ተኩርና እቲ ጉዳይ ሲ ኣብ ሓድነት ንበገስ። ነዚታት ሕጂ ተወቃቂስና ኦኬ። ገለ እንዳ ዳኛ ኣይኮነን እዚ ክንፈረደሉ። ኣነ ኣውፅኤ ገንዘብ ተሓቲተ፣ ብግቡእ ተሓቲተ፣ ረቲዐ፣ ተወዲኤ፣ ካብኡ ተጋዲለ። ስለዚ ኣነ ዝጠዓሰሉ እንታይ ዝበሃል የለ፣ ገለ የለ። ጸጋይ ዮሃንስ ከማን እቲ ዝሃረመና ኣብዚ ረኺበዮ። ህዝብና ንጠርንፍ ንረስዓዮ ንሱ እየ ኢለዮ። ራይት። ኦኬ። እዚ ይብለካ፣ ንሕና ኣብቲ ነተኩር፣ ኣብቲ ድኽመትና ኣተኩርና ከመይ ጌርና ነዕርዮ፣ ከመይ ጌርና እዚ ህዝብና ወሪድዎ ዘሎ ሽግር ኣብ ሓደ ነምጽኦ፣ ፕሊስ፣ ኣብዚ ንረዳዳእ፣ ብሃገራዊ ንቕሓት ንረዳዳእ፣ ፕሊስ። ኦኬ። ኦልራይት፣ ታንክ ዩ፣ ዳዊት። Thank you. Thank you, Naz, for everything.